حوي مكال قوني تملس عدخا يقلل له السلام أبقزها يا أخلك قدام تملس نبيتك أبون خازلو حقوف حوخا ما دنك قرب مصاط نغزخا دكوا قراريبات تصبل لدخا قنصاب النفاق يا أخلنا مكا يا كل أغلي قرات موت مخصواس بالحق عشا حد نام نقصاص لو بيدو اللو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الأهوات قراك ما يتكالو لوم يلن شويت عرر وديلو نأمرو خينات شرحخان قنايكان جهنب السختت مران ملس أبزناهنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس سليعو قوانو زتسلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قلنا نبحري قلنا نمدري قدام سحدركا رديدو كبهري إنك إيدا يحزن إيدك محبني حادنت مزمورنا بحد نغني حادنت مزمورنا بحد نغني كرداد نابوك إثنا دم هينا خمر السخا منفيتنا ركيقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديوفري ومتصر السخا يخحوي أخلي لابيتنا تغير مهدر يا بلين كان أنغلق قدلي أما خي تخفلو سباب يا قزانا رهوا خي طعمه كندي حليف اللو كنفتو كنتلي ورساي فورساي ممهر عقل قينو مسمود دلو بس حقنا ينخون كلنا ينتافا اتوتنا يكرتتنا عود صفقتنا دهل عدينا نجعلو قبل مسقي دلو علو نتا نردادا قتل ربع زمن زي فلاي متلو من تلوس زتحاي ورساي رمت تعملو كبروا لي كيبله توباتو حلولو كبروا لي كيبله سدت سفير له تسفو يرمسن قنا مسعقلو نسوكوا زي بلا حساب عتسولي من كعبسو عقلي زدومو زي نعي نعو نعاقدا توديو عزيز اكب لنا عودنا حادا ديودنتنا كم هرمت لبنا دقم كترلنا حموم كحوينا كم تندليون كم باقي وشتنا أبز حدش معرف ناحس قطرنا أبز نوحات كزي سبيو تسريحو
اويا سلام تخطاتلتنا هذا channel كمل لكم. Let me put this into this format. سلام تخطاتلتنا هذا channel كمل لخاتكم كما يتخونوا تصبوك تكونوا ناي ووتر تمنيتنان بحقنانيو حاجة جزية انت وحدا بسومن مساخاتكم كفوت مدب نمقبار أبز حالفة زبقسكو بوية قصيلة لومون ماتيا زلغو الدوم قاشاونا لأن كسب حتوتات زلوهم سبات دمتو أمونغوين مساينا خونا نتعتوتات وين كمل السخل سلازي this is an open platform استفلالي ريتوتات حسابات كننقدينا ننقدوم لينك نهب لنا أبتا لينك آتيكم بفيديو غيركم كتمسخد كلو لكم فيديو نزلون قلتيف نزات وانت رايد ماينا تي بوتا نهب سب بزح مسمت دما سلا دعصو تقومولو تعدل تم ملقت كتم حلال فتدليو ويون حسابات كت مسانا شركة قبرو تدليو زكريا سمعنا لغادو ويون حسابات مسانا شركة قبرو تدليو زكريا سمعنا لغادو اي سمعك اني لله وتي خاتملس ميبي وتي خاتملس يوتقول له اوكي alright كال سب كسب حجز متيلن لينك خبيه زيادتي توبيك ناتنا ناب صمدو زتكورن دي كهون زي صمدو زبحال ارستي استفلالي ريتون حساباتن يوز متصلو سلازي مساخم زغونه ريتوتات لكم because at the end of the day تي صمدو نحزب ኤርትራ كما يردو نحنا نتوغنا حزبنا اتي صمدو كسع كنده يقداسነት አለዎ ወይ እንታይ يقداسነት አለዎ حزبنا دما بخمي كردو يخل نحنا دما بخمي مس حزبنا كنمايت نخل نحنا مس حزبنا تتردادينا يو قالوت حزب دما بتغارو ميدياتاتناتهم دما بوغنوم بمنገዶም ካንሳቶም በትንሶም ዘለዎ ሚዲያ ንህዝቦም ከረዱ ይኹሉ ቀንዲ ድማ ኣብቲ ዘሎ ኩነታት ካባስን ኣገርግርን ኢንፍላማቶሪ ወይ ውን ፀገም ከምፅእ ዝኽእል ዓይነት ቋንቋን ኣካይዳን ድማ ክንቁጠብ ሓደ ዘረባታት እውን ኣሎ ነዚ እውን ብኸመይ ክንርድኦ ንኽእል እንታይ ንማለት ከስምዕ ይኽእል እዚ ኸንምንታይ ክግበር ይኽእል እቲ ሕቡእ ኣጀንዳ ክኸውን ዝኽእል እውን ክንርኢ ክንፍትን ኢና ስለዚ ሓደ ናይ ተጋሩ ዝግበር ዘሎ ሚድያታት እውን ክንርኢ ክንፍትን ኢና ምንታን ነቲ ናትና ዘሎ ፕላትፎርም ከብለና ሓደ ሰብ መፂኻ ኣለኻ ቪድዮ ክፈቶ ድሕሪኡ ንላዕሊ ከደይበካ ክፍትን እየ كساب نسو زمت زيام منسمعية دهريو تبو غير كبرهالكم يعني حنتي أبزي ميدياتات نسوم أزلنا مالتي بلعنا أكتيف أو وقع زلو مسانا فيدرال مكسي أكتيف نام عراق كيناتو نام سلمت خيناتو زغل كلنا حيلي السيو إيساس آب إثيوبيا ولا حانتي إيتيبولون عقم يقول ኢትዮጵያ ፀረ ተጋሩ ያዕድ መልክያ ኢትዮጵያ ዲዝርብ ዘሎ ዋላ ብማርስ ካል ኢትዮጵያ ትባሃል ሃገር ኣላ ዋላ ሓንቲ ዝፍለጥ ኣይኮነን ኢትዮጵያ ንባዕላ ሲ ተበቲና ዋላ ሓንቲ የላን ኦሮሚያ ኮይና ኢትዮጵያ ኮይና ንትግራይ ሓኒቁ ዘሳቅያ ዘሎስ ኢሳያስ ኣፈወርቂ ከምዚ ንቁነን ከምዚ ንበልገለ ኣይንበል ታይዳ ታክቲካዊ ረኽብ ንግበር መራሕትና ህዝቢ ኩሉ ግዜ ስትራቴጂ ታይ ህዝቢ ታዩ ህዝቢ ዳ ኩሉ ግዜ ሓደ ኮዩ ኤርትራ ናይ ተጋሩ ሃገር እያ لأنه كله إثيوبيا استسرحت له من قد يكيكا إذا حيل زي يتقطن جمد تراخبنا ناي وعلي بريتوريا وسيو بخالقت شالدا وعلاتن حلقتاتن كمرزن كشفنن እናገበረ ህዝብ ትግራይ ኣብ ቀጻሊ ጸገም ክሽመም ዝገብር ዘሎ ሓይሊ ምስ ትግራዋይ ሓውካ ኣብ ጠረጴዛ ከፊልካ ክትሰርሕ ዘይኽኣልካ ናይ ደገ ሓይለ ምጽኢኻ ንተጋር ዓምጽኢስካ እንደገና ኒ ኣራት ኪሎ ንምኻድ ዝግበር ሃንደፍደፍ ኣነ ትክክለ ይመስለንን ንሕና እኮ ኣብ ፌደሬሽንና ምስ ኢትዮጵያ ንራኸብ ነርና የብልናን እኮ ከዝርክብ
ፖለቲካል ኢንጌጅመንት እኮ ይብልና በኢትዮጵያ ስለዚህ ንሕና ንዑና ውግእቶ ይንበሃለሉ መድረክ የለን ሕጅስ ኣብዚ ኣይትደናገሩ ኤርትራ ናይ ትግርኛ ሃገር ያበቃ እንኮ ኣብ ቀረባ እዋን ነስምዖም ሓሳባት ክህልዩ ይኽእሉ እዮም ንውጀን ፕሮግራማት ክህልዩ እዮም ከም ውልቀይ ጥራይ ክዛረብ ስለ ዘይኽእል ሪዘርቭድ ክኸውን ስለ ዘለኒ በቃ ምስቶም ናይ ትግርኛ ናሽናሊስት ብፍላይ ከዓ ምስቶም ኣኮለግዛይ ስራይ ኣይኮነን ክሰርሕ ዘለና ንሳቶም ወደ ሓንቲ ጥቕሚ ኣይኮነን ፍቕሪ ስደት ተበቲኖም እዮም ክንሰርሕ ዘለና ምስቲ ሰራዊት ዘለዎ ምስ ነቲ መንግስቲ ዝድግፉ ሓማስየን በቃ 99 ሰራዊት ናይ ሓማስየን ዋላ እቲ መንግስቲ ደው ኢልዎ ዘለውን ሓማስየን ቀይሕ ባሕሪ ዝበሃል ኩናት የለን በቃ ናይ ቀይሕ ባሕሪ ኩናት ማለት ትግራይን ኤርትራን መጥፍእ እዩ ሕጂ እንታይ ኢና ንርኢ ዘለና እስከዛኪ let's try again ስማዓካ ኣሎ ዶ وحد سمعك الله صح ما يسمعنا سمعك الله كمي لخ كمي تخون دحندو صبو كمي تخون درار እግዚአብሔር ይመስገን ደህና ሰላም ዲኹሉ መስገን ነው ደህና እሺ እንኳን ደህና መጻኻ ዘካርያስ ምስ ነፍስኻ ቁርባን ላልዮም ዘይፈልጡኻ ኩሉ ኩልዮም ቀጥታ ቶፒክ ናቱይና هو انا ዘካርያስ ተድረስ በሃል ኤርትራው ማለት እዩ ሕጂ ጀርመን ኣመጣ ኣለኹ ተጋዳላይ ቤት ሙሰወራ ጀሚርካ ካብ መጨረሻ 77 ወይ ድማ መጀመርያ 78 ከምኡ ኢለ ክሳብ ናጽነት ድሕሪኡ በስመራ ዩኒቨርሲቲ ሓሊፈ ቀዳማይ ዲግሪ ለንኡ ድሕሪኡ ናብ ሳውዝ ኣፍሪካ ናብ ማስተርስ ከይደ ነይረ እሱ ክሳብ መጨረሻ ይወዳእኩን ኣይስናዕኩን ሕጂ ኣብ ጀርመን ኣቕመጥ ኣለሁ ብሕስር ዝበለ ሱፐር ብጣዕሚ ፅቡቅ እምበር ዘካርያስ ካልኦት እኳ ትፈልጥዎ ትኾኑ ኢኹም ኣነ ዘካርያስ ፈለማ ሌላናዩ የቐኒየለይ ኣብዚ ፕላትፎርም ምሳና ሓሳብካ ከተካፍል ምስ ህዝብኻ ርእቶኻን ሓሳብካን ክትህብ ፈቃደኛ ኮይንካ ግዜ ረኺብካ ምምፃእካ ካብ ልቢ የመስግነካ እዚ ፅምዶ ዝበሃል ዘሎ ኣርእስቲ ወይ እውን እዚ ፅምዶ ተባሂሉ ተበጊሱ ዘሎ ሓሳብ እየ ዝብላነ ከመይ ትሪዮ ስኻ ከመይ ተንብቦ ጥቕሙ ንሕብረተሰብ ኤርትራ እንታይ ክኸውን ይኽእል ዝብል ሓሳብ ኣለካ መጀመርያ ድራር ነቲ ትገብሮ ተካይዶ ዘለኻ ኣብዚ ናይ ፅምዶ ጥራይ ዘይኮነ ቅድሚኡ ዝነበረ ዋላ እውን ካብቶም ዘድንቆም ነቲ ሓበራዊ ርድኢት ንቅድሚት ዝደፍኡ ዘለዉ ሰባት ብምዃንካ ከመስግነካ ፈቱ ከምኡውን ንተኸታተልትኻ ምክንያቱ ኩሎም ናባኻ ፅኒኢሎም ምምፅኦም ንሳቶም እውን ንእሽቶ ነገር ክኸስቡ ኮኑ ተስፋ ገብር ንዓይ ምዕዳምካ ከዓ የመስግነካ ናብቲ ሕቶ ክመፅእ ተኮይነ ፅምዶ ንዓይሲ ሰላም ማለት እዩ ብሓፂር ምስ ጎረቤትካ እንድሕሪ ብመሬት ድዩ ብዝኾነ ጉዳይ እንድሕሪ ተሳሒብካ ኣማሲኡ ክትዕረቕ ኣለካ ሕጂ እዚ ድማ ብከምኡ እየ ዝሪኦ ኣነ ኦኬ ግጭት ነይሩ እቲ ግጭት ክሳብ መዓስ እዩ ከምኡ ኢሉ ክነብር ስለዚ ነቲ ግጭት ኩሉ ግዜ መዕረፊ ክግበሮ ኣለዎ ኩሉ ግዜ ብዝኸድካ ከድካ ኩናት ይካየድ ኣይካየድ ኣብ መጨረሻ መዛዘሚ ሰላም እዩ ሕጂ እዚ ሰላም እዚ ከዓኒ ህውየት እዩ ንዓይ ክርድኦ ከሎ ነቲ ፅምዶሲ ነቲ ዘሎ ርክባት ሰላም ተመፅኡ ህውየት ኣሎ ማለት እዩ ሰብ ገቦ ዝክድቅስ እዩ ኣብ በረኻ ድሓድር ዘሎ ናብራ ወታደር ቀሊል ኣይኮነን እሞ ስለ ዝሓልፍና ንፈልጦ ኢና ስለዚ ማይ ክወቅዕ ከሎ ኣብ ፀሓይ ኣብ ቁሪ ኣብ ገለ ሰብ ቱታ ጌራ ሸበጥ ጌራ ክድቅስ ከላ ኣብ ግንባራት ድሓድሩ መሳቱና ካባና ዝንኣሱና ኣሽቶ ቆልዑት ወይ ድማ ካብ ገሊል ኣትሒዞም ናፅነት ዘምፅኡ ዓበይቲ ኣቦታትና ክሳብ ብሓጎታትና ዝኣኽሉ ኣብ ግንባራት እዮም ደለዉ ማለት እዩ ስለዚ ነቲ ኣብኡ ደሎ ሰብ ብናትና ሸነኽ ክንሪኦ ኩልና ማለት እዩ ብናይ ኤርትራ ሸነኽ እንድሕሪ መስተህሮ ተረኺቡ ከመይ ስለምንታይ ዘይንኣትዎ ኢኻ ትብል ካልኣይ ነገር ብሸነኽ ትግራይ ክትሪኦ ከለካ ድማ ወይ ድማ እንኮላይ ንኤርትራ ፅምዶ ክትፈጥር ከለካስ ሕውየት እዩ ካልኣይ ድማ እዚ ኩናት ምውጋድ ከመይ ተልካኒ ኣብ ሳይኮሎጂ እንታይ ዝበሃል ነገር ኣሎ ሓደ ካራ ዝሓዘ ፅሉል ሰብ ይምፃእ ኣብ እኩብ ሰብ ከም ትሬን ስቴሽን በሎ ወይ ድማ ኩዕሶ ሜዳ በሎ ካራ ሒዙ ክቆራርፆኩም የገለ እንዳበለ ክመፅእ ከሎ
اتي بعل كراتي سب قتل انصرصير زمص زلو سب نمن يزقتل تلكا نتي دخوم سب يزقتل كراح يزنا انصرصر عبدبد نابلكم مصخلو فك ندغلو خون بتقميت انت يديلهم كم دي علم كتر يلوم تصنيحهم ايتنفهم كاو هاديمهم فريحهم قتلنا ايلوم دخومات كوينهم صقع زديدي سبات كركب زدلي مخنياتو تي ناتو كان ناتو حرقان نحر حدا كندقل زخون مو كراد حازه برد حازه صنيحو حنت سقمتون كي كده سفح قبلو سلازي نو دخومات صدق علم حب دبلو ترهم قد كيدو متقعتي ورده مالتي حجي نحنا دما ولا انا ولا نتقراي نويا ابي مالتيو مستي زغبرو زلو كبرو ناي كوينا زحر مودلو كمزي كتقبر كلها داغما يحسبولو الكانت كوينات تغوت اولخا معناتو بتسو زبلو السوق الموصينا بتسو زبلو نحنا 230 مليون كنحطكم هنا كل سوقكم هنا قال نديزون حجي اتي وفدت مشان لكاتي جنبار تمور جنبار تقبر كلها قليل كم ديكونه تنقروا لها معناتيو السوق على اجزين حاسبولون ادلالو بس شنو اخت درايف ليفرج بحال نقرالو بزح زي خاطر تعطل درار كم زبلنا حجي زي زقبرو دلو زبويان حنت راي زخودو زلو منقدي مسانا قرب انفت صيق انت زي هلهم اب اي مبولون كستوهاونا يلوم دلايم اسرو دلايم فتحو بخمز مرات بخمز يتمرات يلوس بقى تحت من قصاري ندحري صقع لك كاغن نو زنزناين بكاينا حجنا ابنت ابتي ناي سيلفي اي مزغبنا نحنا ناي قدم بارت ودبينا كم حدشين مزغبنا تقبر غبر حر حدغينيا اغليلهم يفارر حولو السون زي اسل زفلت اسكم تكون سلاي اي كدفرني سلازي نحوحات ون ويد ما نستغرايون عاب حجزي حدا غونخا سلام كلوكا خلو ابت قداماي كينات كون اديس ابا غصن خلو بناتنا شنخ لقصات انت زنوركو اديس اسمر زي اديس ابا كوماتو ابيون يلكوي بداينا ايرتر حاجز ايثيوبيا اسفري سامحلوت يدي سلازي نخل خرنا تطعميت كان تግራይን ንሕወሓትን ከዓ ዓብ ሓገዝ እዩ ብጎንካ እንድሕር ፀግዐለካ ክትዋግዕ ከለካ ድዩ ኣብ ዝኾነ ጉዳይ እንድሕሪ ሓደ ሸነኽ ኮይኑ ትግንባር ዝቐለለ እዩ ቅድሚ ሓደ ኩናት ከትርፍ እዩ ንብላልና ኩናት ተመፂኡ እውን ከትርፍ ኣይከሃስዮም እዩ ኣብ ርእሲኡ ድማ እቲ ዓውደ ኩናት ከም ናይ ቀደም ካላሽን ሒዝካ 100 ሜትሮ ትኸይድ ምትኳስ ኣይኮነን እቲ ኩናት ክኸውን ብናትና ሸነኽ እንድሕሪ ኣብይ ተበጊሱ ኣነ ወታደራዊ ኣማኻሪ ናይ መንግስቲ ኤርትራ ኣይኮንኩን ግን እቲ ኣብዚ እዋን ዘሎ ኩናት ንሪኦ ኣለና ኣብ ኩሉ ኩርናዓት ዓለም ኩናት ተካይድ ኣሎ እቲ ኩናት ከዓ ተቐይሩ እዩ መልክዑ ብሚሳይላትን ብድሮናትን ታንክ ከማን ዳርጋ ደይተድልየሉ ግዜ እዩ መፅኡ ዘሎ ሕጂ እንድሕሪ ኩናት ክጅመር ኮይኑ ኣብቲ ድፋዕካ 100 ሜትሮ 300 ሜትሮ ምስ ተረፎ ደይኮነ ተኩሲ ድጅመር ገና ክሳብ አዲስ ኣበባ ዝሃርም ሚሳይላት ኣሎ ኣሽሓት ኪሎ ሜትራት ትኸይድ ኣሎ ስለዚ ድሮናት ኣለዋ ነፈርቲ ኣለዋ ፀላኢ ኣብቲ ዘለዎ ኢኻ ተጥቃዕ ክመፅዓካ ከሎ ከም ናይ ቀደም 100 ሜትሮ ተሓቢእካ ኣይኮነን ስለዚ እንድሕሪ ትግራይ ረጊፁ ክመፅእ ኮይኑ እቲ ኮላተራል ዳሜጅ ዝበሃል ወይ ድማ ዘይተደለየ ክሳራ ዘይተደለየ ዕንወት ህዝቢ ትግራይ ክስሕኖ ማለት እዩ ቁጠባ ትግራይ ክስሕኖ ማለት እዩ ስለዚ ብኩሉ ኩርናዓት እንድሕር ርኢናዮ እቲ ፅምዶ ዝበሃል ረብሓ ኣለዎ ሓንቲ ግን ኣብኣ ክረዳእ እደሊ ብዙሓት ሰባት ብፍላይ ብሸነኽ ትግራይ ገለ ሰባት ማለት እዩ ብዙሓት ክብል ሓደ ሰባት ተበልኩ ሓይሽ ከምዚ ኤርትራስ ትግራይስ ናይ ኤርትራ ከተድሕን ትመፅእ ዘላ ገይሮም ዘቕርቦ ኣሎ እዚ ብጣዕሚ ጌጋ ቅማር እዩ ማለት ኤርትራ ይኮኑ ዶ ሕጂ መንግስቲ ኮይና ሚሳይላት ድሮናት ነፈርቲ ኩሉ ሓንቲ መንግስቲ ክህልዋ ዝግባእ ሓንቲ ሃገር ክህልዋ ዝግባእ ሃልይዋ ቀደም እውን ብእግሩ እንዳኸደ ተጋዳላይ ብዘይ ታንኪ ብዘይ ገለ ተማዕራሪና ይንፈልጥ ኢና ምስ መዋገፅና ስለዚ ንዓና ማለት መዋግእቲ ክትረክብ ፅቡቅ እንዲ ግን ከምዚ ንዓና ከድሕኑና ንዑ ክንጥቀመልኩም በቃ ድሕኑና ገለ ዝመስል ዘረባታት ዝዛረቡ እንዲኦም ካብኡ ዝረሓቐ ምዃኑ ሓቂ ምጥቃስ ይከኣል ያ ፅቡቅ ጌርካ ገሊፅካ ዛኪ ወላ ሓንቲ ድውስኸ የለን እንታይ መበልኩ ዝያዳ ኣብኣ እቲ
ካብ ትግራይ ዝመጽእ ዘረባ ጥንቃቐ ከድልየና እዩ ምክንያቱ ናብ ትግራይ ዝተፈላለየ ፖለቲካዊ ሓይሊ ዘሎ ከምዚ ኣብ ኤርትራ ኦርጋናይዝ ዝኾነ ሓደ ድምፂ ዘለዎ ብሓደ ማይክሮፎን ዝዛረብ ዓይነት መንግስቲ ኣይኮነን ዘሎ ኣብ ትግራይ ኣብዚ እዋን እዚኣ ስለዚ እቲ ፖለቲካዊ ምምቕቓል ኣብ ውሽጢ ዘሎ ዋላ እውን እቲ ጽምዶ ዝደልዮ ኣካል ናይቲ መንግስቲ ከምኡውን ነቲ ናይቲ ኣካል ናይ መንግስቲ ሓሳባት ናይ ሰላም ዝደፍኡ ሚድያታት እውን ኣለዉ ብግምጣሉ ኣብይ ኣሕመድን ምስኡ ዘሎ ኣብይ ጠቕላላ ዝርከብ እዚ ክፍጠር ከም ዘይብሉ እዩ ዝፈልጥ ምክንያቱ ንዑ ታክቲካሊ ስትራቴጂካሊ ብክልቲኡ ሓደገኛ ይንዑ ናይ ሰሜን ህዝቢ እንድሕሪ ድሮ ኣብ ኣምሓራ ኣብ ከቢድ ርስም ኩናት ፀሚዱ ከሎ ህወሓት ዝበሃል ሬላቲቭሊ ብተዛማዲ ሓውሲ ኣብ ህድእ ዝበለ መድረክ ግን ናይ ኩናት ኣንፈትካ ዘሎ ኩነታት ኣሎ ስለዚ ንትግራይ ሓንቲ ካብቲ ብድሌት ናቱ ምስ ኤርትራ ዘሎ ቴንሽንስ ክቅፅል ክኽእል ኣለዎ ኣብ ትግራይ ዘሎ ድሌታቱ ብዝቐለለ ከተግብር ተኮይኑ እንኮላይ ናይ ትግራይ ሓይሊ ኣብ መወዳእታ ካት ኦፍ ክገብሮም እውን ኣብ ጣውላ ከም ዘላ ፍሉጥ እዩ ኒኩለር ኦፕሽን ኣላቶ እያ ኩሉ ነገር ካት ክገብሮም እሞ ዝምብርካኽ ኣካል ናይቲ ሕብረተሰብ ክምብርካኽ ዝማርኽ ክማርኽ ዝሃድም ክሃድም ሕጂ እዚ ኩሉ ዕድላት ስለ ዘለዎ ኣብይ ኣሕመድ ብዙሕ ኦፕሽንስ እዩ ነይርዎ ምስ ኤርትራ ዝገብርዎ ርክብ ንዓታቶም ዓብ ኣገዳስነት ኣለዎ ተሰማዕነት ኣለዎም ሓይሊ ሂቦም ስለዚ ኮታስ ብኩሉ መንገዲ ጥቕሚ ክገብረሎም ይኽእል እዩ ነዚ እዞም ተደጋጋሚ ሓንቲ ኮሜንት ብዙሕ ትሰዱ ዘለኹም ፕሊስ ተጠንቀቑ ከማይ ፈቱኒ ደዝም ማተር እንታይ ዓይነት መልእኽቲ እዩ ሓንቲ ግዜ ወይ ክልተ ግዜ ፀሓፍዋ ኣመና ነቲ ቻት ስፓም ትገብሩ ዘለኹም ግን ኣክሰፕተብል ኣይኮነን እጂ ክንቅፅል ኢና እንታይ ማለት እዩ ንተጋሩ እቲ ምስ ኤርትራ ርክብ ዘቆናፅብ ዘሎ ሓይሊ ልዑል ጥንቃቐ ዘድልዮ እዩ ምክንያቱ ነቲ ኣብ መንጎ ህዝቢ ክፍጠር ዝኽእል ሰላም እውን ዘይደሊ ክኸውን ይኽእል እዩ ምክንያቱ እቲ ሰላም ንኩሉ ይኮነን ዘርብሕ እዚ ምፍላጥ የድሊ ወላ እውን እኮ እቲ ትማሊ ሰላም እየ ዝደሊ ህዝቢ ትግራይን ህዝቢ ኤርትራን ብሰላም ክነብር ኣለዎ እናበለ ዝዛረብ ዝነበረ ሎሚ መንግስቲ ኤርትራዊ ሰላም እዩ ዝደሊ ምስ ኮነት እኮ መህደሚ ዝደሊ ዘሎ ምክንያቱ እቲ ትክክለኛ ሰላም ናይ ህዝቢ ዝደሊ ዝነበረ እንታይ ኢሉ ይዝኣምን ሰላም ወላ እኮ ህዝቢ ይድለየ እምበር ብመንግስታት ደረጃ ተመፅኡ ጥራይ ትሰርሕ መንግስታት እንድሕሪ ክረዳድኡ ዘይክኢሎም ፖለቲካ እንተዘይተረዳድዩ ሰላም ናይ ህዝቢ መብዛሕትኡ ግዜ ኣፍረ ይበፅሕን እዩ ሕጂ እቶም ክልተ መንግስታት ወላ እኳ ኦፊሻል እንተዘይገለፁ ናይ ሰላም ኣንፈት ኣብ ዘርእዩሉ ዘለው ደላይ ሰላም ዝኾነ ህዝቢ ኩሉ ግዜ ነቲ ናይ ሰላም ኣንፈት ወሲዱ ወላ እውን ጭቡጥ ከይኮነ ህያው ሰላም ንክኾነሉ ክደፍእ እዩ ዝግብኦ ደፋእ ኣለካ ሰላም ንክመፅእ መጀመርያ እቲ ዝግበር ቴንሽንስ ናይ ሕማቕ ዘረባ ንሓተትካ ምልውዋጥ ናብ ተልካየ ትኸይድ ምክንያቱ ነባሪ መራሒ ነባሪ ፖለቲካ የለን ነባሪ ህዝቢ ጥራይ ዘሎ ህዝቢ ኤርትራ ነባሪ እዩ ክንደይ ታሪክ ኣለዎ እቲ ህዝቢ ኣብ ኢትዮጵያ ዘሎ ህዝቢ ከምኡ ብዙሕ ታሪክ ኣለዎ ኣብ ትግራይ ዘሎ ህዝቢ ከምኡ ታሪክ ኣለዎ ስለዚ እቲ ህዝቢ ኩሉ ግዜ ቦታ ክቕይር ኣይክእልን ያው ዝነብር መንግስታትን ፖለቲካን ግን እናተቐያየረ ስለዝኸይድ ኣብዚ ኣስተውዒልና ክንሪኦ ኣለና እጂ ነዚ ናይ ካብ ተጋሩ ዝመፅእ ሓደ ሓደ ዘረባታት ብኸመይ ትሪኦ እንታይ ግብረ መልሲ ምሃብካሉ ወድጋሽ ቪድዮ ግበር ምንታን ከነብለካ ኦኬ ታሕቶ ሰሚካንዶ እዚ ካብ ተጋሩ ዝመፅእ ሓደ ሓደ ዘረባታት ንምንታይ ዕላማ ከምኡ ይገብሩ ኣለዉ ትብል ናይ ብሓቂ ምስ ኤርትራ ርክብ ስለ ዘይዋፅኦም ምስ ኣቢ ተመሳሲሎም ክነብሩ ስለ ዝደልዩ ድዩ ከምኡ የዋፃና ኢሎም ስለ ዝኣምኑ ድዩ ወይስ ኣቢ ትርክብ ንኸይፍፀም ገለ ክፋል ናይ ትግራይ ኮንትሮል ስለ ዝገብሮ ነቲ ኩነታት ክዓፅዎ ስለ ዝደሊ ወይስ ጠቕላላ ተጋሩስ ምስ ኤርትራ ርክብሲ ኣየርባሐናን እዩ ዝብል እምነት ክህልዎም ስለ ዝኽእል ካብ ምንታይ ይኸውን ኢልካ ትግምት መጀመርያ ከምቲ ዝበልካዮ ብፍላይ እቶም ኣብ ውሽጢ ትግራይ ኮይኖም ነዚ ሓሳብ እዚ ንቅድሚት ዝደፍኡ ደለዉ ብጣዕሚ ምስጋና ዝግብኦም እዩ በዓል ብርሃነ በዓል ተኽሉ ኣብርሃ ተኽሉ ብሓፂሩ ኣስማት ኩላትና ንሪኦም ስለ ዘለና ዘይረኣዩ ሰባት እውን ኩሉ ኩልዮም ድሕሪኦም ንከምዛ ዓይነት ስጉምቲ ሂወቶም እዮም ዳርጋ ዝኸፍሉ ዘለዉ መስዋእትነት እዮም ዘኽፍሉ ዘለዉ ኣብ ገሊኡ እውን እቲ ከባቢያዊ ፖለቲካ ፀቕጢ ከም ዘለዎ ምርዳእካ እዩ ክምልሱ ከለዉ ብፍላይ ምስ ናይ ትግራይ ሜድያ ኢንተርቪው ክገብሩ ከለዉ ፀቕጢ ከም ዘለዎ ምርዳእካ እዩ ካብቲ ኣመላልሶኦም ምክንያቱ
ሳቶም ተጋሪኦም ናይ ትግራይ ኢንተረስት ክሕልውሎም ከምቲ ንሕና ናይ ኤርትራ ኢንተረስት ንሕሉ ስለዚ ብብዙሕ መንገድታት ንዖምን ክንርድኦም ኣለና ባህላየ እነዞም ኣንጻሩ ዝኸዱ ዘለዉ ግን እዚኣቶም ርኡያት ዝተኸፈሉ እዮም ምክንያቱ እዚ እዋን ሰላም ኣይምፃእ ኢሎም ቀደም ኣሕዋትና ድብሉ ነበሩ ከምዚኣቱ በዓል ኣጋእዝያን ገለመለ ተኮይኖም ሲ ኣሕዋትና ከምዚና ዝብሉ ነበሩ ሞሕጂ ደኣ እንድሕሪ ከምዚ ምቅራብ መፅዩሲ ናብኡ ናብቲ ስምምዕ ዘየምፅኦም ምክንያት ኣይርዳእካኒ ተረዲእካኒ ስለዚ እቲ ክገብርዎ ዝፍትኑ ዘለዉ ኣንጻር ናይቲ ዝበዝሒ ህዝቢ ናይቲ ማጆሪቲ ክንብሎ ንኽእል እሞ ከዓ ከም ዝርዳእና ኣነ እቲ ኣብ ትግራይ ዘሎ ህዝቢ ኩናት ኣይደልን ሕጂ ከም ዝንብሎ ዘለና እዚ ናይ ፅምዶ መስርሕ ከዓ ኣንጻር ኩናት እዩ መሰረቱ ክርድኦ ከሉ ክሪኦ ክስተውለሉ ከሉ ስለዚ ነዚ ኣይድግፉን እዮም እቲ እዞም ኣብዚ ውሕዳት ኣብ ቪድዮ ካሜራ ንሪኦም ዘለና ክሳብ እቲ ቴክስት ከም ተዋህቦም እውን ትርዳእ ኢኻ ኣብቲ ዩኒፎርሚቲ ኣሎ እቲ ቃላቶም ከይተረፈ ሓደ ሰብ ካብ ሓንጎሉ ሓሳብ ከመንጩን እዝን በል ተባሂሉ ክዛረብን ብቤን እዩ ስለዚ ኣነ ከምኡ ኣስተውዒለ ማለት እዩ ሓድሽ ኣጋሻ መፂና ኣሎ ዌልከም ወድጋሽ ኣላለየና እስከብስ ነብስኻ ሰላም ሰላም ጀርጆ ኣነ ተስፋልት በረኸት በሃል ኣብ ኖርዌይ ዝቕመጥ ብዙሕ ተኸታታሊ ምሳኻ እያ ኣባል ናይ ክስታይ እያ ከማን ኣብቲ ናይ ትምህርቲ ድመሃርካ ንዝክር እንዳ ተስፋልደት መን ኢልካኒ በረኸት ኣብ ካበይ ካብ ኖርዌይ ዋይ እንትዒ ማለት ብዘይ ቃል ዓለም ኣሽሓት ሰብ የምሂረ ዘለኹ ኣብ ዝዋን እዚ ብሚልዮናት ብጣዕሚ እቲ ንስኻ ትምህረሉ ካብ ዛኪ ሚዩት ግበራ ይስማዕ ኣሎ ኣነስ ሰምዖ ኣለኹ እየ ይስማዕ ኣሎ ዛኪ ዛኪ ዘረባ ምስ ወዳእኻ ሚዩት ግበራ ወይ ኣብ ታሕቲ ከውርደካ እሞ ምንታ ናብኡ ኮንካ ክሰምዕ ድሓር ክመልሰካ ኦኬ بزخنا السلام جرجع حوي حسب دمس التخستاي It's okay እንታይ ድዩ ሕጂ ሊንክ ደይ በፅሓኩም ዘሎ ሊንክ ሰሊደልኩም ኣለኹ እቶም ትመፁ ዘለኹም ግን ቪድዮ ክትገብሩለኩም ቪድዮ ፅሪ ዝበለ እንትኾነ ድማ ተመራፂ እዩ ተደየለኝ ኢትስ ኦኬ ኣብ ታሕቲ ዓብደላ ርየካ ኣለኹ ከደይበካ ግን ሕጂ ወድጋሽ መይዛረብ ዛኪ ድማ ካሜራኻ ኣስተኻኽላ ወይ ፅቡቅ ሰማዕና ክትሉ ተስፋ ገብር ኣብዛሓት መፂኹም ኣለኹም and I'll try to ንኹሉ ክፍትኔ ቀፅል ተስፋልደት وبطعمي صبغ يتي زتبلو زلهم بزخونه تي قدامنا السلام قبل حزبنا قبل عليك تحت زلهم كلهم سكاتلنا بطعمي تي نسخاتو ارباخون غير مهاري نت حزبي نقن ميد سددي ولا تي تمصو زلخا انجل مالتي حساب تمصو زلخا بطعمي صبغ نغري نتي حزبنا سي كسب ساعه ز امختين نو 28 عامت زاكل كام نصنت كاب زجمر حزبنا ملو امخته ابز زنبرو قليل ايكونن زنبرو دله حزبنا مالتي ابدغه هالو اوشت هالو كله امخته يزلو نتي حزبي اب حجي ابز مدرخ زمصيو زلخا بطعمي ناتو مرحا غدنا وتي مرحا غدنا نايت منغس لو مستناي منغس قات حزب قات صنيع مكيتو نابزي رهو مساي سلام زلو هاجر كوحس فتينلو وتقطبا تحاسيلو تتبايلو قطبا ودواعلنا نز قطبا زي كنا هانصخا كندو قال سخدلنا هنا قليل يكون انت حزبي يحلفو دلو الاف مليونات كثيري نابز درجه زخبصح كيلو بتعمد حكسكاي تينا انا سلام مسخون كان بعد جرجو ويكالوت احواتنا مهورا زلهم ناب قميت مسيخا نت حزبي اجوخا مبال وي بتزلكا تزعامخا تمرتي ممهر بزح من سينا هنا بجورجيا حوي اب سعزن ريوزنا بزح من سينا هنا اب صقطلو صقط قبلكا والله ناي قطبا صقطي هيجي زلو مستنزلنا مالت تي اوكي اوف كورس تخبابينا زلو ناي عغرغر وبعد اثيوبيا تغبرو زلا كلتي
دد مصا اب سلطان دد مصا نت حزب يربشلو يرداكاي حجي ناب قرب انفت يبلو እዚ ጽምዶ ናይ ሰላም ካ ኣነ እንታይ ምበልኩም ሽካር ጆርጅ ሓወይ ክሕሾ ህዝቢ ኢትዮጵያ እዚ ናይ ጽምዶ ሰላም ካብ ኣምሓራ ይኹን ትግራይ ይኹን ዓፋር ይኹን ኦሮሞ ይኹን ሰይጦም ነዚ ናይ ጽምዶ ሰላም ኩሎም ኢዶም ክሕውሱሎም ምክንያቱ ንክሕተልኩም ኢትዮጵያ ይክሕሽ ከምቲ ቅድሚ ሕጂ ዝበልካዮ ንሕና እንድሕሪ ኣብ ናይ ምክሓሓስ ቦታ መጽኢና ንሕና ዝኸሰርና ያበዝሕ ብናይ ናተይ ርእይቶ ክመጽእ ኮይና እንታይ ድዩ ተስፋልደት እቲ ርእይቶኻ ጽቡቕ እንዲ ደሎ ብጣዕሚ ጽቡቕ እዩ ዘሎ ብሓፈሻ እንታይ እዩ እቲ ሰላም ንኹሉ ይኮነ ዘርብሕ ያ ኣብ ሰላም ዝረብሕ መንግስቲ ኣሎ ህዝቢ ኣሎ ሕብረተሰብ ኣሎ ኣብ ኩናት ዘድልዮ ንኽነብር ካሎ ሕጂ እንታይ ትብል ዘረባይ ኣብዚ ኤርትራ ኣብ ናይ መንግስትን ፖለቲካ ናይ ኤርትራን ምዕራባዊ ዓለም ከምኡውን ናይ ኢትዮጵያ ፖለቲካዊ እሊ ዝጥቀመላ ኣብ ኤርትራ ዘሎ መንግስቲ ንኽነብር ኩናት እዩ ዘድልዮ እዮም ዝብሉ that's a fallacy እዚኣ ደይ መደይ ተባሂላ ዝተገብረት ስራሕ እያ ኣብ ኤርትራ ዘሎ መንግስቲ ሰላም እዩ ዝደልዮ ንኽነብር ምክንያቱ ብኩናት ናይ ኣፅዋር ዝሸይጥ መንግስቲ ኣይኮነን ኣብ ኤርትራ ዘሎ ወይ እውን አንሊሚትድ ኩናት ንኽገብር ዘርብሖ መንግስቲ ይኮነን ዘሎ ኩናት ዝደሊ መን እዩ ኩሉ ግዜ ኩናት ዝደሊ ኣፅዋር ዝሸይጥ እዩ ተዲኻኒ እንድሕሪ እንዳ ክዳውንቲ ኣለካ ወይ ኮካ ኮላ ትሸይጥ ድሕሪ ኮንካ ኩሉ ግዜ ፓርቲ ኣውደ ዓመት ክህሉ ፌስታ ክህሉ ናይ ኩዕሶ እግሪ ቶርናመንት ክህሉ ኢኻ ትደሊ ምክንያቱ ብዙሕ ክሸይጥ ስለ ትደሊ እንድሕሪ ጥይትን መዳፍዕን ትሸይጥ ኮንካ ድማ ኩናት ክህሉ ኢኻ ትደሊ ምክንያቱ ካብ ኩናት ረብሓ ኣለካ ብግምጣሉ ናይ ምምዝማዝ ዓቕሚ ዘለካ እንተ ኮንካ ድማ ክበኣሱ ከለዉ ንኽትሰርቕ ዕድል ስለ ዝበካ ካልእ እውን ኣሎ እቲ ኩናት ዘርብሖ ኩሉ እዚ ንብሎ ዘለና ንመንግስቲ ኤርትራ በናይ መንገዲ ይረብሕ ካብ ኩናት ኣብ ትግራይ ኩናት ገይሩ ኤርትራ ኣብ ሱዳን ኩናት ገይሩ ኣብ ጅቡቲ ገይሩ እንታይ ረቢሕሉ እንታይ ረብሓ ከምፅኣሉ ይኽእል ንመንግስቲ ኤርትራ እምበሺ ናይ ኩናት ትግራይ እንተዘይጅምር ነይሩ እገዳ ንግዚኡ ተላዒሉ ነይሩ እዩ እገዳ ይመመፀን ነይሩ ስለዚ ነቲ መንግስቲ ኤርትራ ድማ እገዳ ሓደ ካብቲ ዝሕምሞ ክፋል እዩ ዋላ እኳ ተፃዊርዎ ዝኸይድ ተኾነ እገዳ ንማንም መንግስቲ ይሕምመ እዩ ስለዚ እቲ ኩሉ ዝገብርዎ መብዛሕትኡ መንእሰይ ግርህ ኢሉ እዩ ዝርዮ ከምቲ ፖለቲካ ኣብ ቢቢሲ ስለተፃሓፈ ኣብ ሲኤንኤን ስለተፃሓፈ ኩሉ ግዜ ኮሚድ መስሎ ግን እቲ ሕቶ ኣብ ኩናት ናይ ትግራይ መጀመርያ እቲ ናይ ትግራይ ሰራዊት ንፌደራል ሰራዊት ሃሪሞይ እዩ እቲ ሪፖርት ሕጂ እቲ ኩናት ዝጅምር ዘሎን ዝህረም ዘሎን ክልቲኦም ኢትዮጵያውያን እዮም this has nothing to do ምስ ኤርትራ ርክብ የብሉን እዚ ኩናት እዚ ሽዑ ካብ ትግራይ ሚሳይላት ንኤርትራ ክትኮስ ከሎ ሽዑ ናይ ሚኒስትሪ ጉዳያት ወፃኢ ናይ ኣሜሪካ ዝነበረ ኮኒኑ ወይ ነቲ ፍፃመ ናይ ዓዲ እንግሊዝ ሚኒስትሪ ጉዳያት ወፃኢ ዝነበረ ናይ ካልኦት ናይ ኤውሮጳ ሕብረት ሚኒስትሪ ጉዳያት ወፃኢ ዝነበሩ ኩሎም ኮኒኖም እዮም እዚ ቀስቃሲ ተግባር ሓደገኛ ስጉምቲ ብምባል ኮኒኖም እዮም ኩሎም እዚ ኤርትራ ነዚኣ ብምስ ምንታይ ከተሓዛ ይደሊ መሲልኩም ሓደ ሃገር እንድሕሪ ሓሪምካዮ በአርቲክል 51 ናይ ዩኤን ቻርተር ነፍሰ ዲፈንስ ግብረ መልሲ ንክህብ ሕጋዊ መሰል ኣለዎ ያ እንድሕሪ ብዝኾነ መንገዲ ብሚሳይል ዲኻ ብታንክ ዲኻ ብዝኾነ እንድሕሪ ሃሪምካያ ብዓዱ ልውላዊ መሬቱ እንተሃሪምካ ዩኤን እቲ ዝተሃረመ ኣካል ግብረ መልሲ ንክህብ የፍቅድ እዩ ስለዚ ኤርትራ ሕጋዊ መሰል ኣለዋ ግብረ መልሲ ክትህብ ናይ ብሓቂ ኤርትራ ተሃሪማ ክነሳ ግብረ መልሲ ክትህብ እናኻለት ከላ ግብረ መልሲ ስለ ዝሃበት ግን ኤርትራ እንታይ ይብልዎ ኣለዉ ኤርትራ በዳሊት እያ ጆኖሳይድ ተፈፂሙ ዶ ህልቂ ተፈፂሙ ዶ እስካል ኣርስቲ እዩ ትግራይ እቲ ኩናት ምስ ፌደራል ጀሚሮሞ ዝያዳ እቲ ኩናት ንሶም ተዋጊዮሞ ኢትዮጵያ እገዳይ ወረዳን ሲንግል ኣውት ፈልዮም ንኤርትራ ጥራይ ኣጊዶም እዚኣስ ንኩሉ ፀገማትካ ክትምልሳልካ እዩ ዝግባእ ነቲ መንእሰይ እንድሕሪ እቲ ኩናት ዘበግስ ዘሎ እቲ ናይ ትግራይ ኢሊት ዝነበረ እንድሕሪ ኮይኑ እቲ ቅድም ዝህሮም ዘሎ ናይ ኢትዮጵያ ሰራዊት እንተኾነ ናይ ኢትዮጵያ ሰራዊት ስለ ዝኸበዶ ሓግዙኒ ኢሉ ኤርትራ ድማ ተሃሪማ ዓለም ሙሉእ ዝኾነኖ ተግባር ተገይሩ ኤርትራ ድማ ናታ ልውላውነት ንከተውሕስ ናታ ኢንተረስት ናታ ስለተሃረመት እውን መሰሉ ስለ ዘለዋ ግብረ መልሲ ክትብ ግብረ መልሲ ስለ ዝሃበት እንተ ክትቀፅዕ ኮንካ ነቲ ኣቢ ዝመርሖ ዘሎ ፌደራል ኣገድካ ንኤርትራ ድማ ማኣገድካ ኣትሊስት እዚ ክልቲኦም እዮም ገለ ገይሮም በልካ ከምኡ ድማ ነቲ ናይ ህወሓትካ ማኣገድካ እዚኣ ግን ፍልይ ኣቢልካ ኤርትራ በይና ትቕፃዕ እቲ ካልእ ግን ከም ዘለኹም መቐፅሉ ክንሕግዘኩም ኢና እዚ ኩሉ ግዜ ክንፅረልና ክኽእል ኣሎ ተደጋጋሚ ዝግበር ኣብ ታሪክ ናይ ኤርትራ ፍልይ ዝበለ ኣጠማምታ ዳብል ስታንዳርድ ዝበሃል እዚ
እቲ ሰብ ግን ክሳብ ክንዲ ዝበፅሐ ይርድኦ እዩ ብዙሕ ሰብ ግን ክንደይ መንእሰይ ኣሎ ነዚ ክርድኦ ዘይክእል ነዚ ከነረድእ ድማ ኢና ንፍትን ዘለና ኤርትራ በይና ትእገደሉ ምክንያት ካብቲ ኣብኡ ዝነበረ ፍልይ ዝበለ ኣካይዳ ስለ ዝነበረ ኣይኮነትን ወይ እውን ኤርትራ ዩኤን ጠጠው ከብለይቲ ኩናት ዝበለ ኣብኡ ጠጠው ስለ ዝበለት ኣይኮነ እንታይ ዳ ዕላማ እዩ ኤርትራ ኩሉ ግዜ ብቀደሙ እውን እኮ ምክንያት ስለ ሰኣና ኢና ልዒልና እምበር ክለዓል ኮ ይግቦን እዩ ካልኣይ ብዛዕባ ገዳ ክነግረኩም ኣብ 2014 ቀዳማይ ገዳ 2009 ይወሪዱ ካልኣይ 2011 ኣብ 2011 ምስ ተበለ ድሕሪኡ ጭብጢ ስኢኖም ወላ ሓንቲ ስለ ዘይረኸቡ ኣብ 2014 ሴኪሪቲ ካውንስል ተጋቢዩ ምስ ተጋብአ እንታይ ኢሉ ጋይስ ንሕና ወላ ሓንቲ ረኸብና ማለሲ ክግበር ከሎ እቲ ገዳ ጥርጠራ ነይሩና 3 ዓመት ቀፂልኩም ዝገበርኩም ድማ ወላ ሓንቲ ምስ ትገዳ ዘተሓዝ ስለዘየለ ኤርትራ ስለምንታይ ትገዳ ኣላ ኢሎም ራሻ ናቱ ዕቃቤታት ገይሩ ኤርትራ እገዳ ክለዓል ኣለዎ ኢሎም ካብተን 15 ኣባላት ብሙሉአን እገዳ ይለዓል ኢሎም መን ተሪፋ ኣሜሪካ ጥራይ ተሪፋ ኣሜሪካ ቪቶ ፓወር ስለ ዘለዋ ክሳብ 2018 እቲ እገዳ ቀፂሉ ማለት እዩ እዚ ሩኡይ ነገር እዩ ኣብ ልዕሊ ኤርትራ ዝግበር ግህሰት ናይ ሕጊ ኣካይዳ ናይ ዓለም ነዚ ዝበዝሐ ሰብ ስለዘይተረድኦ ወይ እውን ብፅቡቅ ዓይኒ ስለዘይጠመቶ ግን ክንደይ ሽግር ፈጢሩልና ኣሎ ሕጂ ንግረ መንገደይ እቲ ሰላም ክመፅእ ንብሎ ዘለና ንኤርትራ ኣፍ ናይቲ ነግራማት ምስ ትግራይ ዘሎ ፀገም ብዝብል ይትእገዳ ዘሎ ስለዚ ምስ ትግራይ ዘሎ ዝምድናታት ምዕራይ እውን ወላ እኳ ትግራይ ኣካል ናይ ፌደራል መንግስቲ እንተኾነ እቲ ብዶብ ዘሎ ህዝብን ድሕሪ ተኣራርዩ ኣብቲ ናይ እገዳ ኣካይዳ እውን ፅልዋ ክህልዎ ይኽእል ኤርትራ ማለት እዩ not in a short term but long term ኤርትራ ኣብቲ ናይ እገዳ ኩነታት እውን ሓደ ኬስ ክትፈጥረሉ ትኽእል መንገድስ ኣሎ እዩ ኣንዊሕልኩም ኣለኹ ንግረ መንገደይ ክተቕሶ ዘሎ ስለ ዝነበረኒ እዩ ኣስቴር እንተለኺ ወደ ክሳብ ንሳት መፅእ ግን ተስፋልደት ንእሽተይ ተዛረብ ንካልኦት ኢንቮልቭ ክገብሮም እዩ ያ ኣነ እንታይ ክብል ዘለስ እቲ ትገብሮ ዘለካ ብጣዕሚ ፅቡቅ እዩ ሰላም እንታይ ክብል የመር እቲ ሓፂር ትዛረቦ ዘለኹም እቲ ጭብጢ ነገር እዩ ንሕና ከዓ ነቲ ኩሕሾ ነቲ ህዝብታት ሰላም ክወሃብ ኣለዎ ህዝቢ ክዕርፍ ኣለዎ ኣብ ኩና ጥራይ ክትነብር የብልካን ናብ ምዕባለ ገፅና መንእሰያትና ክመሃሩ ህዝብና ክዕርፍ ካብ ኩናት ዝበሃል ክወፅእ ነቲ ሰላም ተደገፍና ተበለፀ ብኢትዮጵያ بتግራይ ምፃ በመሓራ ምፃ ብዓፋር ምፃ ንዓናት ዘርባሓናስ ናብ ሰላም እዩ ስለዚ ሰላም ይደርባሓና ያ ሰላም ይግርማ ንጥራይ ንኽንል ቴንክ ዩ ስለዚ ዝሃብካ ንዕድል ቴንክ ዩ ድራሓወይ ቴንክ ዩ ተስፋልደት ኣስቴር ዌልካም ደቂ ኣንስትዮ ዕድላይ ትብኒ ካ ዝብል ክስታት ሓደ ግዜ ይመፀኒ ስለዚ ዌልካም ፅቡቕተን ከምኡ ዝብላ ኦርተይ ዱንቢ ኢለ ኣትያ ኣብ ካልእ መደብ ክርኢ ፀኒሐ ኣነ ከም ትፈልጠኒ መቸም ኣይሆፕ ኣላሊኻ ንክትከውን ተኸታታሊት ከየ ግን ቁርብተይ ዶንጌ ስለ ዝኣተኹ እንታይ እያ ነይራታ ክስታይካ ሕፅር ኣቢልካ የስ እንታይ ኢና ኢልና እዚ ፅምዶ እንታይ ምዃኑ ኖ ማ እቲ ፅምዶ እንዲና ንዛረብ ዘለና እቲ ፅምዶ ዝበሃል ብኸመይ የንብበሎ ህዝቢ ኤርትራ ምክንያቱ ቅድሚ ምስ ተጋሩ ንፅመት ንላዘብ ገለ ንብል መጀመርያ ንህዝቢ ኤርትራ ምስ ህዝቢ ኤርትራ ምምያጥ ንህዝቢ ኤርትራ ብሓደ ነጥቢ ክንረዳዳእ ይህምሂን ክንበሃለሉ ኣለና ዝብል እምነት ኣለና ነ ድሕሪኡ ንሕና ንሓትሕድና እናተረዳዳእና እንተኸይድና ኣባና ተመሳሳሊ መረዳእታ እንተሎ ንሕና ነቲ ዘየድሊ ባህሪ እናወገድና ስለንኸይድ ኢንዳይሬክትሊ ንሰላም ኢና ንዕድም ዘለና ስለዚ ትፅምዶ ኣነ በዚ ንፅመት ምስ ተጋሩ ይብል በቲ ድማ ሓወይ ዘይትረድኦ ክላ እዚ ስቂልካ ኢልካ ናሓትሕትካ ገርጨውጨው እናበልካ ሓድነት ህዝቢ ኤርትራ እናዘረካ ክመፅእ ዝኽእል ብዙሕ ለውጢ ስለዘየለ እዚኣ ከመይ ተንብብዮ እንታይ ረብሓ ኣለዎ ፅምዶ ትብልኒ ኤርትራ ብወገን ተጋሩ ከመይ እንታይ ረብሓ ይህልዎ ንዖም ክትብሊ ኦኬ ከምዚ ዝበልካዮሲ ዋላ እቲ ብግሩፕ ኮንኩም ጀሚርኩሞ ዝነበርኩም ናይ ሰላም ፅምዶ ዝብል ካብ መጀመርያ ኮታምሽ ኣለካ ኩሉ ግዜ ሰላምሲ ንሰላምሲ ካልኣይ የብልናን ምክንያቱ ብሰንኪ ሰላም ኢና ከምዚ ኢልና ኣይ ጥዑያት ኣይ ስሩራት ኮይና ተሪፍና ዘለና መንእሰያትና ደሎ ዋላ ሃገርና ደሎ ኣይክንምዕብል ኣይክንጠፍእ ሓዲግ መዲግ ሰንፈላል ኮይና ዘለና ሰላም ስለዘየለ ጥራሕ እዩ ሰላም ስጋዕ ዘየለ ከዓ ህንፀት ድዩ ምዕባለ ድዩ ሃብቲ ድዩ ገለ ድዩ ክመፅእ ኣይክእልኒ የለን ሰላም እንተዘይሃልዩ ዝኾነ ኹን ነገር ዋላ ሽሕን ሚእትን ፕላን ሃለኻ ክትገብሮ ትኽእል ነገርሲ የለን ተረዲእካ ሕጂ ምስቲ ከምኡ ተባሂሉ ዋላ እኳ ከንደራ ኢለ ክኣትዎ ግዜ እንተወሰደለይ
ከምኡ ዘግበረኒ ምክንያት ከዓ እታ እምነት ትበሃል ኣብ ልዕሊ ኤሊት ናይ ወያነ የላን ኣባና ውሽጢ ኩሉ ኤርትራዊ ዳሓረረት ኮይና እያ ትስማዓና ኣነ ምክንያቱ ኣብ ናተይ ሓሪረ የላን እምነት ትበሃል ኣብ ልዕሊኦም የብለይን ኣነ እዚ ግን ናተይ that's my opinion ብናተይ ኣነ ዝዛረብ ትማሊ ወይ በቅትማል ደውፃኹ ኣብ ቲክቶክ ኣላ ክትሪኣ ትኽእል ኢኻ ሓንቲ ዘረባ ምስ ሰማዕኹ ብጣዕሚ በቃ ጭንቀት ገይርለይ ምሻለካ ኣበይ ደለዎ እዮም እዚኦም ስለምንታይ ኢኹም ዝኸውን ዘሎ ብፍላይ ከኣቶም ንሰላም ክንገብር እዚ ፅምዶ ክኸይድ ተባሂሉ ጀመርቲ ኢና ባህልትን ዝርርባት ከም ዘለዎም ምስ ዓበይቲ ሓለፍትን ክስታይን እንዳተዛረቡን እንዳበሉን ከለው ካልእ ነገራት ክዛረቡ ሕማቕ ብዛዕባ ኤርትራ ቀዳምነት እቲ ጌጋ ዝኾነ ታሪክ እቲ ሓሶት ዝኾነ ፀለመታት ኣብ ልዕሊ ኤርትራ ዘሎ ከቋርፅዎ ኣለዎም ካልኣይ ነገር እዚ ተወረሰ መሬት ኣለና ተዓሚፅና ኢና ብናይ ደገ ሓይልታት ገለገለ ዝበሃል ናይ ደገ ሓይልታት ንሕና ጥራሕና ናይ ደገ ሓይል እንተደይ ኮይና ኣምሓራ ኢትዮጵያውያን እዮም ኦሮሞ ኢትዮጵያውያን እዮም ኣብይ ኣሕመድ ብዓብዩ ኢትዮጵያዊ እዩ ተጋሩ ኢትዮጵያውያን እዮም ንሕና ከዓ ኤርትራ ኢና ንሕናን ተጋሩን ከዓ ጎረባብቲ ዳ እምበር ኣሕዋት ኣይኮንናን ድሕራዊ ዛ ኣሕዋት ትግርኛ ዝዛረቡን ንሕና ኢና ኣሕዋት ትበሃል ነገር ከዓኒ እታ ካብ ኣዝያ ደመይ ተፍልሓለይ ከዓ ሓንቲ እሳ ሓደ እዚኣ ጠቕላላ ክትቋረፅ ኣለዋ ከምዚ እንዳገበርካ ድመፅእ ሰላም የለን ሰላም እንተኮይኑ ንፀሊም ንፃዕዳ ፃዕዳ እንዳበልካ እንዳተዘራረብካ ክኸውን ከሎ ጥራሕ እቲ ዳሓለፈ ንግደፎ ከመይ ጌርና ኢና ንገድፎ ዳሓለፈ እንዳገደፍካ ክየድ ኣይከኣልኒ ፋይን ነገራት ንኸይበላሾ one second sorry you wait tranquilo join in welcome أميت الله tranquilo الله لي الناس كم نفسها سلام ليو جورجيو كامي sorry دعك تملسي يا tranquilo just كنسل أسير sorry tranquilo it's all right تبصدري ناس لسه قمي بالكنت داناي ورزنا ديس فليد ولي it's all right هاني أجلسي أنا خمدر دان دلو كينان صمدو خويني دسمعن دلو لما أنت دسمع قوال حجة خبزي كاتم حدا نسلام زبلو دتعر دلو ود بيتودي قال البهال بزح زي أبناي ولا بقت مالو ونص كركر نيرني أبناي سولمي دا مالتي إرتراسي تدي حجيزاتنا مزيون كنا تحويس ناس كن وقعينا كابو خوتو خلهم زعينت قالات ستاخوين سمعك زيوم I'm sorry جن لبهم أبو يلا أستير زار سيزي آدم أبيلك كم مساكون زارب سنهم تقرأي كم إيرترا أبتم نإيرترا عينت بوليتيكا ودرجة زلو كل لا يكون نبزوان زي بزح وشتاوي قنص زلو ويا بوليتيكا ناي تقرأي كنترول زلو ويكونن يقالس يوم زلو اتمس عبدي زقالس ወይ مسكالت رادي كونس وشتاو قالسي ገጅፍ ዝኾነ متفناني زلو ጌታቸው ረዳ ካብ መቐለ ክኸይድ ከሎ ስለ ስልጣን ክገድፎ የአዲስ አበባ ካለ ስራሕ ስለ ዝረኸበ ይኮነን ወዘ ከቢድ ዝኾነ ጎንጽ ስለ ዝነበረ ትናቱ ወገን ስለ ዝተሃረመ ጠው ክብል ስለ ዘይካለ ይከይዱ ስለዚ ፖለቲካዊ ነውፅሎ ያብተዓዲ ናይ ሚዲያ ድማ ፍኑ ኢነሰንስ ነዚ ሕጂ ንኣብነት በዛ ሓደ ን ፅምዶ ኢልና ተዛረበ ከለበት ድማ ኣፍራስ ኣሎ ፖለቲካሊ ንዑ ንምፍራስ ዝህቅን ሰብ ካሎ ሓደ ካልኣይ እንታይ ኢና ንብል ንሕና እቲ ኤግዛክትሊ ዲፕሎማሲን ፖለቲካን ብሚድያ ኣብ ምዕራባዊ ዓለም ዘሎ ብኡ ይኮነን ክግበር ናትና ስራሕ እንታይ እዩ እንድሕር ኣብ ኤርትራ ዘሎ መንግስቲ ንረብሓ ናይ ኤርትራ ከቐድም ይኽእል እዩ ብቅዓት ኣለዎ እዩ ኢልና ንኣምን እንድሕር ኮይና ናተይ ናትኩምን ስራሕ እንታይ እዩ መጀመርያ ንሕና ናትና ነገር ንፍለጥ ንሕና ኤርትራ ሃገር ኢና ኣብ ዝኾነ ይኹን ፅንኩር መድረኽ ተፈቲኑ እቲ ሃገር ጠጠው ኢሉ ዝቐፀለ ሃገር እዩ ሲምፕል ሓደ ትግራዋይ ወይ ሓደ ኣምሓራይ ብዝበሎ ድቃስ ለይቲ ክንስእን የብልናን ኤርትራ ኮይና ዘላ
ኣምሓሩ ስለ ዝደረፉላ ወይ ስለ ዘጣቅዑላ ገለ ይኮነን ኤርትራ ጆርጆ ሶሪ ከይ ኮልፈካ ምርፅቦ ኣለካ እንዲኻ እዚ ግን ኣብ ኣኼባ እዩ ተዛሪብዎ መሪቱ እንጂ ንሕና እንታይ ኢልኩም መሊስኩም ልይ ትሕቶ በዚ ኮ ዘባእስ የብሉን ሕጂ ካልኣይ እንታይ ይርኢ ኣለኹ ካብ ናይ ትግራይ ኣብዚ እውን የምፅእ ፀኒሐ ንሳቶም ነቲ ናቶም ህዝቢ ንከእምኑ ምስ ኤርትራ ዝግበር ፅምዶ ኣገዳስነት ኣለዎ ንኽብሉ ዝብልዎ ዘረባታት ኣለዎ ነቲ ህዝቦም ኮንቪንስ ንክገብሩ ፅቡቕ ድዩ ኣይፅቡቕን ኣነ ናተይ ሪቶ ኣለኒ ኣነ ዘይቅበላ እንታይ እያ ሓድነት ናይ ህዝቢ ኤርትራ ዝትንክፍ ልውላውነት ናይ ኤርትራ ዝትንክፍ ግዛእቲ ውሽጣዊ ሓድነት ናይ ህዝቢ ክብርታት ናይቲ ሃገር ነዚ ዝትንክፍ ጀስት ቢኮዝ ፅምዶ ክንገብር ስለ ዝኾና ኣብ ውሽጢ ፖለቲካ ናይ ኤርትራ ክትዕንድር ዕድል የብልካ ኣይፍቀደካኒ እቲ ካልእ ግን ንሳቶም እንታይ ይደልዩ ኤርትራ እንታይ ክትኮነሎም ትደልዩ ካሕሳ ንደሊና እንታይ ኢሉ ያ ሪቱ እዩ ክብል ይኽእል እዩ ኤርትራ ድማ ካሕሳ ትደልዩ ኣለዋ ንሕና ብወገና ገበን በፂሕና ኢና ባህልቲ ኢና ስለዚ ንሕና ንሓቶ ኣለዉ ንሳቶም ዝሓትዎ ኣለዉ ስለዚ ከባላንስ ክንገብሮ ኣለና እምበር ስለምንታይ ተሓቶ ኣይባህልን እዩ ናይ ከማይ ኮንኩን ኣነ ተረድአ እያ ሓፃር ግን ናተይ ክስታይ ግን ጤናን ኮይኑ ስማዓኒ ኣሎ ከምቲ ኩሉ ሰብ ተጠራጢርዎ ዝነበረ ከምኡ እንዳተጠራጠርኩ ተበላባ ንትራንኩሎ ነዊሕ ተጠቢለ ኣለኹ ዛክር የካ ኣለኹ መልሰካ just 1 second ትራንኩሎ ዌልካም ሰላም ጆርጆ ኣስቴር ኩላኩም ተኸታተልቲ ትራንኩሎ ይባሃል መብዛሕትኡ ኣብ ቲክቶክ ትሪኡ እንትኾኑ ሜዳ ያ ማለት ዝፅምዶ እንታይ ድዩ ሞር ኣነ እኳ ናብቲ ብሸነኽ ትግራይ ደሎ መልእኽተይ ናብኡ ክገብሮ ደሊ እዚ መፅኢ ደሎ ሲ ብምንታይ ዓይነኢኹም ትጥምትዎ ማለት ክንዘራረብ እንድሕር ተኮይና መጀመርታ መፅኢ ደሎ ንዓኹም ኣርባሕ ይኮነ ንዞባና ብምሉእ ኣርባሕ ይኮነን እቲ ፅምዶ እቲ ናይ ትፅምዶ ኣርባሕ እዩ እቲ መፅኢ ደሎ ካብ ኣብይ ይኹን ኣብ ሱዳን ዝካየድ ደሎ ጂኦፖለቲክ ድቕይር ፖለቲካ ይመፅእ ደሎ ሕጂ ካብ ፀቢብና ንርኢ ኣስፊሕና ንርኢ እቲ ዝበለፀ ኮይኑ ስምዓኒ ኣብይ ወላ ናቱ ፀወታ ይኮነ ዝፃወት ደሎ ናይ ፀወታ ዝፃወት ደሎ ኣብ ሱዳን ትሪእዎ ኣለኹም ሱዳን ናታ ረብሓ ይኮነን ከም ዝትቃፀል ደላ ረብሓኣ ሰላም ኮይኑ እታ ናይ ቀደም ሱዳን ክትምዕብል ካልእ ዝሕሰብ ዝነበረ ናታ ፀወታ የተፃወተትን እዚ ተኸሲቱ ደሉካ ትሪእዎ ኣለኹም ሶ ከም ትግራይ ክትነብሩ እንድሕር ትደልዩ ተኾንኩም ምስ ጎረባብትኩም ሰላም ጌርኩም ክትነብሩ እንድሕር ተኾንኩም እዚ መፅኢ ደሎ ክቋረፅ ክኽእል ኣለዎ ኣብ ዞባና ሰላም ክህሉ ኣለዎ እቲ ናይ ምፅብፃብ እንደ ምፅብፃብን ኣይኮነን ንሱ ንግዜ ገዲፍና ዳሓር ንዘራረበሉ ኣይ ንሕና እኮ ልቢ ዕቢና ኣይንዘራረብ ንብል ዘለና ወይ ጭብጢ ስለ ደይብልና ወይ ጭብጢ ስለ ደይብልኩም ገለገለ ንሱ ይኮነን ዳሓር ንዘራረበሉ መጀመርታ ኣብዚ መፅኢ ደሎ ፎከስ ንግበር ንህዝብና ኣርባሒ ኣይኮነን ውግእ ንማንም ኣይረብሕኒ ምፍራሕ ዘይምፍራሕ ኣይኮነን ውግእ እንድሕር ተተላዓይሉ ተላዓይሉ እዩ ንማንም ኣርባሕ ኣይኮነን ማንም ከዓ እንድሕር ዝብል የለን እዚ ፊት ንፊት ክንዛረበሉ ክንክእል ኣለና ኦኬ ብማስሜዳ ድላኣፍ ደሎ ቁርተይ ይሕርቀካይ ከም ኤርትራዊ መጠን ትንስኻ ዲል ንሰላም እንዳበልካ ከለካ ዝመፅእ ደሎ ነትርፎ እንዳበልካ ከለካ መርዛም መልእኽቲ ክለኣፍ ከሎ ይሕርቀካይ ግን በቲ ሓደ ወገን ንሪኦ ዘለና ንሕና ከዓ ከም ኤርትራውያን ያ ነፃ ፕረስ ዝበሃል ስቂልካ ኣፍካ ዝሃበካ ምዝራብ ኣይኮነን ዝመፃልካ ንሰባት ክብሪ እንዳዘንጠልካ ምኻድ ኣይኮነን ወይ ንሓንቲ ሃገር ፈላሊኻ ትልእኾ መልእኽቲ ፅቡቕ ነገር ኣይኮነን እዚ ማንም ሰብ ክርድኦ ክኽእል ኣለዎ ነፃ ፕረስ እንዳተባሃለ ኣብ ቲክቶክን ኣብ ካልእን ዝግበር ንኩሉ ኣርባሕ ይኮነን ማስ ንርአዮ ንተዓዘቦ ንዓና ኣርባሕ ድያ ኣርባሕን ታሪክ እንዳልዓልካ ምዝንጣል ካልእ እንዳልዓልካ ብሄራት እንዳኸፋፈልካ ናይ ኤርትራ ተኸይዱ እኮ እንታይ ዋጋ ምፅ ኣያምፅን መወዳእታ ሰው ሕጂ ከዓ እትሰድዎ ደለኹም መርዚ ፅቡቕ ኣይኮነን ኣብ ናትኩም ከማን ንዓኹም ከማን እንደይጠቐመ ንካልእ ሃገር ክትሸጡላ ፅቡቕ ነገር ኣይኮነን ኣነ ንዓይ ዘርባሓኒ ሰላም ስለ ዝኾነ ኣነ ተጋሩ ሰላም ክትረኽቡ እየ ፀሎት ትገብር ወይ ድሕግዘኩም ክልቲኹም ከማን ክትበኣሱ ይደለኒ እዚ ተኸሲቱ ደሎሲ ናይ ፕሬዚደንት ኢሳያስ እንድሕር ተሪኢኹም ኢንተርቪው ኣርባሕ ኣይኮነን እዚ ትገብርዎ ደለኹም ንባዕልኹም ኢልኩም ኣብ ውሽጥኹም ኣርባሕ ኣይኮነን
سو نعهم دير بحكم كان خالص سبك أخشوتو تبقى نجار يكونه لبنا ندعبنا نخيل بسدد لما الأختي نوجع يكونه وجن خيمة صمدن قبره دلنا الأمر وجن هرت متي نعهم أنا حسي أنا حسي نزبانا أنا حسي نمولا عالم رباشي استراتيجية كاو بطل لنا أكو بحر لنا بحرون كم زعيد صفلته بتجمعنا له بتخال له عالمون أبكال نوت يعطات زي شوكم تفلتوا لكم نحن نبدلنا زي صمدوزي حبيرنا وجن خيمة نترفه أبي إثيوبيا أسي نايتيبيا كل سبدي يردون نجارله إثيوبيا ناس أوتات تصايد يتفلنا إثيوبيا بحر زبل طمح سلودلو أتوم معرباوين نتطمحهم زول علو يتنكفوهم تأصلي بحر يقول كمل that's the fact إمارات صوت دلنا نسيا تن أتوم دليل سلوت فولتهم بقو غير نيرترا سدلا دلا ناتوم أوتات تصايدهم نملس جزء بولو نكال جزء ملس نوعال نبادم شمي رجيم change زنبرة نسياس مقمتالي حجونكم يدق كيدولا وين من تأمن نسياس مقمت أردلهم نقول لي إرتراون مرقتي بليس زيا نبو خاصن من تأمن قتل الكدلهم أبغى زم حلاب مسابين يا حماق يتسبق أبوينا أحلي فيه بوني بعليك زرار ولو بعليك خيره مسلي حارس المسجد كغير اللي انتايس للدليل انتايس له الجبر سترادي كون خاص نعاها نبوخان دحر خوينسي نبوخاسي غوانا مسيو زياده انه نبوخا اليوسي صبوك جبرلكا انتاي غرانت لك يا بليك مسغوانا خوين كاست تغرابيتكا مسغوانا تزاريخاسي ابوخا قتيلكاسي صبح نغوس انتاي غرانت لك سخا بوخا خسير كالها نيفر غرانت تي نعاها مسو تزاريخا نبوخا قتلكا جن صبح نغو حدا سب غدلو خوين كالو لخانو اجي كل زي بدقه دمت اجنداتات امريكا ويل دوكمنت تاريخي زالهم باي ذا واي اذا سب سلدي فلطيمبر امريكا الوا منغست تغبرلو رجيم تشينج تفتنلو سليط واي فلطني اتا هاجر كل غزي حنفشفش زعات سام تايمز امريكا نبعلهم تحنفشفش زغبرو اي قبلون يم جيغا يفصمو جن اب بوليتيكا امريكا تغاغي يزبال يلن انا حدا غزا بومبي افسسلا او سوري حتات يله زسر يله زحتت يله زيت اوباما كندي هاجر تقاصيلو جورج بوش كندو خدي اقاصيلو نيت عراق كهربوا خلو كيميكال لو اغليلهم دحري سوري اغاطامي مسيلنا تي ابو درانا يسي كومي مسيلنا يلت كولين باول نيو انز اكل سكيورتي كونسل كمزي حنت نجر هيزو مزي تري والله زيا ازيا كاب ازرخبنا يلوم ديريو دحري كلها صدام ميتو هاجر تو عمس بلد سوري مسرانا كالو خوين صنينا يلوم اوكي تغاغيخا هاجر عنيخا مليون سب تقتيلهم منيك حتتل نزي حتى يلا حتى يلا ازي جت عجا ليبيا نقداف قتلوا خلو ترامب دحر خندي مسي ليبيا منتاي تقتيل ليبيا قتلهم تاي فتيرو منا ليبيا قدم ولا ديكتاتور ينبرا ولا جنفريت ينبرا حادرغو هاجر قبرش برا زي وفرلو حما نجر زي فصملو نفس زخال هاجر ينيرو لو من تاي رخيبنا كاب ليبيا اوف كورس رخيبهم يم دونالد ترامب نجرات سلازير دومبر تي ندادنا ليبيا كتان امريكا يدشيت ندادنا العراق ندادنا العراق سي اب امريكا يزولت غنزب نداديوم تشيت اب امريكا بانك كيدوم تمرحتنا العراق خبونا غنزب يبلوم بخماي كيبوم اسكه قصيرون بكاش يبوم ببانكا يبوم بكاش سلمتاي بالشونا يزدله يا كورابشن حدا سبس كاش اندحريب كان كورابشن تزقل لمن قديو سلازي غنزب ناتهم بعلم يقاصرونم امريكا بانكناتهم الله ناي افغانستان زادخا هاجرت بحال دلا 6 بليون زخون غنزب دي ولا 5 بليون زخون اي دونو كندي بمليونات زغصر غنزب اب امريكا الله اينو بكم ناي لو مالو ناي ايران بليونات زتمن غنزب امريكا حيزومو نزي غنزبنا حبونا زبلوم اهيبوم ني مخنيات يدليلو تاي مالتي زي كابزن العلم مافيا يلا نسخا غنزبين كحزل ليله كان عغايبه كالو غنزبي كتحزل لي هي يبكالو نغنزبك كبكاسي بلك اب تقوبعك خطالا يالك اما عالتي حدا زي خدبل علك نزل خدبر غنزبك كوي ناتي غنزبك تحكي زلا كم انا امريكا صرارها لك كمزي اتس ا جوك نسبك تنغرو خلخا زحزن يقول اريس ايرترا بقلت سلازي نغرت مر معاد نبرت تعايز لها الليو
ንንብረት ናትካ ክመልሰልካ ምሽ ረድኤትኩ ብኸነቲ ናትካ ንኽንበካ ከምዚ ግበሮ ነዚ ግበሮ ነዘብ ዘሎ ሃብቲ ሃበና ነዚ ሃበና ይብልኻ ኣይብነ እንተልካ ሶሪ ኣይንበካ ንሕና ስለዚ እዚ እቲ ኣካይዳ ናይ ዓለም ረጂም ቼንጅ ገይሮም ንዓኻ ኣብ ኤርትራ ዘለኻ ኣብ ቀርኒ ኣፍሪካ ዘለኻ ኣብ ሓምሳታት ዝጠለሙኻ ሃገር ናፅነትካ ዘይተዋሕጠሎም ሪፈረንደም ክትገብር ከለኻ ዘይተዋሕጠሎም ሕጂ ተመሊሶምሲ ንኣይ ነቲ ፕሬዚደንት ኣልዮምሲ ኦኬ ሚስተር whoever it is ንዓኮፈል በቃ ዲሞክራሲ ግበረላ ዝዓዲ ኢሎም ካ ክኸዱ I don't even understand ከመይ ገይሮም እዮም ዝሓስብዎ ኣበይ ነይቲ ሃገር እዚ ዓይነት ሞዴል እዚ ሰሪዩ ሱዳን እኮ ትማልፍ ኮንፈቲኖም ዑመር አልበሺር ኣይዋፅኣናን ኢሎም እኮ ኣጉሪዖም እዮም እኮ ዑመር አልበሺር ኣነ ዑመር አልበሺር ከለኹ ነይረ ፐርፌክት ሃገር ኣይነበሮምን ብልችውና ነይርዎ ግን ኣብኡ ዝነበረ መኻይን ኣብ ኤሮጳውን ሳሕቲና ንርየን ኣብኡ ዝነበረ ቪላታት እሞ ብዙሑና ንርየን ናብዚ ምቾት እዮም ነይሮም ኣነ ዝነበሩ ኩሉ ግዜ what happened then ዑመር አልበሺር መጀመሪያ ሰባይ ርዶኒ ዑመር አልበሺር ጥራይ ኣይኮነን ዑመር አልበሺር ንኽወድቕ ኣሜሪካ ሰሪሓት መጀመሪያ ኣብ ባይዘው ጆርጆ ኣኽምላልካ ኣብ 96 እያ ተጻሒፋ እዚ ነገር እዚ ንኸጋጥሞ ልክዕ 96 እቲ ናይ ዓለም እንታይ ሽሙ ምስ ወፀ ኣብ 96 ኣብ ናይ ዘ ሲቪላይዜሽን ትብል መጽሓፍ ኣላትካ ናይ ሳሙኤል ሃንቲንግቶን ተንቢብካያ ሱዳን ከም አልሸባብ ተኸሲሳ ኣብ 96 ዝነበረ ናይ በዓል ሳዳም ምትእትታው ናይ በዓል ብላዲን ምትእትታው ክትህረም ተመዲብላ ኣብዚ መወዳእታ እዚ ኮይና ያ ትራንኩል ሓንሳብ ፅናሕ ፅቡቅ ሓሳብ ፀኒሕካ ዓብደላ መሐመድ ዌልከም ሶሪ ነዊሕ ተተባቢልናካ ዛክውን I'm sorry ተተባቢልናካ ኣለና you'll be back into the chat and عبد اسك غتسل ويلكم جورج غميك الحمد كمي كميل لخا الحمد لله ما شاء الله طيب باي ذا واي ترى بقدم ديسكشن نقبره نقطعلك تبوي هاي تلاخوا ግን ኣብዚያደ እቲ ተቀደመ መሰረቱ ናይ ዝቀደመ ሓለፈስ ኮንቲኒዩሽን ምግባር ጽቡይ Yes, let's go shift ግበረና a little bit yeah let's go back to ካሊግ ገልጽ ኣለካ ኮይና ሓሳብ ቀጽል by the way ኣብ ክንርዶ ወረደና እዚ ናይ ጥምዶ ገዲፍና እቲ ዘሎ ኩነታት ምፍላጥ ጽቡይ ምክንያቱ አይደንቲፋይ ንግበረ ይድላል እቲ ዝመፀና ዘሎ ሽግራት ብኸመይ መንገዲ ርኢና ዳሕራይ ሶሉሽን ምግባር ይወፀና እምበር እዚ ዘሎ ጽምዶ ጥራይ ኣይኮነን ተተክብለና ዝግብኦ ነዚ አይደንቲፋይ ዝገበርና ድሕሪ ኣብ ላስ ጽምዶ ክመጽ ዝግብኦ እምበር በይኒ በዝ ዘሎ ጽምዶ ጥራይ ክፈልጥ ኣይግብን ምክንያቱ እቲ ንቕሓት ናይቲ ኤርትራ ውኻቡ መሰረት ክኸይድ ኣለዎ ኮይኑ ይስምዓና ሕጂታ እዩ እቲ ክንርድኦ ዝግባአና ድሕሪ ምውዕል ኣልጀርስ ምፍራሙ ድሕሪ ምውዳእ ድሕሪ ናብ ናይ 2003 ዝመፀ እቲ ረጅም ቼንጅ እቲ መንእሰይ ኣነ ነግሪ መንገደይ ኣብ ትግራይ ክሳብ ዝነበርኩ ትግራይ ዝተማሃርኩሉ ቦታ ክሳብ ዝነበረ ማለት እዩ ሕጂ እቲ ክፈልጦ ዝግብኦ እቲ መንእሰይ ኤርትራ ክፈልጦ የደስ ዝብለኒ ነገራት ኣለች ሕጂታ እዩ እቲ ኤግዛክትሊ ተርም ደሎ ኣብኡ ዘጋጥም ደሎና ሕጂ ኣብ ማስ ሜድያ ዘጋጥም ደሎ ነገር ክንፈልጦ ኣለና ድሕሪ ንፈልጦ ኮይና እንታይ ይኾነና ሕጂ እቲ ክጋጫጭ እቲ ኤርትራዊ ድጋጫጭ ወደሎ ነገር ሽግር ዘምፅኦ ደሎኻ እዚ ታየ ብላነ ድሕሪ 2003 እቲ ምስጥዋጭ ረጅም ቼንጅ ዝበሃል ሲስተም ረጅም ቼንጅ ሲስተም ንሳቶም ባዕሎም ራንጌሮም ወይ ትራንክ ክገብሮ ከለዉ ሕንብብዎ ከለዉ ምንቅስቃሳት ክገብሩ ከለዉ እንታይ እዩ ኣብተን 5 ናይቲ ረጅም ቼንጅ ሲስተምስ ነቲ መንእሰይ ኣውእትዮም እዮም ሕጂ ክንፈልጦ ዝግባአና ንበሎ ሕሪ ኤርትራስ ኣብተን 5 ስቴፕስ ናይቲ ረጅም ቼንጅ ተቀዳማይ ፓርት እቲ ሃይድ ሂስትሪ ወይ ድማ ሂስትሪ ናይ ታሪክ ናይ ኤርትራ ሃይድ ትገብሮም ሕጂ ንበለስ ካብ 91 ክሳብ 97 ዝነበረ ናይ ቁጠባ ዕብየት ናይ ኤርትራ ኣካል ናቶም እቲ ናይ ቁጠባ ዕብየቶም ከም ዝነበረ ኣይፈልጡን እዮም እቲ መንእሰይ ኣብ ትግራይ ዘሎ ንበሎ ኣብ ኢትዮጵያ ዘሎ ሕጂ ንበሎ ኤግዛምፕል ክበኩም ዓሰብ ካብ 91 ክሳብ 97 ብጥርሑ ወይ ድማ ብናፃ ከም ዝግልገሉ ከም ዝነበሩ ዝፈልጥ ሓደ ትግራዋይ ወይ ኢትዮጵያ ወላ ሓደ የለን እዛ እንታይ እዮም ገይሮም ነቲ ድሕሪ 2003 ያ ድሕሪ 2003 ዝመፀ ማለት እዩ እንታይ እዮም ገይሮም ነዚ ሃይድ እዮም ገይሮም ሕጂ ታያታ ሃይድ ሂስትሪ ትበሃል ኣብቲ ረጅም ቼንጅ ትበሃል ሲስተም ኣብኡ ኣትዩ ማለት መንእሰይ ኣብታ ካልአይቲ ፓርት ናይቲ መንእሰይ ካ ንርአዩ ኦብስክሪን ኢኮኖሚክ ኢምፖርታንስ ሕጂ ንበለስ ናይ ዓሰብ ኢምፖርታንስ እንታይ እዮም ገይሮም ኣብ ታሕቲ ንሕና ኣይንደልየልኩም ዓሰብኩም ኪዱ
ገመልኩም ማያስይዙ ይተባይል እጅራ እነት መንሰንታ አምገረሞ ራሽ ዳውት አምገረሞ እጂ እና ላይ ተረዳና ደሎ ካብ ባይሬፕቲሽን ልክ ከም ማይል ሴትአፕ ባይሬፕቲሽን ዝሕጸብ ነት መንሰይ ናይ ኢትዮጵያ ካቡ ተረ ሓጢቢ ይኸይጠንሽ ሕጂ መጪው እዚ ሪአክት ክገብረልና ክንጽበይ ኢና ዝግባእና ከም ኤርትራውያን ኣብዚ ጉዳይ እዚ እንታይ ኮይንና ኣሎ መስለኩም ኦብስኩሪን ኢኮኖሚክ ኢምፖርታንስ ንኤርትራ ኣዛታይ ዝበለጠ ዕብየት ቁጠባ ንኸምፁ ዓብ ድርኺት ከም ዝነበረ ዘርኢ ሲስተም ኣይርኢን ህዝበት መንእሰይ ኤርትራ ነቲ መንእሰይ ናይ ኢትዮጵያ ማለት ኣብቲ ሳልሳይ ሕጂ ንበሎ ኣብ 98 ኤርትራ ወራሪት እምበር ከም ተወራሪት ዝፈልጥ ሰብ መንእሰይ ወይ ኣብ ትግራይ ዘሎ መንእሰይ ዝፈልጥ ኣካል የለን እዚ እንታይ እዩ ሕጂ እቲ መንእሰይ ነዚ እቲ ረጅም ቼንጅ ዝበሃል ሲስተምስ ዘእተወ ማለት ኣብ ተራብዓይ ፓርቲኻ ዲሞላይዜሽን መንግስቲ ኤርትራ እንታይ ከም ዲክታተርሺፕ ዲሞላይዝ ገይሮሞ ነቲ መንእሰይ እሱ ቀታሊ ምዃኑ ዲሞክራታይዜሽን ዝበሃል ሲስተም ከም ዘይገብር ኤርትራ ወራሪት እምበር ኣብ ከባቢታታ ረባሽት ኣካል ከም ዝኾነት እዮም ዝፈልጡ እዚኣቶም ኣብቲ ሓሙሻይ ፓርቲኻ ሞቢላይዜሽን ሶሻል ሚድያ ሲስተም ኣብዝኻ ኣትዩ መንእሰይ እሳቶም ንሕና ንበሎ ሕድስ ኣብዚ ሕጂ እዋን ጥራይ እቲ ናይ ዕብየት ናይቲ ሶሻል ሚድያ ናሕና ዘሎ እንድሕሪናዮ ማለት ስቴፕ ኣፕ ክትርድኦ ዘለካ ኣብዚ ሕጂ እዋን ኢና ንወዳደሩ ዘለና ቅድም ዝሉ ዝነበረ እንድሕሪና ዳርጋ ኣብ ሶሻል ሚድያ ነይሩ ኢልካ ክትበሃልካ ናትና ኢምፖርታንስ ነይሩ ኢልካ ክትዛረብ ኣይትኽእል ኢኻ ነቲ ኩሉ ኮንትሮል ገይሮሞ ዝነበሩ እናቶም ኣብዚ ፓርቲ እዚ እቶም መንእሰያት ዝፈርዩ ዝነበሩ ናይ 25 ዓመት ጋጊና ንዛረብ ዘለና ኢቨን እቶም ዶክተራት ዝበሃሉ ሳና ዝመሃሩ ዝነበሩ ኣብ ኣስመራ መፂኦም ኣብ ትግራይ ተመሪቆም ዶክተራት በፂሖም እዮም ፀኒሖም ሓሰቡ ሕጂ እንታይ ኮይኖም ኣለዉ እዚ ናይ 25 ዓመት ጋግ እቲ ቫኪዩም ግዜ ብድሕሪና ዘሎ ሰዓት ንዕኦም እንታይ ኮይኖም ፀኒሑ ዳርጋ ነቲ ኩሉ ከም ሕፅሞ ናይ ሓንጎል ማይንድሴት ኣብ ናቶም ከም ዝሕፀብ ተገይሩ ይፀኒሑ ኣብዚ ሰዓት እዚ ነዚ ናይ ዘልካ ዓብደላ እዚኣ እቲ ናቶም ህቀና ዝነበረ ልክዕ ከምዚ እቲ መንእሰይ ብትግራይ ምስ መፀ ብሱዳን ምስ መፀ ነዚ ሚድያ ኢንዳይሬክትሊ ዶሚኔት ገይሮሞ ነቲ መንእሰይ ናይ ኤርትራ ብዛዕባ ዓዱ ዝኾነ ይኹን ታሪክ ፅቡቅ ነገር ክሰምዕ ከም ዘይብሉ እንኮላይ ዘኽብሮ ዝነበረ ታሪክ ሰይጣናዊ ከም ዝኾነ ክእምንዎ ከለዉ መንግስቲ ኤርትራ ነዚ ገጢምዎ ነይሩ ግን ዓቕምታት ድሩት ስለ ዝኾነ እንታይ ገይሩ ኣብ ኤርትራ ዝሓበሬታ ዝከኣቱ ከም ዘይብሉ ዓፂዎ ሳምታይምስ ቁፅፅር ናትካ ሊሚት እቲ ኮይንታ ኢኻ ትገብር ሻትዳውን ኢኻ ትገብሮ ኩሉ ክሎዝ ዘ ሲስተም ኢኻ ትበላ መወዳእታ እቲ ቫይረስ ኤግዛክትሊ እንተደይፈሊጥካዮ ነቲ ሲስተም ኢኻ ትዓፁ ዘለካ ዓቕሚ እንተደይብልካ ነትን ክተፃርየሉ እንታይ ክትብል ኣለካ እዚ ሰብ እዚ ኣብ ደገ ዘሎ ክቋፀር ወይ ኩሉን እዮም ዝተኻለ ከቢድ እዩ ነይሩ እቲ ሳይበር ዎር ወይ እቲ ሳይኮሎጂካል ዎር ዝብልዎ ነቲ መንእሰይ ኣብ ኣእምሩ እንታይ ትገብረሉ እቲ ማኒፑሌሽን ኩሉ እቲ መንግስቲ ግን እንታይ ኢሉ ኦኬ እዚ ኣብ ደገ ንዘሎ ከቢድ ስራሕ ክህልዩ ኣብ ውሽጢ እዚ ቫይረስ እዚ ክኣቱ የብሉን ኢማጂን እቲ ጋዜጣታት ወይ እውን ናይ ብሕቲ ገለመለቲ ሚድያ እንተዝነብረና ልክዕ ከምታ ኣብ ደገ ገይሮም ማኒፑሌት ዝገበሩና ነቲ ሚድያታት ኮንትሮል ገይሮም ቁርብትለይ ገንዘብ ይዘድለየካ ብዙ ገንዘብ የድለየካኒ ነቶም ጋዜጠኛታት ተኸፍሎም ብዛዕባ ዛ ርእሲ እዚ ጅምር ኣብ ዓለም ንሪኦ ዘለና ኢና ሎሚ ሶሻል ሚድያ ይቀቲልዎ ዝምበር ናይ ሲኤንን ጋዜጠኛ ጀስት ናራቲቭ ናትካ ክትቦ ገንዘብ ኢኻ ትኸፍሎ ኤንጂኦ ይኸፍሎ ኢንዳይሬክትሊ ብኤንጂኦ ገይሮም ይኽፍልዎ ንሱ ድማ ንኣጀንዳ ፑሽ ይገብር ማለት እዩ እዚ ነገር እዚ ኣብ ኤርትራ ቤላ ገይሮም መሳዕስዕዎ ነይሮም ምስቲ ዘለና ደረጃ ግርህና ዘለዎ ህዝቢ እንኮላይ ትክክልና መሰለካ ካብቲ ናቶም ፓርቲ ትሰሰ ኣብዚኣ ሰብ ዝጋገያ ምናልባት ዓብደላቱ ስኸላ ትኽእል ኢኻ ኩሉ ሰብሲ ከይተረድኦ ወይ እውን ተንኪሉ ሕማቅ ዝገብር ዘሎ ዝመስሎ ብዙሕ እዩ ኖ ትክክል ትሰርሕ ከም ዘለካ ገይሮም እዮም ዝእምኑኻ ኣስዋይ በቃ ሽምጡ ኣሲሩ ሰብ ዝማጎትን ዝሰርሕን ነቲ ዕላማ እቲ ብድሕሪት ኣጀንዳ ሂብካ ዘሎ ልክዕ ከም ትራንስጀንደር ዶ ገለ ንሪኦ ዘለና እቶም ንዑ ዝገብሩ ዘለው ብድሕሪት ይተሃለሉ ከም ዘለዋ ይፈልጡን እዮም ኢሚኖሞም እዮም ዝኸፍአ ስራሕ ድማ እዚ እዩ ሓንጎልካ ኦልሬዲ ኮንትሮል ይገብርዎ ልክዕ ከምዚ ላፕቶፕካስ ሓደ ካብ ርሑቕሲ ዲስታንስ ሞኒተር ክገብሮ እንተፍቂድካ ኣሉ ከመይ ገይሩ ይዝውሮ እቲ ናትካ ኮምፒተር ክትግረም የብልካ ኤግዛክትሊ ንሓንጎልካ ድማ ክቋፀሩ ዕድል እንድሕር ሂብካዮም they gonna drive it and ልክዕ እንታይ ክትብል ከም ትደሊ ይፈልጡ እዮም
بعلم سيت سلز جبروت أجندة نسخاجن ليتم معلتن صبوا جبر الله هنا بالك أنت قرب حاجات خيد أما وده تابتاقود قاد مساتها كتوت كم زيت خل جرم سلز توها it's very very tough إيرترا ستيل الله تبدو تاتجن أميديا يعني بحق إيرترا داغماي تنسيا كنبل خلينا بفلاي زي حجز له درجة من سيك ترغلها داغماي تنسيا كتمكت كي لا كنبل خلينا عبد الله عدلك باكاسك زاكي حنسب أبزيار سنتايتبل اسمع لهم هو صبو أنا نبتا ناي ميديا زبل تيما خمتي حسيبني رقمي أجن نيشتو بزعبة تجراي زول خناتات قال العيلنا الناس حنت نجر كده كسدلي ذكرني أب ناتنايل زبهال تجراي لو أمريكا أزارا دي بكاين أمريكا تمالي بوت مالي حدا خبطهم زد نقوم صبو تنتاني زغر بسبب أجلس حنت انتاي نيرو هو حد سي كاف زواكم باركم مهر اللومي إذا عباية نجار نياتو بزوح نجارات ناي أكايدا ناي حموهات كسب ذا ساعات زي أزولون تحريق خيو كابتي ناي زواكم بارك كايدا زوات أزرحة أسئلة زقوني بزح سحتات زقوب ذلو نابنت نتاخب لك هذا لي أنا بتجمبار يعني وكون شعور جن وناي وك أو إذن متحز أوبريشن نيرو أب كرمنات النت مالتي عادي سرحت تخيلوسي فشيلو توتا درا سرحت أب يوتيوب على طريقة تقولهم حجي مش فشلة بزحات بصوتنا تسويهم قال يومون بتانكتات ناي درج ترقيصهم شو آخرات يجيرو سلامنتاي فشيلو سرح توايلو عبي كت عبي ديسكاشن تجيرو حجي عم يجرش عقل نتاي ومزولو كلهم بحده سمعتهم تسويهم زلوا بصوتنا بقى بجم بحر خمد لنا بقى تي جنبار كم دفرسنا يخون تقاطع زروع مفوت سلازي يتوم بصوتنا تسوول علمان هنجبر كلا أي سرحت تجبر بقى أبتا علمانا بس حلنا له إجنا متى مسألة لي تجراي يتحمرجا يشر زبال مثلا له بتجرا ما لسه حدا نجر كحق أنا له شعور زقيلو خسر مالتي رجعهني حجي إذا إثيوبيا زلا تكونتات تحق أني هذا الله حجي كابزي محقان زي أنتي كسعي إلنا نحسب تجارب فلاكم يلهم حسب لهم زغلوا حسب في أمسي جورجون كل زي خات تعطي الله زي ما لسه أبيلو تي علاماتي كل هزبس أبيلو إندايركت أبي صوت لهم على حنسا أمر حتى مروتو حنسا قلة والمجد داش نجرات إذا هزب خدي أبيلو تي كوز نايت جراي هجراون نزبالس أبي تفيو كل مستفس بقى محجي مس أبي دوحشنا وإذا ما مرحدو نمرت جتها شودو قالك أنت أمنتي جيرو يتصوت لهم إتي فيجن ولا زي تصمد زبال دلو ناو أوجو سلز خيد نتجراي رئيس خيلات تطوق سلتدلي يؤابي زهر مادول جيتي تجارو فلايزانات كاتشانل سلز كاتاتولوها إذا قداي زي أخدو كسلاي بلوم توم زودو تجارو هاجر كوينا لا يلوم يوم تسويهم توم تجارو حجن دحري مسعابين مارس ويد ما خصتو جيتاچوم رحنا أبقنت أمنت آتهم جن تعبي أوبجكت رسيهم لهم مالتي حدا كان ايتي بزعبة جونسايد حدا اب امريكا نو قدميهم اتا جونسايد اتي ديفينيشن ناتا مفلات كدلينا ديفينيشن نا جونسايد تي حدا بولوناوي ود بوليش يو نزي كوين غير ذا جونسايد تبلقار حدا ودي 95 عمت نوم تومسكي زبحال علم تفلات نزلو بوليتيشان بزعبة زعل زي حيتم وموزون قدمنا تግራይ كوينات السنتاي الملس لهم إتي لن كان يندي شموتي بوليش إنتا جنسايت بالقال زغمتا أما قابر خوينوس يقالا بتا ليقون زولو إلو تزاري سلامتاي إتا جنسايت بالقال سي فولغارايز جيروم أمالس كم دي تسرح جيروم زخونة حدا قام صورو حدا سبسي جنسايت نحر سميعهم مخونكم أبزي يوتيوب حدا والكسب تبدي لمالوت إني أبرسي جنسايت تفتيمو قلب النيرو حجيتا كابتا قالسي كابتا ترم خندي كيلومترات رح يقول له مالتي نزي زغودو دلو خاني توم إليت زبحالو أنا عايكو إليت أيبلومني إليت زبحاليو هذا نزي ينوح كيلو زربا عريتا هذا نزي صمدو زدقف أو أمريكا زلو بزف سعابت زلو هاي لي مثلا شو جورج أول سعيد متقيسوني سوري دبيت ميديا يا أوكي لينك أنت كزارب سميعيو نزي صمدو ندقفوينا قال يلو أب تجراي 6 جزية جونسايد تفتيمو ويلكا
ኣብ ኤርትራውን ቁፅሪ ጠቂሱ 6 ገለ ግዜ ጆኖሳይድ ተፈፂሙ ሕጂ እውን ክፍፀመላ እዩ ዝበሃል ዘሎ ንሕና ከዓ ኣይንፍቅድን ሕጂ እንታይ ከዓ ትርኢ ኣብ ትግራይ ጆኖሳይድ ኣይተፈፀመን ኣብ ኤርትራ እውን ኣይተፈፀመን ማለት ዓበይቲ ድርጊታት ተፈፂሙ እኮ ኣብ ኤርትራ ኣዴታትና ኣብ ሽዕብ ብታንክታት ተሓሪደን ዘይተገብረን በደል የለን ጆኖሳይድ ግን ዓብ ቃል እዩ ሕጂ እዚ ኣብ ኣሜሪካ ኮይኑ እንግሊዝ ዝነብሩሉ ኣብ ቋንቋ እንግሊዝኛ ዝጥቀምሉ ከባቢ እናተቐመጠ ተጋሩ ሰዓብቲ ዘለዎ ብዙሓት ጆኖሳይድ ኣብ ትግራይ 9 ግዜ ዲ ቁፅሪ ጋገተየሉ ግን ዝተወሰነ ግዜ ተቃል እኮ ሕጂ እውን ትቕፅል ኣላ ዛክ ሕጂ እውን እኳ ኣምሓራ ብዝሰፍሕም ትቕፅልዋ ዘለው ኤኒ ሚስ ስቴፕ ዝተገበረ ምስ ጆኖሳይድ ዝተሓዝ ኣብቲ ሃገር ስለዚ እዛ ቃል እዚኣ ረኺባቶ ዘላ ቀሊል ኣይኮነን ግን ኣገይን they have the right ከምኡ ተሰሚዕና ክብሉ ንሰብ ነፍሲ ወከፍ ሰብና እናቱ ስምዒት እንዲ ዘለዎ ድሓር ናይ ኩናት ናይ ትግራይ ክርዳዓና ዘለዎ ኣነ እንታይ ዝብል መረዳት ኣለኒ 98 ዝተገበረ ኩናት ኣዝዩ ከቢድ ኩናት እዩ ነይሩ ሚድያ ኣይነበረን ከም ሎሚ እዚ ሚድያ ቼንጅስ ኤቭሪቲንግ ኣብ ኤርትራ ዩደ የሎም በር እኮ እዚ ናይ ዓቢ ሰራዊት እኮ ገለ እኮ ካብቶም ወታደራት እኮ ሸይኖም ክትንስኡ ከለዉ ከም ቲክቶክ ቪድዮ ዝገብሩ ላይክ ኣይ ዶንት ኢቨን እጂ ከምዚ ዓይነት ደረጃ ኢና ዘለና እቲ ኩናት ክትሪኦ ከለካ ናይ ብሓቂ ኮንቴይን ንክትገብሮ ከቢድ ዝኾነ ብፍላይ ድማ ከምዚ ናይ ትግራይ ሓውሲ ለስ ኮንትሮል ዘለዎ ዓይነት ኣካይዳ ክትርኢ ከለካ ዩ ኤክስፔክት ኩሉ ኦል ሶርትስ ኦፍ ዘረባ ክትሰምዕ ንቡር እዩ እጂ እንታይ እዩ ሕብረተሰብ ዝተፈላለየ ኣካይዳ ኣለዎ ኣብዛ ዓለም እዚኣ ዝዕወቱ ንሪኦም ዘለና ድማ ዲስፕሊን ዘለዎም ሕብረተሰብ እዮም ኣነ ከም ሮል ሞዴል ክንጥቀመሉ ዘለና ሕብረተሰብ ቻይና ሕብረተሰብ እዩ ኣሚን ኣሜሪካ ሰይጣውንቲ እዮም ቻይና ብላብላ እዮም ዝብሉና ዘለው ኣሜሪካ ኩሉ ግዜ ነዛ ትሪእዋ ዘለዎም ቀያሕ እዚኣ ፀላም እያ ኢሎም እዮም ክእምኑካ ዝደልዩ ኣብ ብዙሕ ነገር ካ ይሰርሓሎም እዩ ነዚኣ ፀላም እያ ከብልካ ይኽእሉ ፀላም እያ ኢሎም ሶም ዝምጉስ ሰብ ከም ዘለካ ይፈልጥ እዮም ብዓይንካ ትሪኦ ዘለካ ጌጋ ኢሉ ክእምነካ ዝኽእል ፖለቲካ ኣለዎ ንዓመታት ዝሰርሑሉ ኢኻ ከምዚ ሓደሽቲ ማለት ዝመፅእ ገለ መለ ኤክስፐሪመንት ኖ years and years of experience እዩ ዘለዎ ሲኣይኤ ኣብ ከምዚ ሊቅነት እዩ ዘለዎ ሊቅነት ስለዚ ኩሉ ስለ ዝፈልጥዎ ሓደ ሽዕ ዝኾነ ፌክ ኣካውንት የውፁ ፖፕላር ከም ዝኾኑ ይገብርዎ ደና ዝደልይዎ ኣጀንዳ ፑሽ ይገብሩ እጅቲ ቻይና ዝበሃል ዘሎ ሕብረተሰብ ንቻይና ከም ሰይጣን ዝፀልዋ ኤርትራ ድማ ንእሽተይ ክፋልናት ኣላታ ንቻይና ከም ሰይጣን ዝፀልዋ ቻይና እዚ ፕሬዚደንት ሺ ኩሉ እቲ ናይ ኣሜሪካ ኣብ ውሽጢ ቻይና ዝፃወትዎ ዝነበሩ ጌም ኣፅይዎ ኩሉ ፌስቡክ የለ ጉግል የለ ገለ የለ ኩሉ ኣሜሪካ ትቆፃፀሮ ዘበለ ኩሉ ሲስተማቲካሊ ኣጥፊእዎ ሓንቲ ተሪፋቶም ዝነበረት እቲ ኣንድሮይድ ዝበሃል ኦፕሬቲንግ ሲስተም ነይሩ ንዑ ሃልይዎ ናይ ማይክሮሶፍት እቲ ናይ ዊንዶውስ ዝነበረ ንዕኡ ከማን ሕጂ ይቕይሮ ኣሎ ኤቭሪ ሶፍትዌር ካብ ኣሜሪካ ዝመፅእ ሃርድዌርን ሶፍትዌርን ክእለ ኣለዎ ካብ ሃገርና ኢሉ ገስወት ኣማራፂ የብሎምን ብኸመይ ክቆፃፀሩካ ኣሜሪካ ዳትስ ዋይ ነዚ ናይ ቻይና መራሒ እዚ ዲያብሎስ እዩ ዝብሉና ዘሎ ቢካዝ እዚ ንሱ ፈጢርዎ ዘሎ ሓይሊ ኣሜሪካ they have no chance ንህዝቢ ቻይና ማኒፑሌት ክገብሮም መንግስቲ ኤርትራ ነዚ ከምዚ ናይ ቻይና ጥበብ ስለ ዘይብል እንታይ ገይሩ shut down everything ኩሉ ዕፀዎ ከምታ ኣብ ሳሕል ዝነበርና ንታኾስ ምክንያቱ ነቲ ሶፍትዌራት ናቶም ክንቋፀሮ መቋፀሪ የብልናን ንዑ መተካእታ ክንገብር ዓቕሚ የብልናን ኣከሙ ደረጃ ይበፅሕናን ግን እዚ ናይ ሰርቫይቫል ሕቶ ስለ ዝኾነ ናይ ህላዊ ሕቶ ስለ ዝኾነ ህላዌና እንታይ የውሕሰልና ብኸመይ ክንህሉ ንኽእል so እዚ ናይ ኖት ሲቹዌሽን ወይ ካት ኢመርጀንሲ ሲቹዌሽን ስለ ዝኾነ ዘዋፃእካ ጥራይካ ትገብር እቲ ካልእ መጋየፂ እዩ እነዚ ጠጠው ኣቢልካ ሕጂቲ ንህዝቢ ኤርትራ ዝኸበዶ ነዊሕ ስለ ዝኸደ እዚ ዋጋኻ የኸፍል እዩ ኣሚን ኣብ ተጋዳላይ ኢኻ ዛ ክትፈልጦ ኢኻ ኣብ ሳሕል እኮ መግቢ የለን ተባሂሉ ዝጠምይሉ ቆፅሊ ዝብላዓሉ ግዜ ነይሩ ላይክ እቶም መርሕነ ሽዑሲ ኣማራፂ ካልእ እንተዝነበሮም ካልእ ብገበሩ ወይ ህደሙ በልዎም ሃገር ግን ከምኡ ይበሃልን እዩ ዝሃድም ሰብ ኣሎ ካልእ ካሎ ኣኪሉ መትከሉ ዝቃለስ ኣብ ዓለምካ ናይቶም ዝፀመሙን ዝኸዱን ጥራያ ታሪክ ዝትፅሕፍ ዓለም ናይ ዝሃደሙ ይኮኑ ታሪክ ስለዚ ኣብ መወዳእታ እቲ መንግስቲ ዝገበሮ ምናልባት ኣብ ግዜኡ ክንርድኦ ይከኣልናን ኣብ ግዜኡ ኣብ ቦትኦም ኮይንና ከነንብቦ ይከኣልናን ከም ናይ ኤርትራ ሲቹዌሽን ዝበፅሐት ሃገር ናይ ኣፍሪካ የላን ከም ናይ ኤርትራ ፈተና ወሪድዋ ደው ኢላ ዝቐፀለት ሃገር የላን tell me any country ሊብያ ካብዚ ኣፀቢቑ ብዝቐልል ይወዲቑ ሱርያ ተተኺሱ ግን ብየማንን ፀጋምን ካብ ዝሕግዞ ነይሩ ከም ናይ ኤርትራ በይና 360 ንሓደ ዓመት ኣይኮነን ንክልተ ዓመት ኣይኮነን ንኣርባዕተ ዓመት ኣይኮነን ንዕስራ ዓመት
متنفس بزي بلو منقدي sanctions controls demonization you name it كل عينات نجر مخا أمريكان عالم full control أبزل واجزي برلو مكو تساقم يبلكان لومي أمريكان ده راجرات كاكير بعلم كيل إيران تغير راشا لك مس أمريكا تتصل أترايد فتو رجعنا عادتهم سويزة قدسهم شعوبكم كمين برن راشا يسرنا أمريكا تبلير تشاينا أو يس أمريكا زبلتو لومي تشاينا عارفون تفلتوا تبلو الدرجة بتي هلا سلزي لومي كتجدن فلتشنش عتن كتجدن أي سماي مدرن في الليزة لو سلزي إرترا زحلفتو مسجدل تابتي أبغى زي سورة استقالسنا زي سنف تاريخي تصريح زلوا ولدا بيرترا زلوا زخفلوا واجا زحلفوا مسجدل زبيرترا زرقبوا شجر هذا معالتي تاريخ وينك سندي مغنياتو there are only few countries كيبا اللي حدك ساب حجي كلخنا بلا زك على سلو كمان لا اللي زبرتع الجران عصوان مخاب دركو خيتهم زخون مسي خمان ويل كمان سمع كازي بالكا ارتراكو ما فيها جيم كتصاوتون عدل الله مغنياتو حدا كبم روحوا غينا زلنا كالا يفدق بحرنا لنا we have all games you know ارتراوين شعبيهم قليل يكونن صغير يكونن صغير ونزي هندو بتا يكونن صغير و كل عينة ميكانيزم سيتكام سلازنا بري نعود كواصو زخل زبله سلازي እቲ ታሪክ በትንሶም ዝጽሓፍዎ መጽሓፍ በትንሶም ዝሰርሕዎ ፊልሚ በትንሶም ኣብ ሲኤንኤን ዘቐምጥዎ ጥራይ እንድሕር ተንብበለኻ you have a problem ድሓር ናይ ኤርትራ ፀገምካ ካልኣይ ክውስኸልካ ዝበዝሐ ምሁር ናይ ኤርትራ ኣብ ዩኒቨርሲቲ ክመሃር ከሎ ዝመሃሮ ናይ ኤርትራ ሲስተም ናይ ሸይጣን ምዃኑ እዩ ዝመሃር ናይ ኣፍሪካ እቲ ዝዓበየ ፀገምካ እዚ እዩ እቲ ብሬን ዋሽንግ ወላ ምሁር ኣካል ናይ ኣፍሪካ እዩ ዝበፅሒ ዘሎ أزيف قدم ولا حنت زي نفلت زنبرنا تنساتهم مصحفتهم صحفوا تراي زبالة خوينو كل زي ني قبل العبرة سبنا فتير وزلو بقلل كتمان زي كل صقمي فتير نازلو جن متى تردينا أنصارو خنسر زخالنا متى تردينا عن حزبنا كان من زخالنا اتوشت زلو إذا كل الدراما قاليو كيس بحلف والله which is good sometimes it's good قال سنة حزب إيرترا كابزنا حجز غفاين يرجع من سميوه أب بس كديرة سب كحرت كله أب حجاز زنبرو سب maybe 3 كيلومتر يمري قبل يرمقنا يسمعون يرغن دايم سوي معناته communication هنا برشوا أب بس كديرة زنبرو اسمه زنبرو يسمعون كمان قفعس لدي تفتح ما يكون ميديا أي نبرة على أي ما كم دليل تقطع الكايخ معناته زنقرنا قرص لزي اللي أبزنا لو ما درخ كن كميلا لو مكو أب برازيل زود قدم بزعبوك يسب زارف زل يكونن سب تقتلون قال ما لسه تي sensitivity نه حبريتا تجارو كم زين تيلهم أب إسران كلتن زتفت أما event has significant difference كاب أب تسعن أب 8 استفدت أما تاريخ معناته لومي everybody is هذا نيكولا راوي كاميرات سكيمي زغيد يسند يصحف يزارب كأكد قالك أدم CNN يوم أبناء وجبوا توي في هذا بوتا خينام direct reports قبرني يروم زعب نجر لو ما هذا تيك توك كفي تكاب زخانة بوتا لايف كوينو CNN كندي تكنولوجيز اليوم يزقبر زلوا نوح ستوري شورت تايم مالتيو كبيت بده حليفة لا زهاجر يس قد من إسخام جماركا من اللهم ساميل تدالو جرز جهر هبت تدالو ساميل برهانه خلت ديرجلو ساميل برهانه ساميل بايده بالو كاميرا زي قبركم دم لهم قتل ذاك حتر بلا عجي سلسله دقيقه كم مغنيات بزحات اللوني ايتاناي ميديا بلاد لكم تاع مسلكا ابي زناي ميديا حيل بتعمي تقومول دلو عسري صلناون ولاتهم نردوينا نبلو زلناون كي تردعنا هرمنا له بس نحن زكتب له صنحكا حبو ملأختات له تزرواتاتو ابنت 130 مليون إنا نحن زبل حسوتي بعلم زعمونو اليوم وخنياتو بعلم نحدهم كزاربو كله قدابتي ناي تقراي كوينات زنبورو الأوان إذن كللات بتبزح حزبين باجت السلة علم حجمين تبزح باجت كوبها صغار 3 مليون كلها 7 مليون يتبل 7 مليون كلها 3 مليون يتبل حجنا تنكللات نايت أسبع نايت أقلته بهيديو زغوصر الزمزل حدا كلاي حدا حزبي أب كل عمد دي قطر زوسخ قدمي 4-5 عمدكو 110 مليون يناكوين نقول نيرو ترديكا حجنا احنا استطاق قصري كم حق ينوصلوا لنا سوم أبي كوني لي تقصور سترات ولا تيكا بحر رحقنا يدلنا زبولو حباهم هو يبتي مغلس يتسميهم 7 3 أوريدو حجي قليل على تمثل كي ترداك أهرمكاي سلازي أبرسي دما أتي ناي بزعبان عناهم أورماي زي 30 مليون وعلهم حاجلهم كورنا بدك أسيبلنا يبلان ديسو وزي حسابك أزي أدار غاري عموا
ኣይኮነን ግን ማለት ኢትዮጵያን ኤርትራን ጥራይን ጎረባብቲ ዓባይን ንእሽቶን ዘሎ ለሴቱ ትበሃል ክንዚ ኣትኾን ዓዲ ብሳውዝ ኣፍሪካ እትኸይባ ኣላ ብዙሓት ሃገራት ካብ ኤርትራ ዝንእሳ ጎረቤተን ዓበይቲ ሃገራት ኣለዋ ኣይወርአንን ስለዚ መብዛሕትና ግን በቃ ኢትዮጵያስ ኮሮና ምዃኖምስ ከም ቅቡል ወሲድና እቲ ሕጂ እንታይ ኢሉ እቲ መልእኽቲ ናይ ኣብይ ሕቡእ ግን ሓደገኛ መልእኽታት ትሰድድ እዩ ስለዚ ንሕናስ ኢትዮጵያ ኦኬ ንሕና ከምኡ ስለ ዝበልና ሰብ ደቂሱ ይሓድርን እዩ ደቂስና ንሕድር ማለት ኣይኮንኩን ግን ሓደ እቲ ኩነታት ዝተረድኦ ኢትዮጵያ ኣላ ኤርትራ ኣላ ብሰላም ክነብራ ክእላየን ዝብሉ እኮ ኣሕዛብ ክመፁ ክእሉ እዮም ሕጂ እቲ ኣብይ ዝብሎ ዘሎ ኦሮማይ እዚኣቶም ዓበይቲ እዮም ብዙሓት እዮም ድቃስ ከዓ ይኽቡናን እዮም ስለዚ እንታይ ንግበር ናብ ምባል ገፁ እዩ ዝደፍኣካ እቲ መግለፂ እዩ ስለዚ እቲ ዝወሃብ ዘሎ ናይ ኣብይ ሓደገኛ መልእኽትታት ከነስተውዕሉ ኣለና ሓደ ካልኣይ እቲ ቆልዓ ዝበሃል ኣነ ብዙሕ ኣይቅበላኒ ምሻለካ ቆልዓ ምባል ከተናእሶ ከለካ እንዳ ዋላ እታ በሻሻ ትብሉ ካልኦት ሰብ ነናተወርዳእኹም ግን ካብ ሓደ ከባቢ ይመፅኡ ሕጂስ ኣብቲ ሜይን መልእኽቲ እንተድሓብና ፅቡቅ እዩ ክብል ደሊ ኣብ ርእሲ ድማ ንገሊኦም ናትና ሸነኽ ከዓ ብጣዕሚ ዝናኣዱ ሰባት ከዓ ኣለዉ ከምዚ ስኻ ትገብሮ ዘላ ዩቱብ ገብሩ ገሊኦም ደርፊ ገሊኦም ግጥሚ ገሊኦም ኣውሎ ገሊኦም ቪድዮግራፊ ይሰርሑ ኣለዉ እቲ ቪድዮ ገንዘብ ወፃኢታት ኣለዎ ግዜ የድልየካ ክእለት የድልየካ ነዞም ሰባት እዚኣቶም ሕጂ ከነተባብዖም ክንዝርግሓሎም ኣለና ገሊኦም ካርቱንስ ካሪካቸርስ ዝገብሩ ኣለዉ ሕጂ ነቲ ናይ ኤርትራዊ ናይ ሓሳቡ ዝገልፀሉ መልክዕ ስልጡን እዩ ነዚ ስልጡን ኣገባብ እዚ ክንደፍኣሉ ኣለና ኣብ ቀፃሊ ንኣብነት ኣብ ናትካ ዝተምፅኦ ኢኻ ጥራር እቶም ካልኦት እውን ክጥቀምሉ ኣለዎም ሼር ክገብርዎ ኣለዎም ዋላ ከምዚ ኩሉ ግዜ ስኻ ትደፍኣሉ ነገር ኣሎ እቲ ሜድያ ሲ ልክዕ ከም ውትድርና እዩ ምክልኻል ኣሎ ምጥቃዕ ኣሎ እንተ ከተጥቃዕ ከለካ እንታይ ካ ትገብር ዋላ ብእንግሊዝ እዚ ብትግርኛ ንዛረቦ ዘለና ካብ ኤርትራን ትግራይን ኣይሓልፍን ንካልእ ዓለም ከተረድእ ኮይንካ ግን እንድሕሪ ሓንቲ ስእሊ ክንዲሽሕ ቃላት እያ ትበሃል ስለዚ ሓንቲ ስእሊ ኣልዒልካ ቦታን ዕለትን ኤርትራ ኢልካ 2000 ገለን ወይ ድማ ንእሽቶ ከተማት ኮይና ከዓ ከተማ ትውስኸላ ንሕሪ ፖስት ጌርካያ ኣብቲ ከምቲ ኩላትና ንፈልጦ ኣብቲ ዳታ ሲስተም እከብ ሞ መልክዕ ኤርትራ እዩ ዝገልፅ ናይ ግድን ኣይኮናን እንግሊሽ ሳቢ ኮይና ብዙሕ ክንፅሕ ክንገለን ሓንቲ ፎቶግራፍ ኤርትራ 2000 ገለን እኽልቲ ምክንያቱ መዓት ኣትራክቲቭ ዝኾኑ ቦታታት ስለ ዘሎ ነቲ ናይ ሜድያ ድኽመትና ክንጥቀመሉ ኣለና ወድሓንኩም ዘረባ ብዝሕልኩም ይቐኒለና ፐርፌክት ዛኪብ ቁሩብ ታሕቲ ኸብሪ ተልካየ ሳሙኤል ፅቡቅ የለን ንፁር ትስእሊ ኣለኻ ዲኻ እስኪ ተንቀሳቐስ ወይ ገለ ኣብሪጋ ስኻ ኢኻ ዘለኻ let's see okay ቀጥል ሳሙኤል yes እስከ ተዛረብ سلام دي أمين شغل اسمع لدي مرحبا يس تسمع لك go ahead درار كاتم نوع زي تقاطع بتعمل زي النقاطع مالت نزول الرزين النقاطع حمد الله قام بزح زي الفوتو كابا نفلس زابا قرنا نقدس لزقبر كمان تنكيو تام يزمزدن ስለዚህ ነጸረ አበረኻ ስለዘለኹ ኣብ ሳውዝ ሱዳን ስለዝነብር ናይ ሳውዝ ሱዳን ህይወት ተደጋጋሚ ተልዕሎ ኢኻ ትርዳእኒ ኢለ ይሓስብ ዌልካም ብራዘር ፀገም ዝበሃል የብሉ ሓንቲ ሪቶን ሓንቲ ሕቶን እያ ዘላትኒ ብዛዕባ እዚ ሕጂ ተፈጢሩ ዘሎ ጉዳይ ፅምዶ ኣጋጣሚ ትማሊ ኣብ ብራኸ ሾው ዝተፈነው ኢሊት ትግራይ ዝገበርዎ ምይይጥ ተገዲፈ ማለት ولا أرى إن دات عم تمات تمزي ناب أمام زي حتى نقدر دات سمعك خاصم أبي اللي إرتراز لهم حتى حساسبة بتاع مس مش خاز ودي زي 3 عمت مسوات تغفله تنا أنا عملنا نقرات تمزي قسم تنكاف زي عينته وكم عينت تاش ميرو تسمدو بتاع زبالة أي نحنا نت بعجز مت مسواتي كم مرعتنا زلو حجي خو ديامن يسوا بالقال يرتراو بطعم يفهمو ابو متاي ريوا يرداني اذا خنزتات زغبر زلو بوغن اللي تግራይ እንታይ ሰዓበኝ ወይ ከም ኤርትራውያን ወይ ምርሕነት ኤርትራ ኤርትራ ዝልምን ኮይኑ ዲተረዲዎም ነቲ ዝመጽእ ተጻቦታት ነቲ ዝመጽእ ቅድሚ ሕጂውን ዋጋ ዘኽፈለና ንዓናውን ንኦም
ንዑ ንሜላይ ደይኮነን ትጽምዶ ዝበሃል ዘሎ ከምዚ ሰብሲ ራያን ስሕባን ሃባን የምጽእ ኣካይዳ ዝዓይነት ይኸይድ ኣሎ ገለ እሊታት ኣለዎ ከዓኒ ብጣዕሚ ክብረት ዘለዎ ኣተሓሳስባ ዘለዎ ተግባር ዝገብሩ ማለት እዩ ንዖም ከየድነቆም ከዓ እንተደሊ ተረድየካ ኣለኹ እቲ ንዓታቶም ዝያዳ ከርብሕ ዝግባእ ግን እቲ ዘረባሲ ብኸመይ ዝርድኦም ዘሎ ስለምንታዮም ከምዚ ንኤርትራውያን ንኤርትራውነት ክሓርም ዝኽእል ንኤርትራውያን ንሰላም ተሓይቶ ቀዳማይ ነገር ንሰላም ወላ ትሕት ኢልካ እንተሓተትካ እውን እኮ ልቦና እዩ ሰላም ዝሓትት ኩሉ ግዜ ድኹም ኣይኮነን ድኹም ኮንካ ሰላም ተሓቲትካ ሰላም ኣይትረክብን ኢኻ ሓይሊ ከለካ ሰላም ተሓቲትካ ኢኻ ሰላም ትረክብ ስለዚ ኤርትራ ካብ ፖዚሽን ናይ ስትሬንግዝ እያ ትመፅእ ዘላ ኤርትራ ኣብዚ ኩናት ዝተኻየደ ኣብ ኤርትራን ኣብቲ ትግራይ ዝተኻየደ ጥራይ ዘይኮነስ እንኮላይ ኣብ ሙሉእ ቀርኒ ኣፍሪቃ ካብ ዘሎ ቃውማ ዝበለፀ ቃውማ ዘለዎ ኣብዚ እዋን እዚ ኤርትራ እያ እዚ ንኤርትራ ንምግናን ንኤርትራ ንስምዒትና ፅቡቅ ንክስማዓና ኣይኮነ ኢስ ፋክት ኤርትራ ኣብዚ እዋን እዚ እቲ ኩናት እኮ ኣብ 222 መወዳእታ ተወዲኡ ስለዚ ካብ ዝውዳእ ክሳብ ሕጂ ጥራይ ኤርትራ ጥይት ተተኩስ የለን ኣብ ኤርትራ that is a lot already ቢጋን ጥይት ዝበሃል ተተኮሰ ናብ ኤርትራ ኤርትራ ትሓርስ ኣላ ትጎይላ ትሰርሕ ኣላ ዲጋታታን ገለመለን ትገብር ኣላ ኤሌክትሪክ ድሮ ተማሂሽሎ ነገራት ይቀያየር ኣሎ ወላ ከምቲ ንሕና ንደልዮ ቅልጣፈ ተዘይኮነ ኤርትራ complete mindset ናቶም ኣብ ምዕባለም ገይሮሞ ዘለዉ and that's one of the ናይ ኣብይ ኣጀንዳ እዩ ኤርትራ ናብ ምዕባለ ገፃ ጥራይ ከይተተኩር ልክዕ ከም ትቀደም ኮንቴይንመንት ሚዩት ግበራ ሰሜላን እናተዛረብ ከሎ ቁርብ ከምዚ ንእሽተይ ድምፂ ገብር ኣሎ ክንስተይ እያ ሕጂ እቲ ሓደ ካብቲ ናይ ኣጀንዳ ተወሳኺ ናይ ኣብ እንታይ እዩ ኤርትራ ናብ ምዕባለ ገፃ ከይትኸይድ እቲ መንእሰይ ካብ ግንባራት ወፂኡ ከይከይድ እንታይ እስከ ይብሉ ካብ 2002 ክሳብ 2018 ንመንእሰይ ኤርትራ ዘይሰድድ ዘይምሕር ሕማቕ ሃገራዊ ኣገልግሎት ኣለዎ ኤርትራ እዮም ዝብሉ ታንክታት ናይ ፀላኢሲ ኣብ መሬት ኤርትራ ኮፍ ኢሉ ዘሎ ስለምንታይ ደ ወፂ ኢሎም ክንዲ ዝዛረቡ ፍትሓዊ ዘረባ ማለት እዩ no they don't care about that ታንክታት ናቶም ኣብ መሬት ናይ ኤርትራ ወተሃደራት ናቶም በሽሓት ዝቁፀር ኣብ መሬት ናይ ኤርትራ ደው ኢሉ ከሎ ኤርትራ ኣፅዋሮም ገዲፎም ዘይተጣይሶም እዮም ዝብሉኻ እንታይ ማለት እዩ እዚ በጥበለለይ ኮረካ ይበቃ ኤርትራ ሲ እናርኣየት ሓደ ፀላኢ ኣሽሓት ወተሃደራት ናቱ እሞኻ ሓሊፍ ዝትኩስ ደፈራርሃካ ኮፍ ኢሉ ከሎ ከመይ ገይራ ኤርትራ ነቲ ሰራዊት ገዲፋ ኣብ ኖርማል ሂወት ክትመለስ ትኽእል ሕጂ እቲ ዝኸበደ መስርሕ እዩ ንኣብነት ገለገለ ሰብ ኣሎ ነቲ ኤርትራ ኣብ ሰራዊት ተኮይና ጥራይ ደዋፅኦ እቲ መንግስቲ ነቲ ሰራዊት ንክቕልብን ንዖም ንክከናኸንን ዘጥፍኦ ዘሎ ገንዘብ ገለ ክፋል ናይቲ ሰራዊት ኣብ ከተማ ኮፍ ኣቢሉ ካልእ ስራሕ እናገበረ እንተዝቕልቦ መቐለለሉ ነይሩ እኮ ወላ ከየጣየሶም ከሎሲ እቲ ኩነታት ደፍቅድ ነይሩ እንተዝኸውን ንገለ ክፋል ናይ ሰራዊት ኣብ ከተማታት ኮፍ ኣቢሉ ኣብኡ ሲቪላዊ ሂወት እናገበርኩም ከምቲ ቅዲ ሕርሳዋ ዝነበረ ኩነታት ምስ መፀ ከየትኩም ናብ ግንባር ክትኣቱ ትኽእሉ ክብሎም እኮ ይኽእል ነይሩ ግን ንከምኡ ዘፍቅድ ኣይነበረ ምክንያቱ እቲ ናይ ኢትዮጵያ ሓይሊ ገጅፍ ሓይሊ እዩ ኣብ ግንባራት ገይሩ ነይሩ ኩሉ ሰብ ስግረደብ ክሓልፍ ከለዉ ይርአ ነይሩ ስለዚ እንታይ ክንብል ኢና ኢና ኤርትራ ኣብ ሓደ ከቢድ መዋጥር እትዮማ እሱ ጥራይ እኹል ኣይኮነን ብቁጠባ ብዕፅዋ ብዲፕሎማሲ ብኩሉ ከጥፍዋ እዮም ፈቲኖም ነይሮም ኣይሰለጠን እዚ ሕጂ ድማ ኣብይ ኣሕመድ ሓንቲ ካብታ ዝፈልጣ ንኤርትራ ፅቡቅ ሪላክስ እትኮይና ኣብ ወገ እውን ክንስዕራ ስለዘይንኽእል ከነዳኽሞም ክንክል ኣለና ንኸይሰርሑ ከነንቅፎም ክንክል ኣለና ይብሉ ክምላልካ ኣነ 98 ወረ 6 ካብ ኢትዮጵያ ሰገ ወዲ 17 ዓመት ገለ ከለኹ ኣደይ ሓራስ ከላ ገለ ገዲፍና ኢና ኣቦይ ክልተ ቆልዑት ሒዘ ስጎጊሉ ንዓይን ነዛ ምናስሓተይን ያዝብና ንብረት ናይ ኣቦይ ሃብቲ ናይ ኣቦይ ኣብኡ ተሪፉ መፅኡ እዚ ኩሉ ግፍዕታት ስለዘይብልና ኣይኮነን ወይ ከዓ ዝስማዓና ነገራት የለን ማለት ኣይኮነን ግን ሰላም ምድላይ ፍቅሪ ምድላይ ኩሉ ክገርፈለካ ኣነ እውን ከልዕሎ ይደልኒ ግን ዘይቆሰልና ማለት ኣይኮነን ኣቦይ መፅኡ 11 ወይ 12 ዙርያ ሃገራዊ ኣገልግሎት ይወርድ ደፎ ኣደይ ከይመፅት ካብ ኢትዮጵያ እግሪ ከይተፈልና ማጥ ሰከም ስድራ ቤት ኢና ኮይና መፅና ኣነ ዘይርሱ ሓደ ነገር መንግስቲ ኤርትራ ክንጥቀፍ ከሎ ማራ ዝሕመና ሓንቲ ነገር ኣለ ንሕና ክንመፅእ ከለና ሲ ድስቲ ኩስኩስቲ ዝብልዎ ዘለው መንግስቲ ኤርትራ መፅና ሲ እግሪ ከትትል 700 ንእኩል ሰብ ንዓና ንህፃውንቲ ከዓ 900 ኣይ ቲንክ ተዘይተካከ 800 ይጣይስና ላም ሲ ቀርናይ ከብዳን ዝተባሃለሉ እዋን ስለዝረሳና ግን ኩሉ ሓዲግና
ንሰላም እንዳበልናስ ልብኻ ዝትንገፍ ከምዚ ዓይነት ርእይቶ ወይ ከምዚ ዓይነት ኣተሓሳስባ ክመፅእ ከሎስ ወይለ እዞም ከምዚ ዝብሉ ዘሎ ኣሕዋትና ስብ ሓቆም እዮም ናብ ምባል ደረጃ ተኣቱ ባይዘ ተሓቶ ክብላ ዝደሊ እዚ ጆኖሳይድ ዝብልዎ ዘለዉ ሲ ጆኖሳይድ ዝበሃል ንሕና ቅድሚ ሕጂ ኣነ እንተዘይተጋገ ባይዘ ኣብ ቅድሚኻ ስለ ዘለኹ ተርመን ስለ ትኽእል እየ ዝዛረብ ዘለኹ ሂትለር ኣብ እስራኤላውያን ዝገበሮ ሂሮሺማን ናጋስከርን ኣሜሪካ ዝገበረቶ ከምኡታት ደይኮነን ዘር ምጥፋእ ገለ ዝበሃል ነገራት ኤርትራውሲ ንትግራይ ከጥፍእ ዝዓለመሉ ኩነታት ነይሩ ድዩ ነዚ ሲ ወይስ መልስ ስለ ዘያምናሉ እዩ እዚ ከዓኒ ሓደ ነገር ንኩሉ ሳሙኤል እቲ ሕቶታትካ ፅቡቅ እዩ ዋላ ተዝገለፅካ ሓበሬታ እውን ፅቡቅ እዩ ቁርብ ድምፂ ግን ኢኮ ትገብር ስለ ዘላ ንእሽተይ ፅቡቅ ኢና ሰሚዕናዮ ዘለና እንታይ ምበልኩ ኣነ ጀነራሊ እቲ ጀኖሳይድ ንክግበር መጀመርያ ኢንቴንሽን ክህልሎ እዩ ዝብላካ ጀኖሳይድ ንክትገብር ተኽሉምካ ኣነ ንዓኻሲ ክሓርደካየ ክቐትለካየ ኢለ ብሚድያ ክፍክር ኣለኒ ተረዲኻኒ እዚ ካብ ኤርትራ ወፂኡ ይፈልጥን እዩ there is no intention መጀመርያ ሓደ ጀኖሳይድ ክትብል አሚን ሪሊ ኤግዛምፕል ኣበይ ንውሰድ መሲልኩም እስራኤል ቅድሚ እቲ ኩናት ናይ ጋዛ ምጅማሩ እቶም ሓማስ በጥቃዕቲ ምስ ገበሩ እዚኣቶም እንስሳታት ምስ እንስሳታት ኢና ንዋጋ ዘለና ነዚኣቶም መግብን ማይን ኤሌክትሪክን ጠጠው ከነብለሎም ኣለና ነዚኣቶም ከናጥፎም ክንክእል ኣለና ዓበይቲ መራሕቲ እዮም ዝብሉ ነይሮም ስለዚ ብኣፍካ ከምኡ ክትብል ፀኒሕካ ኬትካ ብሚሳይል ክትኩስ ተጀሚርካ እዚ ኤግዛክትሊ እታ ጀኖሳይድ ኣይጥቀሙላን እዮም ዘለዎ ግን እዚ ንዕዑ ኢንቴንሽን ኣሎ ኦልሬዲ ከቃትለካየ ከጥፍኣካየ ኢልካ ፈኪርካ ተበጊስካ ነቲ ዝበልካዮ ድማ ኣብ ልዕሊ ሲቪል ከተውርዶ ከለካ እሞኻ ብፊልም ዝተሰነደ ዶኩመንቴሽን እንተለዎ እዚ ጀኖሳይድ ክትብሎ ትኽእል ኢኻ ኤርትራ ንተጋሩ ከጥፍየ ዝብል ቃል ካብ መንግስቲ ወፂኡ ይፈልጥ እምበሽ ከማንቲ መንግስቲ ኩሉ ግዜ ህዝቢ ትግራይ ኣብ ዘይፈልጦ ሽግራት እዩ ህዝቢ ትግራይ ከማናይ ዋጋ ዝኸፍል ዘሎ እቲ ኤሊት ኣብ ኣዲስ ኣበባ ዘሎ ንባዕሉ እምበር ንህዝቢ ትግራይ ዝውክል ኣይኮነን ዝብል መንግስቲ እዩ ነይሩ ስለዚ there is no intention ኤርትራ ጀኖሳይድ ክትፍፅም ከም ትደሊ ንዑ ዝገልፅ ሓበሬታ የለን ነዚ ዘይብሉካ እታ ጀኖሳይድ ክትጥቀመላ ይትኽእልኒ ኢኻ ምክንያቱ ክቐትለካ ከይበለ ቀቲሉ ኢልካ ክትብላ ይትኽእልኒ ኢኻ እምበር ኣብ ኩናት ኮሞት ኣሎ እዩ እንድሕሪ ኩናት ትገብር ኣለካ ኮሞት ኣሎ ድሓር እቲ ሽሕን ገለ መለመይቱ ዝበሃል ዘሎ ሰራዊት ድዩ ሲቪል ህዝቢ ድዩ መብዛሕትኡ ግዜ ኣነስ ቪድዮታት ከውፁ ይርየ 200 ሰባት ተቐቲሎም ኣብዚ ናይ ፌደራል ሰራዊት ቀቲሎሞም ገለ ዝብል ትሰምዕ ኢኻ 1 ሚልዮን ክትብል ከለካ 1 ሚልዮን ሬሳስ ክሕሰብዎ 1 ሚልዮን መቃብር ይሕሰብዎ it's quite a lot actually እዚታት ንምንታይ ከምኡ ትብሉ ወይ እውን ገለ መለ ስለምንታይ ተጋርኹም ይብሉ ኣነ ኣብ ከምኡ ኣይወድቕን እየ ምክንያቱ ሰብ ብመንፅር ናይቲ ዘለዎ ደረጃ እንዲ ዝዛረብ ኣብዚ ደረጃ እንታይ ክንገብር ኣለና ብዝተኻለ መጠን እቲ ህዝቢ እቶም ሚድያታት ናይ ትግራይ ናተይ ኮንትሮል ኣይኮኑን ንሕና ኤርትራውያን እንታይ ክንገብር ኣለና ተጋሩ ጎረቤትና እዮም ኣምሓሩ ጎረቤትና እዮም ሕማቅ ቋንቋ ኣይንጠቀም ምክንያቱ ዕርቂ ከጋጥም ስለ ዝኽእል ነቲ ዕርቂ ከቢድ ኣይንግበሮ ከም ዝቐልል ንግበሮ ምባል ከባድ ኣይኮነትን ሳሙኤል ናስቴር ንእሽተይ መድረክ ክበየ ኣስቴር ጓሄድ ድሕሪኡ ሃብተን ኣባኻያ ያ ሃብተን ኣባኻያ ሚት ፅናዕ ግን ዳርጋ ኩሉ ኢሎም ሞንደም ግን ኣነ ተሓንቲ ክብላ ዝደሊ ማለት እዩ ሰላም ኤርትራው ንሰላም ተሓሲሙ ኣይፈልጥኒ ሰላም እንደለይና ብምድፍፋእ ድመፅእ ሰላም ወይ ከዓ ንረብሓ ሓደ ሰብ ወይ ንረብሓ ሓንቲ ክልል ጥራሕ ተባሂሉ ድመፅእ ሰላም ግን ኣነ በዛ ነብሰይ ክቕበሎ ይክእልኒ እቲ ክኸውን ዘለዎ ሰላም ክበሃል ከሎ ንኣብነት ከምዚ ዝዝርግሕዎ ዘለዎ ሕራይ እቲ ህዝቢ ዘይፈልጥ ክኸውን ይኽእል እዩ እዚ ኩሉ ዝበሃል ዘሎ እቶም ጃንዳ እንታይ ከም ዝገበርዎ ንመንግስቲ ኤርትራ ኩን ንህዝቢ ኤርትራ እቲ ሰላማዊ ሰብ ዘይፈልጥ ክህሉ ይኽእል እዩ ጆርጃ ዋላ ሓንቲ እንታይ ነይሩ ፕላኖም እንታይ ዕላምኦም ነይሩ ዘይፈልጡ ክህሉ ይኽእሉ እዮም እዞም ንሰላም ክንገብር ኢሎም ከም ዓንዲ ክስታይ ኮይኖም መፅኦም ሰብ ከቀራርቡ ዝፍትኑ ዘለው ሰባት ዓበይቲ ለባማት ሰባት ንብሎም ዘለና ብፖለቲካውን ንቕሕድበዶ ኣብቲ ኩናት ትኹን ዋላ ኣብቲ ሰራዊት እውን ኢድ ነበሮም ሰባት ስጋዕ ሕጂ እውን ሕወሓት ኢና ድብሉ ካብቶም ንሰላም ኢሎም ዝፅዕሩ ዘለው ሰባት ግን ከምዚታት ዓይነት መልእኽቲ ስለምንታይ እሞ ህዝቢ ኤርትራ ሕማቕ ድስምዖ ሰላም እንዳበልካ ከለካ ሕጂ ንኣብነት ኣነ ንስኻ እንድሕር ተባኢስና እሞ ሰብ ክዓርቀና እንድሕር ኮይኑ ጌገጋና እንድሕር ዳ ብልክዕ ከነልዕል ደይክኢልና
أمنتا ياخدكم تعرقي كملنا أنا خنعرق بدفنو دحن تبادلكم ما قدفومو سلام تبهالو زمدك سلام كنقد فانا خلا أين خلني حنت مترو خي رحقو خابانا تمليسنا مباسنا يترفنا مخناتو تناي وشتاي وطن حجة أنا دبلو دلوخو بفلاي زان عبيت ميدياتات بتقراي دلوها اندحر ناي بحقي بمنقستاو درجاري ولا بحقي إذا سلام زي بدليت دمت أنا قرن اندحر كوينو اتليست سنتهم ددليهم نتهز بتقراي بعبي نتهز بتقراي نحنا ميديا زلنا سباتينا افنا بدها بدنا نزار بدلنا هنا ولا حدي كم عب نقر كمان سي ولا عب نقر عمل اختزام محلال تكون بدلنا التمنقستا بتقراي زلو كنترول وين زلو اكزاكتلي حجناتهم بفلايناتهم بزعب ميدياتات كيروم زم حلال فزلو سي عقب كبلو زي المخنيات سي انتايو من يقوم الحمد لله كزاربون سبقوا بهم من يتعقب قبل زغل ابنت مالنا تبرهانه زبحال مس اول سراقه بዛ اسروس من ينيرو من يخفتيهم اب وشت ፖለቲካ ናይ ትግራይ ገጅፍ ስራሕ ገጅፍ ልይ ዘሎ ጌታቸው ረዳ ናይ አብይ አሕመድ ተደጊፉ ኣብቲ ፖለቲካ ናይ ትግራይ እዚ ጽምዶ ዝበሃል ንክፈሽል ይድጽር ዘሎ ንሱ ቤዝ ኣለዎ ሚዲያ ኣለዎ ቤዝ ኣለዎ ንዑ ዝድግፍ ገለ ክፋል ድማ ኣሎ ምስ ኤርትራ እዩ ዘዋፅኣና ምክንያቱ ኣቢ ሲስተማቲካሊ ከጥፋና እዩ ታውዕል ፕሪቶሪያ እውን ኣብዚ ጥዕመ መንገዲ ከውድቃዩ ምዕራብ ትግራይ ድማ ኣይክመፅናኒ ዝብል ድማ ኣሎ እሱ ምናልባት ክንድቱ ዝኣክል ሚዲያ ከይህልዎ ይኽእል እዩ ስለዚ እንታይ ንምባል ኣነ ኣብ ውሽጣዊ ጉዳይ ፖለቲካ ናይ ትግራይ ኣቲና ዳንነት ክንገብር ኣይንኽእል ኢና እሱ ንዖም ዝምልከት ጉዳይ እዩ ኤርትራውያን እንታይ ክንገብር ንኽእል እንተኺኢልና ናይ ሰላም መሳርሒ ንኸውን እቲ ናይ ካሕሳዶ ገለመለ ዝበሃል ዘሎ ግን ኣይ ቲንክ እቶም ኣብ መወዳእታ ፖለቲካ እንተኮይኑ እቶም መራሕቲኦም ديل كقبروا أنا بزعبا زناي كحسن ناي قلملن كمان سي ولا حج خلع الزخل جيزيونا يكونن جيزيونا يكونن هي قالت غير قتل اسكن ويت تتوبلناك سوري يا غني لي اسمع الله دي تبوت مع الله كم يلا ويلكم سلام ديو جورجو بطعمي دسنا برنا هم زعلنا تاقص كم راينا عمان بعضي بطعمي كابنا وحز كاتلك استير ون ኣብ ኩሉ ሚድያታት ሰማዕኪ ኣብ ናይ ባዓሰለን ካተልና ሕጂ ብጣዕሚ ኩልኩም ተናኺፍኩም ኢኹም ኣነ ኳ ዝኾነ እቲ ምክንያቱ እቲ ክብሎ ዝደለኹን መፅኡ ምክንያቱ ንኩልና ስለ ዝስማዓና ማለት እዩ ኣብ ሓደ ከም ዘለና እውን በዚ ትፈልጥ ኢኻ ማለት እዩ ሕጂ ኩሉ ግዜ እንታይ ኢኻ ሓደለ ኣብዚ እቲ ፅምዶ ተቢሉ ዘሎሲ ብምእኩልነት ደረጃ ኦርጋኒክ ኮይንኩም ትሰርሕሉ ዘለኹም ኮይኑ ይስማዓኒ ከም ዝወጣ ባ ዝሓበረና ማለት እዩ ሕጂ እንድሕር ከምኡ ኮይኑ ኣብ ገለገለታ ይረአይ ኣብዚ ናብነት ኣብ ናትካ ዝነበረ ኣብ ናይ ወድ ጣባ ዝነበረ እውን ኣብ ስምዒት ኣትዮም እቶም ንሰላም እንድሕር መፂኻ ብዛዕባ እቲ ሰላም ዝበሃል ዘሎ ናይ ሰላም መንገዲ ኢኻ ትገብር ሕቶ ካልእ እንድሕር ሃልይቱ ከምቲ ዝብልዎ ዝነበሩ እንድሕር ሃልዩ ከዓኒ ግዜ ኣሎ ኣብ ግዜኡ ድሕሪ እቲ ሰላም ዝመፂ እምበር ኣብ ሚድያ ድፍታሕ ሽግር የለን ወረድ ስለዚ ቀጥታ ከዓኒ ዝኾነ ብዛዕባ ውልቂ ናታቶም ስምዒቶም ብዛዕባ እቲ ናይ ጆኖሳይድ ትኽልክሎ ዝነበርካ ወላ ወዲ ፅቦም ከምኡ ዝኽልክሎ ዝነበረ ክመፁ ከለዉ ቀጥታ ኣብታ ዘላ ናይ ሰላም ከመይ ክግበር ከም ዝኽእል ንመፃኢ ዳ ክዛረብ ዝግብኦ እምበር ብዙሕ ህዝቢ ይትንከፍ ከም ዘሎ ምስትውዓል ዘድልዮ ኮይኑ ይስማዓና ምክንያቱ ብዛዕባ ሰላም እንድሕር ትዛረብ ሃሊኻ ጥራይ ብዛዕባ ሰላም ኢኻ ዝዛረብ ትኽእል እንድሕር ደኣ ህንትንትን ኮይና ማለያ ትበሃል ይብልና 15 ዓመት ብሰንኮም ኢና ኣብ ድፋዕ ኮፍ ኢልና ማለት ስለዚ ቀሊል ኣይነበረን ሕጂ ንሱ ግን ተሓተቱ ኣለዎ ሓታት ተሓታቱን ኮንካ ድሕሪ ሰላም ኢኻ ትገብሮ እዩ ሕጂ እቲ መንገዲ ከዓ ናብኡ ንክብፃሕ እንድሕር ኮይኑ እዚ ሒዝኩሞ ዘለኹም ብጣዕሚ ደስ ዝብል እዩ ብኡ ክቅፅል ከም ዘለዎ ጥራይ ኣብኡ ኣተኪሮም ክሰርሑ ከም ዘለዎም ክግበር ክኽእል ኣለዎ ምክንያቱ እቶም ክሰድልኩም ከለውን ስምዒቶም ገቲኦም ምሳኹም ዲስካስ ክገብሩ ምዃኖም እዚ ብግቡእ ክትተሓባበሩ ትክእለኩም ዝብል ርእይቶ ኣለና ስለዚ እዚአን ክብል ዝኽእል ካልእ እንቲ ከምዚ ባ ጀኖሳይድ ዶ ታይዶ እንዳበሉ ድዛረቦ ዘለዉ መጀመርታ ንዓና ኣብ ርእሲኦም ክነብሩ ዶ ኢና ዝብሉ ጀኖሳይድ ዝፈፀሙልና ንሳቶም
ተሓንቲ ድማ ብዕድመ ኣብይ ኣትዩ ዝበሃል ቋንቋ መሰረቱ ክዝረበሉ የብሉን ንሕና ተተኪሱና ኢና ኣትዩና እዚኣ መሰረቱ ቀላል ትመስል ብጣዕሚ ያኸባል ስለዚ ዓዲምና ዘይኮነ ኣቲና ተሃሪምና ኢና ኣቲና ተሃሪምና ስለዚ ኣተና ንዛሃረመና ከኣኒ ዝግቡእ ክንወስድ ከኣኒ ኣቲና ኣለና ስለዚ ጉድለት ነይሩ ድዩ ጉድለት ኣይነበረን ድዩ ሕጂ ኣብ ሚድያ ይኮነን ዝፍታሕሱ ስለዚ እቲ ዝብልዎ ኩሉ ኣብ ሚድያ ሓለፍቶም ትዝለዓለ ዝኾነ ታራ ሰብ እኮ ክዛረብ ክእል ዝኾነ ስምዒት ሓለፍቶም ዝተዛረብዎ ካብ ናይ በዓል መለሳት ሒዝካ ብሙሉእ ኣሎ ብዛዕባ ኤርትራ እንታይ ተዛሪቦም እኮ ኣለዎም እኮ ካባና መልሲ እኮ የድልዮምኒ እኮ ዋላ ሓንቲ መልሲ ትባህላ የድልዮምኒ ሓተቱ ባዕሎም እዮም መለስቲ ካብ ባዕሎም ስለ ዝኾኑ እዚ ዋላ ሓንቲ ትዛረበሉ ኣይትኽእልን ኢኻ ማለት ስለዚ ብጣዕሚ ስለ ዕድል ዝሃብካኒ ብጣዕሚ እየ ዘመስግን ኣብ ቀፃሊ ከዓ ከምዚ እንዳበልና እንዘራረብ ዕድል ንረክብ ንኸውን ይቀኒ ኣለይ ፅቡቅ ዝኾነ ሪቶ ፅቡቅ ዝኾነ ነጥብታት ኣልዒልካ that's why ድማ እቲ ከምዚ ዓይነት ፕላትፎርም ፅቡቅ ዝኾነ ምክንያቱ ብዙሕ ነጥብታት ነቲ ህዝቢ ክበረሃሉ ዘሎ ሌሉ ኩሉ ድማ ኤርትራውያን ንሕና ንሓትሕድና ኢና ዝያዳ ክንረዳዳእ ዘለና ብሰንኪ ዛረስቲ እዚ ኣብ መንጎ ኤርትራውያን ጋብ ክፍጠር ኣይደልን እያ ንዝኾነ ካልእ ሰብ ክትጠቅም ተኮይንካ ሰላም ክትገብር ተኮይንካ መጀመርያ እቲ ኤርትራዊ ኣብ ሓደ ቦታ ኣብ ሓደ ኣተሓሳስባ ክመፅእ ኣለዎ ንዑ ሒዝካዩ እቲ ካልእ ክግበር ዝኽእል እምበር ንዑ እናጓነኻ ንዑ ከይረዳእኻ ንጎረቤት ከተረዳእ ኣይትኽእልን ኢኻ መጀመርያ ሓውኻ ክትረዳእ ኣለካ ንሓፍትኻ ክትረዳእ ኣለካ ምስ ሓውኻ ክትሰማማዕ ኣለካ ምስ ሓውኻ ንሓፍትኻ ክትመክር ኣለካ ንሕና እንታይ ንበል ሓደ እቲ መንግስቲ ኣብ ኤርትራ ዘሎ ይፈልጥ እዩ እንታይ ክገብር ኣብ ከመይ መድረኽ እንታይ ከም ዘድልዮ እንታይ ከም ዘዋፅኦ ዝፈልጥ እዩ ስለዚ ምናልባት ሰላም ዘይተርፍ ምዃኑ ይርኢ ስለ ዘሎ ምናልባት እቲ ናይ 2018 ትዝክርዋ ትኮንኩም እታ ሰላም ምስ መፀት ተሓጒስና ግን ተጋሩ እንታይ ይብሉ ነይሮም ሽዑ ንዓና ሰጊራ ምስ ኣዲስ ኣበባ ትግበርሲ ክንደምንታይ ከይትጥዒ ይብሉ ነይሮም ሕጂ ካብኦም ምስ መፀትካ ብኣዲስ ኣበባ ዘይመፀት ክንደይናይ ከይትጥዒ እዚኣ ስቁርብ ትለይ ተገማጢላ ማለት እዩ ብክልትዩ ኣብቲ ቀደም ንዓና ዘዘሊሉ ኢሳያስ ኣፈወርቂ ኣዲስ ኣበባ እንዲዝውዕል ዘሎ ከመይ ገይሩ ንሕና ደ ይኮናን ብዶብ ምስኦም ተላጊብና ዘለና ገለና ተባህለ ክንደይ ተዘሪቡ ኦኬ that's a good point ሕጂ ድማ መሲዓት ኣዶብ ብዶብ ትጀምር ተባህለት በቲ ህዝቢ ትጀምር ተባህለት ድማ ንሕና ኣትሕትቲ ገለገለ ዝብል ዘረባ ክትሰምዕ እዚ ግን እንታይ እዩ ኣብ ኢትዮጵያ ብዙሕ ዘረባ ስለ ዘሎ بدحر مجارجة مدهاني نباخاي تدالو بدحر مجارجة سلام زدلي أكيد داس حيال الله بتقرأي حيل الله سلام زدلي زلوا اسمه سير تراون بحبو تزارب زلوا فلوتيزي تزاربها كاوست بقسي التميديا جن كم ناي ولا كنا إيرتراف زدقة كنا عايز قاصر نسب كيله نحنا جن تايلوتي كنا تاتنا إيرترا كرد أكا تجمير وكتفرس هيدلنا تهنسي قدلي كتهنس كتبل لما جزا هاي تفرسنيها زجور بيت كنعرق سلام كنبت متجمر ياجن نحت حدنا مسعرقنا ويون نحت حدنا تردادينا مخيرنا أبحاد نتبتينا زيادة وات كنبل تبغيو مدهاني ير ويلكم نبغيتا نتكاري تونسن راي مرحبا جورجو بتي ما يوز خونه أبوركتها بلبية مسكنك حنساب ونصنع كم سبي قرب تكسر صحفة كان هنا هذا بتقول بتعمي أبصراحة أتوب بطولن كنز خما وياويان كا أكيد كا ناتي هاجر يلمعيو يدمعي دبلكم مصرح نقصر حتى تفاقبر أنا جين حجي أبدي أنا لأنك أنا سميتكم ما زقنيكم أي قبلت جيري رخبوان سلامتاي زبل حتو سلامتاي للسلام صلينا يكوننا سلام حزب ኤርትራ فتي ردي سلامنا ندل تيل كان ندرار أكل نايتي سلام دل حزب سلوزهونكو بنصه لب قبلك يعني لتراتر ነገር ይብል እዚኦም ኢሊት ኣብ ትግራይ ዘሎ መሪሕነት بخالقات موياويان
ንህዝቦምን ሜረቶምን ሓልዮም ክሰርሑ ዝኽእሉ ከም በዓል መምህር ኣብርሃ ትካቦዲ ገለ ዝብሎ ሓደ ጥዑይ ርእይቶ ዘለዎ ሃናፂ ሓሳብ ዘለዎ ሰብ ዝሪእኽዎ ማለት እዩ ከምዚኦም ከይተተክአት ትግራይ ትኹን ወላ ብዓባያት እያ ፀልፋዕ ኢትዮጵያ ሰላም ክመፅእ ዝኽእል ዘሎ ኮይኑ ኣይስምዓንን ኩሉ ግዜ ብግርህነት ነቲ ሰላም ድዩ ካልእ ፅምዶ ድዩ ንጎየሉ ኢና ከምዚ ገር ክብሎ ፀንሐ መብዛሕትኦም ወላ ኣብዚ ናትካ ኸማን ኣብዚ ዝሓለፈ 2-3 መዓልቲ ድሪእኹ ሓደ መንእሰይ ትግራዋይ ነይሩ ርእይቱ ዝህብ ወላ ካልኦት እውን ኣብ ካልእ ሜድያ እንታይ ይብሉ መንግስቲ ኤርትራ ይኮነን ተሓታቲ መንግስቲ ኤርትራ ዝተዓዲሙ እዩ ኣብይ ምፅይዎ ይብሉ እዮም ንሱ ይኮነን ምስ ኣብይ ኣብ ልዕሊ ሰራዊት ኣብይ ሓደጋ ምስ ወረዱ መንግስቲ ኤርትራ ደባቱ ጥራይ ሓልዩ ኣይሒ ዝኾነ ሚሳይል ምስ ተደርበየ ገሊኡ ብሰማይ በኒኑ ገሊኡ ካብ መሬት ሓሊቡ ነፍሲ ምክልኻል ይገይሩ ኣብ ውሽጢ ትግራይ ኣትዩ እውን ነቲ ኣብ ትሕቲ ቁፅጥር ሓይልታት ምክልኻል ዝነበረ ብሰላም ንኽነብር ድሌታቱ ንኸማልእ ተሓባቢርዎ እምበር ኣይበደሎን እዚ ሕጂ ፅምዶ ዝበሃል ዝመፅእ ዘሎ ምእኩል ድዩ መንግስትን ህዝብን ኤርትራ ይፈልጦ ድዩ ስለምንታይ ኣብ ማስ ሜድያ ዝነጥፉ ሰባት ተኸልኪሉ መፅእ ኣሎ እዚአን ኣብ ደገ ዘለዋ ኤምባሲታትና 24 ሰዓት ውዳቤታት ምስአን ኮንታክት ትገብር እዩ ሰሚናር እውን ኣብ ዝቐረባ ግዜ ይግበር ቀኒ እንድሕር ዳ ምእኩል ኮይኑ ስለምንታይ ሓበሬታ ክወሃብ ዘይተኻእለ ጠቕላላ ጥዕና ፅምዶ ይኮነትን እዚኣ ሓደ ሰብ ኣብ ደይ ሞይኡ እንድሕር ዳ ዝነጥፍ ኮይኑ ኣብዚኣ ክምልሰልካ መድሃኒ ትነትካ ርእይቶ ኩሉ ፅቡቕ እዩ ዝሃብካዮ ነጥብታት እውን ኣገዳሲ እዩ ዛትስ ዋይ ድማ እዚ ፕላትፎርም ፅቡቕ ካብቲ ኣነ ዝብሎ ወፃኢ ብዙሕ ኣገዳሲ ነጥብታት ስለ ትነግሩ ነቲ ህዝቢ ፅቡቕ እዩ ካብ ህዝቢ ስለ ዝመፅእ እቲ ሚድያ እውን ንህዝቢ ከገልግል ኢሉ ኮይኑ ስለዚ ንህዝብኻ ስለ ትህቡ ዘለኹም ለባኹም ፅቡቕ እዩ ኣብቲያ ናይ መንግስቲ ስለምንታይ ብወግዓዊ መንገዲ ዘይገበራ ንምባል ብወግዒ ይግበርኒ እዚ ትግራይ ክልል እዩ ምስ ክልል ድማ ልኡላዊት ሃገር ዲል ክትገብራ ይትኽእል እያ ናብ ካልእ ፖለቲካዊ ፀገም ክኸይድ ይኽእል እዩ ግን ኣን ኦፊሻል ወይስ ኣሎ ደይ ወግዓዊ መንገድታት ኣሎ ክትገብሮ ትኽእል ወይ እውን ብወግዓዊ ክትገብር ተኮይንካ እውን ምቕያስ ናይቲ ኩነታት እውን ክህሉ ይኽእል እዩ እዚ እንታይ ትገብር መጀመርያ እቲ ክንምንታይ ድልውነት ኣሎ ካልኩሌት ክትገብር ትኽእል ብወገን ትግራይ እዚ ነገር እዚ ዕላማ ኣለዎ ክዝረበሉ ብመንግስቲ ደረጃ ክዝረበሉ ይደልዩ ምክንያቱ ናይ ትግራይ መንግስቲ ኣብቲ ክልል ዘሎ ሓፍ ኢሉ ኸይዱ ምስ ሓደ ካልእ መንግስቲ እሞኻ ከምዚ ዓይነት ኣብ ፖለቲካ ክምዕብል ዝኽእል ዲል ክገብር ኣይክእልን እዩ ብወገን ኤርትራ ክዝረብ ግን ይደልዮም ሶም መጀመርያ ኣብዚኣ ሓንቲ ንኩልኩም ከብርሃልኩም ካብ መጀመርያም ክነግራ ዝደሊ እዘን ዝሓለፋ 2 ዓመት 2 ሶምን ዝበዝሐ ሚድያታት ናትና ናይ ተጋሩ ናይ ኢትዮጵያ እንኮላይ ብዛዕባ እንታይ ይዛረባ ኣሎ ብዛዕባ ፅምዶ ዲስ ኢዝ ስክሰስ እዚ ዓወት እዩ ቅድሚ 2 ሶምን ኤቭሪዴይ ብዛዕባ ቀይሕ ባሕሪ እዮም ዝዛረቡ ነይሮም ተጋሩ ድማ ብዛዕባ ናይ ባሕሪ ኣብ መፅዎም ዶ ገለ ክኾንም ዶ እቲ ናራቲቭ ሽፍት ገይሩ ኣሎ ሓደ ካብቲ ቅድሚ 3 ሶምን ወይ ቅድሚ ወርሒ ኣወል ዝገበራ ቪድዮ እንታይ ይብል ነይሩ ኣጀንዳ ከነቐይር ክንክእል ኣለና ኣብቲ ኣጀንዶም ጥራይ ምስዕሳድ ኣይኮነ ንሕና ንፈጥሮ ኣጀንዳ ንኣቢ ናቱ ናራቲቭ ናቱ ነገር ብኡ ከም ዝቕየር እሱ እታ ቀይሕ ባሕሪ ትብል ኣገዳሲት እያ ንዑ ስለምንታይ ንህዝቢ ኢትዮጵያ ሓደ ዓቢ መፍትሒ ከምፅእ ኣለዎም ከም ዝኽእል ገይሩ ኣብ ጎኑ ክገብሮም ይደሊ ኣሎ ሕጂ ግን እታ ኣብ ትግራይ መፅያ ዘላ ፅምዶ ትብል ንገለ ክፋል ናይ ትግራይ ጠቕላላ ምስ ክሰርሕ ከም ዘይክእል ገይርዎ ኣሎ ጥራይ ዘይኮነ ኣቢ ንባዕሉ ሽግር ክመፅእ ከም ዝኽእል ይርድኦ ኣሎ ቀፂልካ ግን ኤርትራ ብሕጂ እውን ወግዓዊ ዝኾነ ምስ ትግራይ ክንሰርሕ ኢና ክትብል ኣይትኽእልና ኣን ኦፊሻል ጥራይ ክግበር ዝኽእል ኣን ኦፊሻል ጥራይ እዚ ምናልባት ግን እንታይ እቲ ኣብ መንጎ ህዝቢ ዘሎ ዘይተርፍ ዕርቂ እንተሎ ኣብ መንጎ ህዝቢ ክፍጠር ዝኽእል ተን ሚድያታት ኣክንዲ ንፀገም ዝደፍኣ
ናብ ሰላም ገጽን ክደፍኣ እንተጸኒሐንሲ anything happens ናይ ሰላም መንፈስ ዝጸኑ ሕብረተሰብን ናይ ምትፍናንን ናይ ባእስን መንፈስ ዝጸኑ ሕብረተሰብን ሓደ ዓይነት ሪኣክሽን ኣይኮነን ዘለዎ ስለዚ ሚድያ ደገ ዘሎ ዝያዳ ነቲ ደገ ዘሎ ሰብ እውን ኣብ ደገ ዘሎ ሰብ ኣክንዲ ኣብ ጽልኢ ዝተመርኮሰ ጥራይ ንሓትሕዱ ዝተሃራርም ወል ናይ ሰላም ከዘይ ንገብር እዚኦም ከጎረቤትና ኮመን ሰንስ ኤቭሪባዲ ኖውስ ግን እቲ ኣብ ትግራይ ዘሎ ግን ቀስቃሲ እዩ ይርዳእኒ እዩ ስለምንታይ ኤርትራውያን ግን ንኩሉ እቲ ትግራይ ዘሎ ሚድያ ንመንግስቲ ዝውክል ኣይኮነን ፕራይቬት ዩቱብ ቻነልስ እዩ ዘለዎ ስለዚ ሕጂ እንታይ ድዮም ንእሽተይ ክምላልካ እዚኣ ጆርጆ ኣብ 2018 ንሰላም ኣብ ዘጓነፅፈሉ እዋን ነቲ ሰላም እንቅፋት ዝኾኑ ትግራይ እዮም ህዝቢ ከም ውሕጅ እዩ ኤርትራ መፅዩ ካብ ኤርትራ ኸ ንኢትዮጵያ ኸይዱ ምስሓብ ናይ ወተሃደራዊ ኣፅዋር ካብቲ ግንባራት ወይ ካብቲ ዶባት ንክእለ ዝተሓሰመ ክልል ትግራይ እዩ እዚ ጥራይ ዘይኮነ እቲ ዝፈጸሞ ገበን እውን ብድሕሪኡ ኩላህና ርኢና ኣለና እምነት ክህልወና ዘይክእለሉ ምኽንያት ክሳብ 4 ኪሎ ዘብፅሓ ንወያነ መንግስቲ ኤርትራ እዩ እዚ መሪሕነት ህዝባዊ ግንባር ዲሞክራሲን ፍትሕን እዩ እዚ ጥራይ ከይኣክል ህዝቢ ኢትዮጵያ ስለ ዝፈንፈና ክሳብ 93 እትዮም በኣካዳማዊ ዝሓሹ ዝበሃሉ ላዕለዎት ካድራት ናትና ኣብ መምሕዳራት እውን ፋሒሎም ንህዝቢ ኢትዮጵያ ኣብ ምርግጋዕ ዓብ ተራ ዝሰርሑ እዮም መለስ እውን ብተጋሩ እውን ንባዕሉ እምነት ስለ ዘይነበረ ክሳብ 95 ሓለዋ ሓደ ብርጌድ ሰራዊት ህዝባዊ ግንባር እዩ ኣብ ቤት ጽሕፈት መንግስቲ ኮፍ ኢሉ ነይሩ እዚ ኩሉ ግዕዘይ ነገር ገይሮም ሕጂ በናይ መለክዕ ኢኻ እሞ ብማስ ሚድያ ዝተኸወለ ጽባሕ ንጎ ኣትዮም ድለያም ተገበሩ ኸ ምዝ ናይ ሰላም ዝገበሩ ሓደጋታት እኳ ኣሎ እዝን እኳ ክንብል እንተዘይካልና ኣፍና መሊእና ምዝ ሰላም ጥራይ ድሓን ናይ ምእታው ዕድላት ጥራይ የረኸ እምበር ድላይና ክንገብር ኢና ኢሎም እውን ዝፍክሩ ኣለዉ ስለምንታይ ጠጠው ዘይብል ስለምንታይ ገደብ ዘይግበር ክግበር እንተዘይተደልዩ እዚ ሰላም እዚ ረብሓታት ንሕርታ ሃልይዎ መንግስቲ ኤርትራን ወይ ኣብ ትግራይ ዘሎ ስርዓትን ኣብ ማስ ሜድያ እውን ምቅላሕ እውን ኣድላይነት ኣይነበሮም ግንባር ካልእ ክገብር ዝኽእል እዩ ምስጢሩ ዓቂቡ ዝኸይድ እዩ ፀዊዕ ከ ዘይዛረብ መንግስቲ እዩ ንዘረባ ዘይህንደት መንግስቲ እዩ ስለምንታይ ኣብ ማስ ሜድያ መፅእ ኣሉ ትግበር ዝግቦ ይገበር ኣናውስ ክሳብ ዘይገበርካዮ ከዓ ተሓታቲ ይኮንካን ስለምንታይ እቲ ህዝቢ ነንሕዱ ኣብ ምትፍናን ኣትሎ ስለምንታይ ኣነ ምሳኻ ይቋየቕ ስለምንታይ ምስ ወዲ ጣባ ይቋየቕ ስለምንታይ ወጣባ ኣነ ዝበልኮ ዘይሰማዕኹምኒ ተባሂሉ ሕብረተሰብ ዝዝልፍ ዘሎ ልቢ ትግራይ ክንደይ ዝገበረ እዩ ብዛዕባ ልቢ ትግራይ ኣብ ኤርትራ እዩ ዘሎ እምበር ኣብ ትግራይ የለን ኢሉ ሞሰድ ዝበለ ልብና ሞሰድ ዝበለ ፅርግያ ኤርትራ ኢሎም ከውፅሉ ይክእሉን እዮም ሓንሳብ ክዛረብ እኽእል እየ ክምድር እኽእል እየ ኢልካ ትዛረቦ ሳዕቤን እውን ኣለዎ ናይ ቅድሚ ሕጂ ዝነበሮ ሳዕቤናት እቕረ ተባሂሉሉ እዩ እቲ ዝምልከቶ ኣካል ንሕና ኮና ንቕረ ኢልናልካ ናይ በልናልካ ንብሎ ኣብኡ ኣትየ ክዛረብ ኣይደሊን እየ ስለምንታይ በሰላ ናይ ህዝቢ ሕጂ ከይሓክኽ ኣሎ ሕጂ እንታይ ድዩ መድሃኒ ብሓፈሻ እቲ ሳዕቤን ንምንታይ ንምባል እየ ኣብ እቲ ሰንሰለት ሒዝዎ ዘሎ ሰንሰለት ሒዝዎ ዘሎ ኣጋብ ኣማፃፅኡ ካብ መኒሽሙ እዚ ኣብ ኤርትራ ዘሎ ኣወል ንባዕሉ ኣወል ሕጂ ምስ መንፅም ደደሉ ኣሎ ንገለገለ ባህ ዘይበሎም ርእቶም ዘቐመጡ ኣነ ናይ ማስ ሜድያ ሰብ ኣይኮንኩ ፍርቁ ሰምዖ ፍርቁ ገድፎ ከይተማዕኾ ኻ ሰሙን ገብር እየ ባንዴራ ኤርትራ ጌርካ ዶ ገለመለ ዶ ኣዋዕ ዶ ገለመለ ኢልካ ኸ
ندري نيروي أوعى قبل زخيل سب ولا حدا يلا جيجاي እንታይ ዲ መሲልካ መድሃኒ قبل زفتصم سب قبل الحزب إرتران ميرتان كتحقف እንዳጎያኻ ከለኻ ሪቱ ዘቀመጠ ሰብ ኣዋዕ ይባህልኒ ጌጋዩ ሕጂ እንታይ መሲልካ መድሃኒ ኩሉ ትብሎ ዘለኻ ሪቶኻዩ ፅቡቕ እዩ መብርሂ ስለ ደለኻ ከተሓተ ዘለኻ ኣብ ሚድያ ዘለዉ ሰባት ንዓይ ሓዊስካ ማለት እዩ ንክልተ ሰዓት ኣብ ሚድያ እንድሕር ወፂና ካብ ኣፍና ክመልቕ ዝኽእል ዘረባ ወይ እውን ንኻልእ መብርሂ ከም ኣብነት ክንህብ ኢልካ ዝተጠቀምካሉ ዘረባ ኩሉ ስለ ዝኽእል ብዙሕ ፅቡቕ ዝሰርሕ ዘሎ ሰብ ሓንቲ ቃል ወይ እውን ሓንቲ ምልእቲ ሓሳብ ወይ እውን ሓንቲ ካብቲ ንስኻ ትፅበየ ወፃኢ እንተተዛሪቡ ኣመና ከም ዓቢ ነገር ጌርና ኩሉ እቲ ዝግበር ዘሎ ፅቡቕ ታሕቲ ገፅና ከነውርዶ ፅቡቕ ኣይኮነ ሚድያታትና በዓልና ኣይነዳኽም ሰባትና በዓልና ኣይንህድም ኣነ ካብ መጀመርያ ብለካ ፀንሐ ብሰንኪ እዚ ዘሎ ህዝቢ ኤርትራ ብፍላይ እቲ ኣብ ደንቢ ሃገራውነት ዘሎ ኣባእስን ምስሓብን ክበፅሕ ኣይደልን እየ ሓንቲ ክትኣምንዋ ዘለኩም ኣነ ናተይ መደምደምታ ማለት እዩ ኣወል ሲምፕል ዩቱበር ኣይኮነን ኦኬ እዚ ኩሉ ሰብ ይፈልጦ ጆርጆ ዝበሎ ኣብ 4 ኪሎ ዘሎ ኣክቲቪስት ኣይዛረብን ወይ ክሳብ ናይ መንግስቲ ባእታታት ዘንቀሳቅስ ዘሎ ጉዳይ እዚ ስለዚ ኣወል ማለት ኣን ኦፊሻል ቮይስ ኦፍ ኤርትራ እዩ ወግዓዊ ዘይኮነ ዘይወግዓዊ ድምፂ ናይ ኤርትራ ልክዕ ከምዚ ኣቢ ኣሕመድ ኣብ አልጀዚራ ብመንገዲ ናይ ቀደም ፕሬዚደንት ዝነበረ ገይሩ ዘውፅአ ኣርቲክል ኣቢ ፅሒፍዋ ኩሉ ኪላ ተንታኒ ይፈልጣ ነይሩ መንግስቲ ኣቢ ዝበለ እዩ እንታይ ግን ኦፊሻሊ ከምኡ ክትብል ካልእ ፀገማት ስለ ዝፈጥር ናይ ዲፕሎማሲ ኣን ኦፊሻል ላይንስ ጌርካ መልእኽትካ ተመሓላልፍ ዘጅ ልሙድ እዩ ኣብ ዲፕሎማሲ ኣብ ፖለቲካ ልሙድ እዩ ኤርትራ ስለምንታይ ንኣወል ኣብ ከምዚ መንገዲ ብከምዚ መንገዲ ደልያ there is a strategy handበድ መፀ ኣነ ስኻ ተረዲእኒ ድዩ ስኻ ተረዲእካ ድዩ ርእቶ ኣለና ድዩ የብልና ኣይኮነን ኤርትራ ስቲል ኣብ ናይ ናሽናል ሴኪሪቲ ሕቶ እያ ዘላ ናይ ሃገራዊ ድሕነት ሕቶ እዩ ዘሎ ኣቢ ኣሕመድ ብምስጢር ኣይኮነን ኤርትራ ክወርር እየ ዝብል ዘሎ ብወቂ እየ ክወርር ዝብል ዘሎ ኤርትራ ድማ ከም ማንም ኤርትራዊ ኣነ ክሪኦ ከለኹ ዝኾነ ይኹን ጥኢት ኣብ ኤርትራ ክትኮስ ኣይደልን እየ ኤኒቲንግ ዝኾነ ነገር ኣብ ኤርትራ ከይመፀ እዚ ኩናት ጠጠው ክብለሉ ዝኽእል እንተኾነ ጠቕላላ ኣቢ ልቢ ምኸውን ኣቢ ክልብም ኢልካ ሪስክ ምውሳድ ፅላለት ራዩ ኣቢ ንህዝቡ ብድሮን ዝጭፍጭፍ ዘሎ መራሒ እዩ ኣቢ ንህዝቡ ብድሮን ዝጭፍጭፍ ዘሎ መራሒ ናብ ኤርትራ ከይዱ ኣይገብሮን እዩ ዝብል I don't buy it እዚ ቅቡል ሪዝን ኣይኮነን ስለዚ ኤርትራ ትገብሮ ዘላ ኣነ ቅድሚ ኣወል ምጅማሩ እዚ ኤርትራ ተጓያ ክትገብሮ ዘለዋ ይብል ነይራነ ኒ ኣቢ ኣሕመድ ከውድቕዎ ዝደልዩ ሓይልታት ኣለዋ ኣብ ኢትዮጵያ ሸነ ይቃለስ ኣሎ 5 ዓመት ገይሩ ለክ ቃለስ ልዕሊ እውን ፋኖ ይቃለስ ኣሎ ገለ ክፋል ናይ ሕወሓት እውን ይቃለስ ኣሎ ኤርትራ ናይ ግድን ኣይኮነትን ንስኻትኩም በዓልኩም ፍለጡ ኣነ እዚ ንዓይ ኣይግድሰን ገለ ሰብ ኣለኩም ዝብል ኤርትራ ሲ ናታ ጉዳይ ዘይትገብር ናታ ጉዳይ ገይራ ማስ ድሒና ትፈልጥ ኤርትራ ምሳ ዝበሃል ዘሎ ብዝሒ ሰብ ዘለዎ ናይ ደገ ሓገዝ ዘሎ ሓይሊ እዩ ወላ ቀደም እውን እኮ 4 ኪሎ ክትኣቲ ከላ ኣብ 91 እውን እኮ ምስ ካልኦት ሓይልታት ኣብኡ ዝነበሩ ብሓደ ኮይና ሰሪሓ እያ ነቲ ኩነታት ስለዚ ሪስክ ናትካ ከተጉድሎ ኣለካ ፀላኢኻ ከተንሶ ኣለካ ተኣሊዎ ዝደልዩ እንተለዉ ድማ ብሶም ክሰርሕ ኣለካ እዚ ኮመን ሰንስ እዩ ኤርትራ ኣብዚ እዋን እዚ ስለዚ እንታይ እዩ እቲ ኣንሕና ስምዒትና ዘረባና ርእቶና ተሰሚዑ ኣይተሰምዐን ክንብል ኣብ ደገ ዌ ፋይን ኣብ ኤርትራ ግን ውግእ ክኽፈተሉ ዝኽእል ተኽእሎ ከም ዘሎ ንርኢ ኣለና እንድሕር ነዚ ውግእ እዚ ጠጠው ከብል ዝኽእል መንገዱ እንተሎ ዋላ ምስ ትግራይ ኮነ ዋላ ምስ ሸይጣን ክስራሕ ኣለዎ ፖለቲካ ከመይ ዝብል ሕጂ ፅቡቅ ሕጂ እንታይ ንምስልካ ፅናሕ ሞ ጆርጆ ፅቡቅ ክስራሕ ካሊ ነቲ ግዜያዊ ፀገማትካ ብናይ መለክዒ ተረጋግኦ ወይ ተዝሕሎ ናይ ገዛ ርእሱ ናትካ ሜላ ትወስድ ትኽእል ኢኻ ግን ብማስ ሜድያ ጎስጓስ ዘድልየሉ ምክንያት የለን ኣነ ህዝባዊ ግንባር ካብ ዝፈልጣ ሃዲድ ሰሚዐ ይፈልጥኒ ምፍራሕ ሰሚዐላ ይፈልጥኒ እንተዘይ ኮይኑ ምስ ትግራይ ግን እምነት የብለይና ኣነ እምነት የብለይኒ እዚ ቅድሚ 2 መዓልቲ ዲ ገለ ካብ ኣብ ደገ ኮይኑ ትግራዋይ ርእሱ ዝሃበ ክንፀባፀብ ንደሊና እዚ ዝተገብረ ጀኖሳይድ ሲ መንግስቲ ኤርትራ እውን ብዓብዩ መንግስቲ ኢትዮጵያ ኣለዎ ግን መንግስቲ ኤርትራ እውን ናቱ ግደ ኣለዎ እዩ ንሕና ግን ቅድሚ ሶሙ እንዲያገለ ስኻ ብዛዕባ ካሕሳ
ኣብ ልዕሊ ህዝቢ ኤርትራ ዝተፈጸመ ተንኪፍካ ነርካ ካብቲ እስኻ ዘብራኻዮ ንላዕሊ ከብርሆ ይክእልኒ ካበላችዎ እንተዘይኮይኑ ካብ ግዜ ጣልያን ልዕሊ 800 ኣብ ኩናት ናይ ዓድዋ ዝተማረኹ ሓንቲ እግሮምን ሓንቲ እግሮ ኢዶምን ቆሪፆም ዘፋነውዎም እዮም ነቲኦም ዝተወሰኑ ጣልያን ምስኦም ዝተማረኹ ግን ብስነ ስርዓት ብግቡእ ገይሮም ኣሳጊ ኣፋንዮሞ ኣብዚ ናይ ግዜ ካብ ግዜ ሃይለ ስላሴ ካብ ግዜ ፌደሬሽን ኣትሒዝካ ክሳብ ዝናፅነት እዚ ድህንነት ኮይኑ ስልያ ኮይኑ ኣብ ልዕሊ እዚ ሕብረተሰብ ዝፈፀሞ ገበን ፀኒሑ ምስ ናይ 98 ኩናት ዝተወልዐ ኣብ ልዕሊ 98,000 ህዝቢ ዝተፈፀመ በደል ኣብዘን ከተማታትና ዝተፈፀመ በደል ተሓተቲ እዮም ኣካል ኢትዮጵያ ስለ ዝኾኑ ብሙሉ ህዝቢ ሽዕብ ኣሎ ህዝቢ ቁርዘት ኣሎ ዓድኻ ሓብያ ኣብዚ በዓል ሃዘመሎ ኣብ ብዙሕ ህዝቢ ሃሊቑ እዩ ናይ በዓል መሓጀር ኣሎ 74 እዚ ክንፃባፀም ንኽእል ኢና ሕጂ ንምንታይ ንምባል ኣነ ነዚኣ ንዓኸ እዚኣ መልእኽቲ ብዛዕባ ጀኖሳይድ ክመፅእ ከሎ ፅቡቕ ጀኖሳይድ ናትኩም ድዩ ዝገደደ ወይ ናትና ቀሲልና ንፀባፀብ እዝን እውን ኣሎ ኢልኩም ኣብርህሎም ምስ ደሙ እዩ ዘሎ ምስኦም ጉዒ ዘሎ ዝበሃል ነገር ቅንዕቲ ኮይና ኣይስማዓንን እያ ሰብ ነናቱ ዝሕሞ ነናቱ ሕሞ እዚኣ ምሳኻ ኣለኹ ንሕና እውን ክንእርማ ዘለና ኢና ንሳቶም ኣብ ዘመነ ሚድያ ስለተፈፀሞም እሞ ኤርትራ ሓደ ኤርትራ ፈፂማቶ ዳ ይፈፀመቶ ኣነ እኮ ዓብየ ምልክት ሕቶ ዘለኒ ኤርትራ ከም ዝፈፀመቶ ሃርድ ኮር ኤቪደንስ ክትቅርበልና ኣለካ መጀመርያ ፅኢልካ ሓደ ሰብ ኢሉ ሓደ ሰብ ቀዲሕዎ ኣይኮነን እዚ ጭቡጥ ዝኾነ ኤቪደንስ ክህልሎ ኤርትራ ከም ዝፈፀመት ሓደ ካልኣይ ከም ዝበልካዮ ንስኻ እንተተፈፂምካ ንኤርትራ ክትከሳት ትኽእል ኢኻ ኤርትራ ድማ ግጅፍ ፋይላት ኣለዋ እዚ ጉዳይ እዚ ኤርትራ ኣብቲ ዝግብኦ መጋባእያ ከተብፅሖ እያ ስለዚ ሓደ ትግራዋይ መፅዩ ክንዛረብ ኣለና እንድሕር ኢሉ ፋይን ክንዛረብ ንኽእል ኢና ወይ ስለምንታይ ከምኡ ኢልካ ትሓትት ኣይበሃልኒ ክትሓትት ትኽእል ኢኻ ግን ኣነ ከዓ ኣለኒ ዝሓቶ ኢኻ ትብሎ እንድሕሪ ክልቴና ተፀባፂብና እቲ ብርሃነ እኮ ካብ ናብይ ፅቡቅ ገይሩ ገሊፅዋ ክልቴና ተፀባፂብና ዝበዝሐ ዝሃረመ ይኽሕስ ኢሉ ነይሩ ስለዚ ኣብ መወዳእታ ሕጊ ናይ ዓለም ናይ ፍትሒ ኣገባብ ከምኡ እዩ ዝብል ኣነ ንስኻ እንተባይስና ተተሃሪምና መጀመርያ መን ያበጊሱ እዩ ዝረአ ተርዲኻኒ ክልቴና ብሓደ ምክንያት ኣበጊስናዮ ድማ መን ዝያደ ሃስዩ መን ዝያደ ተጎዲዩ ተረኣዩ ካሳ ይግበር ስለዚ እቲ ኣገባብ ብልሙድ ተርእዮ ክግበር ዝኽእል ግን ቀንዲ ክትዝክርዋ ዘለኩም ኣብዚ መንግስቲ ናቱ ስራሕ ኣለዎ ህዝቢ ድማ ናቱ ስራሕ ኣለዎ መንግስታት ሰላም የምፁ ኩናት የምፁ እንታይ ኣሎ ምስለካ ኣነ መንግስተይ እምነት ስለ ዘለኒ ሕጂ ሓንሳብ ንሳሙኤል ዕድል ክቦ ሕጂ ሳሚ ዌልካም ድሕሪኡ ንያሱ ሬዲ ስማዕ ኣለኹ የስ ሳሙኤል ዌልካም ከመይ ቀኒኻ ደሓን ቀኒኻ እግዚአብሔር ይመስገን ከመይ ቀኒኻ ንስኻ እግዚአብሔር ይመስገን ናይ ስሚት እየ ወይ እዚ ተልዕልዎ ዘለኹም ኩሉ ፅቡቕ እንድዩ ግን ኣብዚ ናይ ዝሓወይ መድሃኒ መጀመርታ ሲ ኣብ ህዝባዊ ግንባር እምነት እንድሕር ኣለካ ኣብ መንግስትና እምነት ተሊካ ሲ ተኾንካ ትጠራጠር ኣብ ካልእ ምክንያቱ ቀዳምነት ንሕና ኮ መንግስትና ዝደልዮ ኢና ንኸይድ እምበር መንግስትና ዘይደልዮ ማንም ሰብ ክኸይድ ኣይክእልን እዩ ወላ ኣብ ግራም ዘለና ወላ ውሽጢ ዘለና ሲ ኩሉ ትሕቲ ናይ ሻዕብያ ዝኾነ ነገር ምስ ከምደይ ፍፁም መቸም ንኣምን ኢና ተፈፀሙ ከዓ ሰባት እዮም ግን እቲ ኩሉ እምነትና እንድሕር ኣብ ህዝባዊ ግንባር ኮይኑ ሲ ንሰላም ምዝማርካ ንሳቶም ክዛረቡ ክእል እዮም ንሕና ከዓ ናትና ንምፅእ ዝሓሸ ግን እንድሕር በዚኣ ኢልና ነንሕርና ንሕና ንተጋሩን እንድሕር ተመናጭትና ነቲ በላዓይና ክሳይ መንገዲ ንኽፍተሉ ኣለና ንኣብዚ ፅቡቕ እሱ ዶ ይኸኣሳ እዮም ንሕና ተጋሩ ክንባላዕ እሞ ሰምሓሪ ክንባላዕ እሞ ሽዑ ንዓና መፂ ክጎብጠና እቲ ዕላማ ተደልዩ ዘሎ ግን እዚ ንሕና ንዛረቦ ዘለና እውን እኮ ሰላም ኣብፅሕናዮ ማለት ኣይኮነን መንግስቲ ዘይተሓወሰ ኩሉ ነገር ክኸውን ኣይክእልን እዩ ዝኩሉ ሰብ ዝዛረብ ዘሎ ብዛዕባ ፅምዶ እውን ቤን መፂ እውን ክርዳእና ክኽእል ኣለዎ
صغيرنا كنا كبار تبقى كنا زسب بزعبات الناس خيز الله انتي كنت متصانمي حوس لازم حاسم سلازلو صباح نقول ابعدنا زخنا نجر كيتقاطمه زحلفنا شجر اخلنا زحلفنا مسوات اخلنا نجر خاب حجي ابعدنا طيب كي تتكوست اب اثيوبيا نخترفي زخول صعب كيدلو امبر سلام دلينا طرح كنا نحنا رسينا كنا مال دحلفه اذا رسينا كنا زخول شجر زحلف الله وي ندمس السوي كان زحلف نجر كنا وي امين يوم لنا مالت كنا انا حجي بحري تبني حوارينا الصمت قاريم احنا يتراوينا جين أسرح كلنا خسرنا خلينا أبهاجر كم هاجر خامنوا لهم إيرلا بهاجر تقبلهم ستنبأ هم تقارو خوينهم أنت كم هاجر خوينهم وسيم مرحبا يتبع حبا تبدنا على زبالة عدل كابز حج 10 ساعة دد مثلا معنا كنت سجن خوينا دول كوت تجراي دوب سلازم خونت دد مثلا أصلاً مثلا بتجراي جيرو لا ميداو جيرنا عنا نوضلوا شجر إذن خيمتي وتمنجسي إيرتر سرق دلوا إذا ميدا دلون كل سب سرح دلون نزل نجد خيمت خلاص جزء من خيمة فسس أكن دمنا حوالنا رخنا في السحشنا بريتنا بفانو جرنا عنك أثلم وي بتجرا جرنا وي بشن جرنا أبي جب يأخذ كودا تمنجسنا إذا عملية زخول سعر بس أنا هم ردامي نحن قانا تمنجسنا حيز ودلنا نسلام من جدي نسين جبر دلنا نكرار دلنا كم تحجي ولا قرار حوي ناتو كلتنا بكبيش كرينا إحنا حجي مسئل كان عسلان كوين تبهايلو سب نخمت خمت بالكايو تمال بزح نجر بدو بث آتي ميم بزح نجر مع الدورة كلا جزء دقمني شعون بزح نجر يتحيزوا أبي إثرا زخول سجبر بمن قد سلام يوم دعاتو بزح نجر يتحيزوا بزح نجر كا خبرا شو غير ميم حكاها صبالها جين كل جزء سواء هاي وضع الجاس كيرك أسكاي حدنيها كحلم الجاس كيرك أسكاي حدنيها نسلام نحدنيها مسوات خبلا له جين كده مسواتنا هنكفي جلوت من قدي سدينا هنكفل ولا برد أبعد مديو ولا سبعدنا إلا نحتر الدنيا يو دهن نسباكم بارنا أمنو خينا إذا إحنا نزارو ودلنا زروا خين رايحتر الساتم زي مصور من قديم إحنا نزارو للنيا دهار إحنا نبعلنا دم إفراوين كميديا نميديا ناي أول خن ناي درا ناي جورج خن ولا ناي معبر خن ولا ناي طبخ خن لأن إحنا ما نواقص يبلنا درا تجاريو أنا بتليفون غير درا رابجان سياسي بريت خينا يترددنا لمن هيك مجايك تحضر سلسلة إذا بناول نقطع له جاس بغش ونتن بخم جاء من قد في حسيب كأنك وسيها كمان كم ريتال كانت أقول ده الرياض قلنا أنا عبد الله رابجا خويني بحث بيلو معاتي صباح نقول خام نكالو خوين بحث حم خويني إزي نحن بنعد لنا مختص الآن خونا لنا مارتي حجي أنا ندراك شوفنا لني من هني خلنا شوفنا لي نو هو ما له كويك ولا إحنا قلنا عدل بيتنا خوينا أوكي مسلم تاني نحن نرادا سلمتها أن نحن نوهابنا صاتم قا أسيم تللو حجي خمسات بلكا درا كدمي ثلاثة سمسي every day تقريبا نبرة درا نحري خيل نحر راحتمي ميداري خيو بزعب عسد نفس صوت معاتي حجي جن صمدوت بهالكاف ما تستقيم مالو إذن على حرادي جنداي حجي بزعب عسد بهالزربيلن إيشاس كتفانايو مستقارو خينا قد فنام نا إثيوبيا نا تيغراين نام حاد يوكليو نا دبهاله خندي زربالو جين أنا دخول ديسكاس نقبره دلوقتي كمان خلنا على الفريق يكون مستقارو تزرب زربا الساعتهم نحن تقدم رأيك قدمي سيدي أطلعوا نحن ما قدمي نقطعوا ترى حنا قدمي نحن نبدأ النمبر صم له وزن أجر زاربلو نحن هذا وزن الزارب إذن أبزي دوباتك وزحت تعي تجارب كله ما إيرتلا لو نت كخبرك مش إيرتلا مس سلام يلن لو تعي كنديك زربات له حد نجا كنا صحته زي بلها أبكينا تربح حسابات له مش إثيوبيا ترى يقولون ويش تجارب ترى يقولون إيرتلا واونا له بس خوينات إيرتلان إثيوبيا زتجبر خوينات كندي إيرتلاوين هفتيمم بعد أمريكا بعد الإنجليز كندي جزاوت جزء في السندروم زم صلوا نزغاش خندردون كلنا نعخاطف أكاي بني إذا كذا سامي نيتك من السلكة صباح الله أجيت أمس لك أنا تجذر هذا بقومباري ولا كندت يوم ناي سبعة زي كونكوسي أبوزك مرزع بالتبي جي أنا خان هذا بقومبار ويمنجس إيرترا انتاي كجبر خيل انتاي كجبر هاي كده ويك انتاي بحال نيرو كله سمع خيو وي كله تفلطو تجاربوا له مالت هيكون جي امنتاي نمبالي مسفانو هم زغير يحجزوا له قال يبحال يبول يوم
ክገብር ይኽእል እዩ ዝረአዮ ሰብ ኣሎ የለን ብእንታይ ዘሎ ስለምንታይ ከምኣ ኮይና ዘይከደት ስለምንታይ ብሜድያ ኣናውስ ተደሊላ ኣሎ ሙሉእ መንግስቲ ኤርትራ ነዚኣ ኣፍልጦ ኣለዎ ዶ ዝብል ኣነ ኣብ ሕቶ ምልክት እያ እተ ኣብዚኣ ክምልሰልካ ኣነ ሓንቲ ኣራይ ብራው ሕጂ እንታይ ንብል ነርና መስለካ ኤርትራውያን ኣይዛረብን እዮም መንግስቲ ኤርትራ ኣይዛረብን እዩ መፅሓፍቲ ኣይፀሓፍን እዩ ብሚድያ ኣይዝረብን እዩ እንዳተባሃለ ነዊሕ ዓመት ጥቕ ኢሉ ስለ ዝኸይድ ነበረ መንግስቲ ሻዕብያ የብል ነይሩ ይሕመ ነይሩ ሕጂ ከዓ ካብቲ ኩናት ንላዕሊ ማዕበል መንሽሙ ኣወል ስዒድ ካብ ድመፅእ እሲ ካብቲ ብኩናት ዝሰዓሮም ብሚድያ ዝሰዓሮም በዝሕ ዘመን ከዓ ዘበን ሚድያ እዩ ሕጂ እቲ ነበርኩም መገሊ ግዜ ሓቂኻ ፅቡቅ ኣለካ ኣይዝረብን እዩ ሎሚ ግን ሰብኣት በዚሖም 10 ግዜ ኣባኻለኻ ሳመይል ክውስኸላ ኣብተን ዝሓለፋ ለትሰይ ካብ 2006 ክሳብ ዋላ ካብ 2002 ክሳብ 2018 ዋላ ክሳብ 2022 ተበልና መንእሰይ ናይ ኤርትራ ኣብ ደገ ኣዝዩ ከም ሃገራውነቱ ገዲፉ ኣብ ካልእ ከም ዝኽብልል ኣብ ካልእ ከም ዝጠፍእ ዝገበሮ ህዝባዊ ግንባር ዝኽተሎ ዝነበረ መንገዲ ንሕና ንሰርሕ እምበር ኣይንዛረብን ዝብል ዘረባ ከም ዝኾነ ምግንዛብ የድሊ ስቲል መንግስቲ ኤርትራ ከምቲ ዝድልዮ ኮሚኒኬት ይገብር ከም ዘየሎ መዓልታዊ ቪድዮ ናተይ ኣነ ዝጠቕሶ ካብቲ ክግበር ዝግብኦ ኣብ ኤርትራ ሓድሽ ነገር ኣይትፍጠር ነቲ ኣብ ኤርትራ ዝስራሕ ዘሎ ኣነ ኤርትራ እንተዝነብር ነይረ ወይ እውን ስልጣን እንተዝህልወኒ ሚት ግበርዎ ኩልኹም ነፍስ ወከፍ ዲጋ ናይ ኤርትራ መዓልታዊ ስእሊ ናታ ሓደ ሰብሲ ንዓና ቀድሐ ስእሊ ከውርድ ምተገብአ ነይሩ ኤርትራ ኣሽሓት ዲጋ ሰሪሓላ ሚሊዮንስ ቢሊዮንስ ገንዘብ ድማ ኣብኡ ጠፍይሎ እሲ ናይ ኣቢ ኣሕመድ 30,000 ሰራዊት ኣለዎ ክብሎ ከሎ ኣብ ኤክስ ትመላለሱ ኮይንኩም ፅቡቅ ጌርኩም እዩ ዝርዳእኩም እዚ ኣብ መዓልቲ 6-7 ግዜ ነዘን 10 ዝኾና ፅርግያታት ገይርዎን ዘሎ ልብናዮም ኣጥፊኦምና ዘሎ በንጌሮም ዋይዛ ሶሻል ሚድያ ካብኡ ዝነብር ነቲ ፅርግያታት ናቱ ነቲ ሆቴላት ናቱ ምስ ረኣየ ሰብ ሆቴል ቡክ ገብር ቬኬሽን ይኸይድ that's how life works ኤርትራ ፅርግያታትን ገለመለን ኣይገበረትን ንበሎ ኤርትራ ከመይ ዝበለ ገማግን ባሕሪ ኣለዋ ሰላም ዘለዎ ገለ ሰብ ኣሎ ጫውጫው ናይ ቬትሮን መኪናን ምስ 120 ሚሊዮን ክጨቃጨቅ ዘይደሊ ዝብሎ ሰላም ዝደሊ ኣነ ከመይ ዝደሊ ሰላም ዘለዎ ቦታ ይክኸውን ዝደሊ ስለዚ ኤርትራ ሰላም ዘለዎ ኣብ ደገ ባሕሪ ኣለዋ ሰላም ዘለዎ ዲጋታት ኣለዋ ሰላም ዘለዎ ገጠራት ኣለዋ ሰላም ዘለዎ ቦታታት ኣለዋ እዚ ቀፃሊ ተሳኢሉ ክወርድ ይግባእ ኤርትራ መዓት ነገራት ሃኒፃ ኣላ ኩሉ እቲ ዝሃነፀቶ ኣብ ሚድያ ቀፃሊ ንዑ ሕጂ እኳ ጀሚሮም ኣለው ሓደ 7 ዝኾኑ ኣካውንታት ኣለዉ ካብ ኤርትራ ቀፃሊ ከውርዱ ጀሚሮም ኣለው መዓልቲ ሓደ ግዜ 2 ግዜ ናይ ብሓቂ ፅቡቅ ተበግሶ እዚ ናይ ብሓቂ እየ ዝብለካ ስለዚ ኣብዚኣ ዶ ንእሽተይ ክብሎ ምላልካ ጆርጆ እዚ ትብሎ ዘለካ ሕጂ ናይ እዚኦም ወያውያን ናይ መወዳእታ ሂብካ ድሕሪኡ ያውሲ ክበዕድል ከላስ ሕጂ እንታይ መስለካ ኣብቲ መሰረታዊ መንግስቲ ኤርትራ ኣብዚ ኩሉ ፀበባ ንክኣቱ ወይ ካብቲ ፀበባ ንምውፃእ ተራ ናይ ምሁራት ብፍላይ ኣብ ደገ ዝነበርኩም ናትኩም ተራይ ነይሩ ግን መብዛሕትኡ ገሊኡ ኳይት ኮይኑ ገሊኡ ከዓ ኣንፃር መንግስቲ ኤርትራ ይግስግስ ስለ ዝነበረ እዚ ሕጂ ትብሎ ዘለካ ንኣድቨርታይዝ ዝገብሮ ጠቅም ዘይጠቅም ሆቴልን ወይ ዲጋታትን እቲኦም ሞያውያን ናቶም ተጠርኒፎም ተማእኪሎም ተመዊሎም ስለ ዝሰርሑ ዝነበሩ እዮም ኣብ ሰዓት እዚ ፅቡቅ ገፅ ሂብሉ ኣብ ሰዓት እዚ ፅቡቅ ትግስግሱ ኣለኹም ዝያዳ ክትሕይሉ ክትጥርነፉ እጃምኩም ክትዋፅኡ ናትኩም ግዜ ሕጂ እዚ እንድሕር ዳ ሒዝኩሞ ዓብይኹም ወይ ንኻልኦት ደስ ኪሎም ዘሎ ወይ ኣብ ገዝኦም ኮይኖም ኳይት ኮይኖም ኣይምስቲ ጌና ገሊኣ እውን ተረፍ ትደሊ ዘላ ሰብ ነዚኣ እውን ፀዊዕኹም ኣብቲ ሃገራዊ መስመር እንድሕር ኣምፂኹማ እስ ብሎ ዘለካ ፅቡቅ ዕቤት ክመፅእ ክእል እዩ እዚ ናይዚ ሕጂ ናይዚ ፅምዶ ዝበሃል ግን ካብዚ ሕጂ ንዓና ዘባላዓና ዘሎ ወይ ርእይቶና ንክንህብ ዘገድደና ዘሎ በቲ ልሙድ ኣገባብ ኣሰራርሓ ብፍላይ ኣብ ወተሃደራዊ ካብ ክትዛረብ ክትሰርሕ እውን ስለ ዝቐልል ኣድማዕነት ኣለዎ ኣብዚ ካልእ ዕቤት ኣብ ሃገር ዝግበር ዘሎ ህንፀት
ዲጋ ድዩ ፅርግያ ድዩ ካልእ ሕዛእቲ ድዩ ሕርሻ ድዩ ነዚ ንምስፍሑ ወይ ንምዕባዩ ኣብ ዝግበር ናትኩም ተራ ስለ ዝኾነ ኣይትሕመቑ ጥራይ የኽብለኩም ደሊ ይቐኒየለይ ክብረት ይሃበልና ሳሙኤል ክበካ ዕድል ቅድም ግን እያሱ ዕድል ክቦም ምክንያቱ ጠጠው ኣቢልና የመለና ነዊሕ ገርዝጌሄር እውን ናትርኢቶ ክቢ ዝኣክውን እያሱ እስኪ ሃየ ቀፅል مرحبا كمان مرحبا بك هو حجي يكتاتلكم ديت أنا بتعمي كل جزء كنرد لنا اللي أنا زحاسبه مالتيو كم تا سبحات فريم زبالة كبور جنرال سبحات فريم نحن كنواجع إلنا نواجع إنا برنان كننكساقس إلنا إنا نواجع نيرنا زبالو كنزارب إلنا يكوننا نزارب زارب مسمى سينا نزارب مالت very true كل جزء اتز الزارب أنا حجينا حدا من البات نعسرت دقيقة عند حدا تزاربه اتي ناتي سناي دليت راح نقود آخر عزبا للنمبر اتي جيجا قال كاباي زوزي بزح أتوبخن قبر اللي قبلنا بزح الزارب سب اتي ناتو attention انتايو أبيو تناتو معالبو ويكاتي تبقسا ناتو خابين أبيو نوت رح انت حيزكاي أقول مبر فتسون بكا حدا بكا ورصوص نقر بكا خم نابنات حجيس نأمانتي مصحف قدوس اتي بفتسون زيك يرمى التي ترديوكا ولا تمصحف قدوس ون بلوي كده نحدش كده نده ربي بكاو نبع لي يقاومين جن كل جزء انتاي ملختي زحلف زلو انتاي كبل دليل كله أنا زي أجيجا قال أو سيوا مبال يدلينا كل جزء أنا حجي دهزب لأن مالتيو بزح يكتاتا لي حجي زيادة مالتيو زوم ناي ميديا أب كم زب حبار كريئكم كله زسمعني دستا قلص أيكلني سلامت أي نحاد علامة نحان تهاجر نحاد الدليت سلازخونه ننا تعاوم الله وسب ناتا مهركاي خيط ولا تمهور يزبلون ناتا مهري زخيط كابتن نسو زحلفو زلون كابتي رئيتو اتي زسمع زلو هزب ناتا مهري زخيط نا مهران ناتا مهران كم ايتا ملالي كاي خيط حانت بهيلا لا ማለት ስነት ጽቡቅ ዳ አሚን ካለ ዳ አኺድ እንበር ፍጹም ጽቡቅ ይኽብለካ እውን ኣይትጸበት ብል ሓደ አቦና ዮሐንስ ናፊዕ ምናልባት ጆርጅ ትፈልጦ ትኸውን እንታይ ኢሉ ምዝስታይ ትኸይድ ያ ማለት እዩ ሓደ ቀሺ ሮዲን ዝበሃል ካብ ገለብሲ ንከረን ገጹ ምስ ወዲ ተበጊሱ ኢልዎ በቕሊ ሒዞም ግን ኣብዛ በቕሊ توم قشابتا بقلة توطيحهم تقول أخ عدد دحري خيط سب تقبلهم بمنقدي با دحري سلامتا سينتهي دا موزق والعاب بقر خيط سخات تسعين كابزا بقلي لهم وريدنا تقول عسى سعين وخا خيدو تقبلهم مكالوت با انت انا سخان بقر خيط خيط قول انا بقلي لهم كبكي بوما دليتنا يسب كمالي يزدل زلن سبو الله خبلوه كبكي بوما ون مسكدو عندنا انتهي ذا بقلس نماس دي اخذ كونا كايلومو كلت يوم دحار كلتينا بقى اسكن السقل اسكن منال بتصبوا عليهم تيلونا يلوم كلت يوم قالوا يقبلوا اذا بقلس دحرايسي اي تدليكم دي ايلومو እንደገና በቃ መወዳእታስ እንታይ ገመል ኣምፂኦም ማለት እዩ ከምዚ እሞ በቃ ነታ በቕልሲ ኣሳስርዋ ገለመለ ፀኒሖሞ እንታይ ክትገብሩ ጽቡቕ ኣለኹም ክትብሉናሲ ክንሽከማ በቃ ነዛ በቕሊ ኢሎም ኣነ ስለምንታይ ከምዚ ዝብል ዘለኹ ንስኹም ጽቡቕ ኣለኹም ነንኣሽቲ ነገራት እቲ ነቐፌታ ናትና ከዓ ክትቀበልዎ ኣለኩም ስለምንታይ ንኣና ይኹም ተመሓላልፍዎ ዘለኹም
ممهرانا يخم ممهرانكم كاينا لقلق قالات سي استايكن بولا لنا حجي بزعبا نايز ناي سلام دو ناي صمتو تقل ملك كل جزيه تمنيتنا سلام كخون الله سلام يلكا خا ختزانه زي كونسي كل جزيه خا بوحدتن بناتحت مكببارن زي موددار انا زودادر سب بهجراونت زودادر سب ايفتوني امو ازي خبلكم دليل مالتيو بيرفكت ياسو طبقت ملغت يا مالت دحر عب بزعبه هاجر كنزارب كلنا مثال رقبابيله هاجر سي مهورات راي كون انت دلي we have to be very clear هاجر كلها تدلي جقنا تدلي انت درفنيرا هفتم زخونه درفنا يوتكابا هاجر كلها تدل حرستاي تدلي انتي بجك انا وتكابا جورج حوي انا حنت كلكم بحبار مالتي انا جورج تقيس ابجزو سلازلنا مالتي نحنا جنرالات اب سوفيتن اب امريكان اب اوروبان زتمهرو جنرالات زسعرو حرستوت ترديو كله زلونا هاجري وچو نبعل حدا ابنتي ترديو كله نزوم اب سوفيت ديوم اب جلد يوم تماهيروم كندي بقى انا زبله ناي تمرتي بقى بدرجه ناي علم استاي زبلو جنرال حرستاي جنرال تردي هاجراونا تمرتا ايد ليونيو امنت كمان تمرتا ايد ليوني انا بوليتيكا يكون ناي اريترا غداي ناتنا هيوتي بقى اريترا كل جزء كنستبللا زلنا انا خبلكم مسؤ يا ابي انا مسؤ توليده مز شجرز توليده ابو ابي كل رئي حماقن صبقون بزح قفعتات رئي مالتي بعيني يزري اخو زي زانتا يكون تاريخ يكون نزا قالوا زبلو نسمع لنا باذننا مالتي ግን ከመይ ጌርካ እዚኦም ጎደቦናሲ በዝኾነ ይኹን አነ እዚኣ ሓንቲ ቃል አላ ኩል ግዜ ዝብላ ማለት እዩ ኢትዮጵያ ትበሃል ሃገር ብኮረት ሙሽ አለካ እዚ እምኒ ሪሪያ ቤልካ ብዘይ ጭቃ ትነጥቆ ንሓንቲ እንድሕራም ሊቁካ ኩሉ ይፈርስ yes ኮሚያ እዚያ بزوقنا يكون حجها ويانا خانت كنا صبوا غيرهم سريحهم ولا نسلام يكون ولا نهوكت يكون صبوا غيرهم كم زي تعرق غيرهم سريحهم أنا خاحما عدليو أنا أي حقوسني يا سلامتاي حادي غودوبو ناتكا سلام زلو كسانت زلو ناي بناي نقدن بقلملن صبوق تنقساقسلو كخون طرحكم انا ناتاي تمني غنا يتعدلنا نو اتس اوكي كل نجر كم تازبل كا جنرال سبحات ونكميلو نجرات دمغيوم تمتيوم طبيقوم يم دمتو زبل زربالات سلازي تمدن غايوسي مالت نفتوا نجر يكون هاجر سي بعمتات يتلقعنيخا هاجر ماسي سراح اب كمي يكون اعتقد ان جنرال سبحات فريم غلغل زرباسني بحقي بروفيتيك ناي تنبيت زرباك تولت خليخا نسخات هو لو مدى خمس خوين عدما خير نتبل كمز تبل جن هاجر نسخا خلخا خسلتي زبلاكا مبصع زات ولكا يلن هاجر كل غزي اب عدما يقا انتي سريح الله يخيدي اذا هاجر انا خلخوسي انتي كجبر الله يخل انتي كسرح يخل انتي حد قدف خل نابلكا خيد نزغصل ولدو دما تدالوا زغصل ولدو دما نتنسخا ذهب كاي وسيدو اتا ناي موداتا ملخت انتايا نتا هاجرسي كابتا سوم زركبو خاسي زبالة غير كانتهم نيكست ولدو كتركبا مالكايو جزء ابي ارتراز لمرحنت ملو عدميو زهبايو تا هاجر زلا انا جناتي تلوخو خوين سمعني قال كفال نايت تاريخهم سلازرا اخون سلازنبركون نزز مص ولدو كاب دقه جميركا تقلالا مس تاريخ ناي حزباو غنبار تاريخ ناي سورانا ارترا قطاو متسسار زينبره كتكنو رسكن كلالنا أبير ترازولو إرتيفي كل زكالو قبر خلي جن كاب دقة خوينا نحنا كمان كاب دقة الناس معنا يو ترديونا نسبات نقرأ لنا كريبل تجميرنا I think تتحايز تملختي نابتز مس ولدو كسجر خلي كلهم جن حنت ملخت الله
كلهم كتريوا زلكم بخمية دم جنير زياس كسمعوا نقولنا سلام عليك يا ري بخمس جوابي مجمرة دشك إذا خمس جيرنا إن عن تقولنا مخنيتهم كابزوهنا بالي بروتكت نخجبر مالتي كم زيلو تعشقو اسكاب شو جشورة ختصنا غالي نايجز عرسو معي الله هجي إزي specifically ناي باناما برودكتي أب جمجم باري إريترا بكل دسيتات إريترا خو كل زغل جواما وين مع زي صوديوم كلورايد زبح المريت أب ناي كربونايد دهون المريت خو كل زغل عليت ناتو مالتي سلازي تناي باكيجين بروسيس كان زي دمثل بكاراتون كأشجيو بدهريها ابتكاليتي ستيج تعشقو يدعتو مالتي تعداميتي كم تزرعو معي تخليتي خمزة تعشقا داري اب كاراتون كا بخمزي اقوابي داشك كمزي غيرنا مساشق نايو دايركتلي ناب كونتينر كاتيو شون دبي كخيدو كاب دبي كا نابير تراخاتيو مالتي سلازي ا باكيجينج ينازلنا بجاهم تحاببرونا قليل دهونه بروجكت ايكونن نهولانا كل هبرتسب كساتفو غبايو سلازي لومي زي تخلك ايغرب صوانغو خبو كل سلازي كل بارتيسيبيت غبرو قليل دهونه مسواتي ايكونن كبيد دهونه بدوهات يغطيمنا دلو بفاينانس كتحجزونا كباناما دبيجست دلو صبو خيرالو سلازي نتايلاند هندين كا اكسلري سلازلينا بوغيرنا حسدو سلندل بزغاتامي تتحبابرونا نلابو يقنيلي عودنا عفاش سلام عليك يا ري بخمس جوابي مجمرة داشك إذا خمس جيرنا إن عن تقولنا مخنيتهم كابزوهنا زياتري وازل لهم أقداسيت نتبيع إذا حونا زنتري وندر لهم جماعة بحرنا سناي كوينو تصبو كوينو كرعينا ندلن دهر كوينا كلنا تنقاس تعبي دونيت كنقبر كنكلالنا بزيك على العالم كندينا دونيت نقبر بزي قدس أبزيا GoFundMe على لينكي شدلكم على اللغو سلازي أنا بزكالني أبتا لينك أعطيكم أبزيا الله تكم تا لينك غريكم كما يكم تخون زي لينك زي أبزي شات سديدي على اللغو ولا عسر تغرش قبار بليس زحونا بزوت عريز قبر زولو منستر هرشا بيرترا تراخيبون زكالو جيري سلازي ببع عقبنا هاقرنا كتسبغالنا ندلن تلنا كلنا زكالنا كنقبر كنكلالنا تدي جيرنا دما جيا هاجر كتسان حنايا سلازي كم زتري وزلهم تاجنزب تدليكا أبزيا نزيا قبلكم إليه 10% نتي GoFundMe كيتبوه أو حدوه كل جزء كتكفلوا لهم تحت جبروتي ولا زيرو جبروه GoFundMe هبتام كامباني سلازي ناتهم هبتا يجد سناني كم زجيركا بتي كريدت كارد نات كاجيركا كت كفل تخل مالتيو and then أنا تي كريدت كارد انفورميشن كريكم أيكون كونجن اسكي بزي ستح الفنان تخينات بوقت لي اللجن then I'll go back to okay أبو خلان تحليفاتني لبي ما انت خينا تبغنيرو انت زي اللجن yes أو خلا حليفاتني لا سيف جريس لازم بركو سلازي عمينيش تيا بركيت له زيادة كريكم سلوزلوه كلنا زكالنا نكبر 10 قرشدي 10 قرشدي كابانا كوت كله ننشتي كون زغل ابتعدنا قيدوغن ابي استواصو كجبر كم زغل عين الرسع كم ز عينت بروجكت بولنتاويان بسرح زلو من سياد دمت دما امنا قداسي نزا هاجر زيا كل غزي بلص هاجر كتكوننا صبغ زخونه نجر كلونا ندلينا it's true مدلاي حماق يكونن حتياتون يبلون تلين كابزلكم تك نخجبر مالتي so ازي من سي ابير تراخيدون مس منستر حرشا اتعرف عين بره تراخيب نيرو مسكالوت حلفتنا يتهاجرون تراخيب نيرو ابانا ما زبحال كيدو مستجماجم ناير تراك خيزغل ربحا كمصزغل اقراب يزمص علنا زلو تبغسوناتو قدوس نغريو قدوس نغر نزغبر زلو دما بتان خلا نشتي عقمي ناي مدغاف كلتلنا مهوراتنا ابي يالو انتاي غبرلو عين بلنص بحنغو كالو دما نا انجينيرينج بروجرام حيزومتيوم قال له قبرولهم كالود قال له حيزومتيوم قال له قبرولهم سلازي هاي حضره كلاتنا ززك علينا نكبر صباح نقول لم زخونه هاجر كتلونا نني الشيء ابركتون تغيرنا صبغيو
فزي زيا كبلكم نقرا من قدي كتقصد دلي نيره اب بزح يلنا له زلنا غزي خا تقيسه يالغو ስለዚህ ምናልባት ድሓርውን ክደግማየ نقرا من قدي نزي اون حوس مبال صبوق ስለዝነበረ እዩ ጽቡቅ ዝኾነ ሪቶ ነይሩ መጀመርያ ዛኪስ ከዕዱም ጋሻና ኢሎም ስለዝነበርካ ካብዘን ኣቐዲመን ፀንሓ እንታይ ትብል ናትካ ሪቶ ዕፅር ዕፅር ኣቢልኩም ሕጂ ምክንያቱ ብዙሓት ስለ ዘለና ክንቀባበል እሞ ክንውድእ هو እቲ ናተይ ሪቶስ ከምቲ ክበሃል ፀንሐ እዩ ምክንያቱ እንድሕር ንዝክር ኮይና ኣብቲ ዝሓለፈ መዓልቲ ናፅነት ፕሬሲደንት ኢሳያስ ጠቂስዋ ነይሩ እቲ መግለፂኡ ሕድገታት ጌርና ገለ ይብሉ ይጠቕሳ እዩ ድሕሪኡ ሰሎሞን ድራር ከዓ ተዛሪቡ ብይ ከምዚ ገይሩ ገለገለ ንሕና ዕድል ኣይንቦን ኢና ኢሉ ድሓር ኣወል ስዒድ መፅእ ማለት እዩ ስለዚ እቲ ፕሮጀክት ናትና ፕሮጀክት ምዃኑ ይትርዳእና ኣይ መንግስቲ ዝኾነ ሰብ ዝነገር ሰብ የለን ከም ታራ ሰሪሐ ዝነብር ሰብ ግን እዚ ስራሕ እዚ እዚ ፕሮጀክት እዚ ናይ ኤርትራ ናትና ፕሮጀክት ንሕና ዝተበገስናሉ ተጋሩ ከዓኒ ሓንጎፋ ኢሎም ዝቕበልዎ ዘለዉ እዩ ስለዚ ናትና ምዃኑ ንእመን ካልእ ከዓኒ ብዛዕባ እዞም መንግስቲ ኤርትራ ብካልእ ክሕመ ክእል እምበር ብዛዕባ ልኡላውነት ወይ ድማ ብዛዕባ ስትራቴጂ ገለ ፅፉፋት እዮም ክበሃል ካል ውድኣት እዮም ማለት ነዊሕ ዓመታት ዝተመከሩሉ እዩ ዋጋ ዝከፈሉሉ እዩ ስለዚ ናትና ፕሮጀክት ስለዝኾነ ኣነ ምድጋፍ ጥራይ እዩ ዘለኒ ማለት እቲ ህዝብስ ክድግፎ ጥራይ ዘለዎ እቲ ፕሮጀክት ወደ ሓንኩም ምሳሌ ኩለኩም ደልክ ሕጥራምንቲ ثانك يو زاكي ጽቡቅ ጌርካ ሲርካ ና ሳሙኤል ድሕሪኡ ግረስ ጌር ኣብዛ ክትዛረበይኹም ሽዑ ናይ መወዳእታ መዕፀዊ ሕቶላትን ንኩልኹም ባጌርና ክንውዲና ሳሙኤል አንተ በኩል ይፈካ ነይረ go ahead سمعنا yes اوكي انا سي ابالا يتايك من دلي خمسه حجي زبلا زاكي زبلا حوناسي كله بعدنا زمتصي نحنا نحدنا المنجسنا حزبنا مسراوتنا نعم كويناسي بتزلو من قد يتقبلنا نحنا هين مهين كيتبهالنا نحنا كيتواقصنا مسألة أي عدل كهابنا ولا أرجعه ولا جرج جاجه ولا خالق جاجه كما جينا ترى رادينا حدا نقد حجنا انتقدنا بر مفتبل عينات قد يزي نزاع عمره ترى خيبة الله ما سلام من قدي نزيع نخبطنو ليت المعتن بكاس دي بلون حضر سبات له سلام انتي نزيع بتنوم بزيع جنز تروح بلا من قد الله حجي نزيع سي نزاد بلا زك حاوي ترى كل الناس حبينا نكالس نحد علامات لزخنا نتزي تبدو غا خنا ردو لازم ميديا زلو خا انت تጋጉይ خا ቀሲና ሸለ ብውሽጢ ተረኸብና እዮም ዝሓሸ መስለኒ خلاك خمس دبل كاي بزح دزاره نقدني خم اللوجيجا ولا خمس مئة آتيون خم اللوجيجا نقدني جن اتزبد زحمة دبلا حاونا اتتنشن انتهيت علامة إلنا حسب علينا نبر اتي نيش شدت سلز بلوتو كلنا شدت لنا كلنا نجاجي أسرع نجاجي أم نبرنا نجاجي جن سلا عميدا سلزي وتسترحيو حجس نزي شفينا تقرنا حاجة مثلاً لحد قدامنا تراها بزميلة خنزار كلنا ولا مستجار خنزار كلنا قدامنا نهاجرنا ربحها زيا حولنت قلت بهلا قلنا عدنا من جمر تربحها جيرنا نحرت رادينا زي حاجة مثلاً مغنياتو تنتقار أبونا ميجا خزار كله نقدامنا نهاجرنا نحنا خمس دلنا يوم نعطهم ربحها تقدم مسلسلو بهم متيز منها قربتي بحسب كردو أي نسب بنينا جن في سلمنتاي كم دبل انتهم صانا جدا يوم حكم يوم معناته تمال تعرفهم نيركاوي تمال كم زغورنا نيرم حجي قبت لي كان عخم زغت له والله نتحدى يردون كبير مثلا انا ابي اود يا ابزي حنت زربالا بزوج زي تدغاغم حونا حزبي ارترا حونا يكبلو كلو تحونا كم قال حما قال هيكونن معناته سوداناويان ون حونا حزبي ارترا يوم زبلونا تحونا تبل سلمتاي صلينا بوجن تግራይ ክትመጽኸላ ይርዳኒ ያነ በታሐውና ትብል ፖለቲካ ስለተሰራህ ዝነበረት በታሐውና ትብል ኤርትራ አበብታን ብዙ ስለተሰራህላ ታሐዊ ትብል ብድሕሪያ እንታይ ክህሉ ከም ዝኽእል ስለደይ ጽሬትና እምበር ሓውና ይምባል ጸገም ኣይኮነን ጉረቤትና እዩ ሓውና እዩ ህዝቢ እሱ ይኮነን ጸገም ግን እቲ ኢሊት ናይ ትግራይ ወይ ወንቲ ኢሊት ኣብ ምስ ህወሓት ዝነበረ ቀደም እዛ ሓውና ትብል بأجر حوخ تولنا سلد فتنينا ألرجيك زخون نمبر جنرالي تقال ساكندو كان نصر الله يبلان جن
نسلح ونتي الكالو لا ونتنا ملكت حتى زوتو حدنا تزبير ترى نحدا بهير قريب كانت حدا كترهق تفتنوا تاكتيكس قدم تفتينو زفشلي زنزيتات ولا انا بزا نفسي ابزيا كومبروميس كجبر ايدلني حقت جبر ايدلني هو سلام ندلينا فقر ندلينا كنردادا ندلينا جن بواغانا حزب ኤርትራ بواغانا حدنتنا ኤርትራ كون يبلو بفصو دحري بزيا نقع رقيبهم نتا تግራይ ትግርኛ ዶ ናይ ገለመለ ዶ ድብልዋ ዝነበሩ ንዓ ክደፍኡ ተኮይኖም መሊሶም እዮም ፀገም ክፈጥሩልና ሚት ክበርዋ ኩልኩም ክንዛረብ ከለና ስለዚ እቲ ኣይፀረየልና ኣለኖ ኣይ ኣመናን ዝብል ዘሎ ህዝብና እኮ ካብ ዜሮ ተበጊስ ይኮነን እዛ ቃል እዚኣ ክንምንታይ ኣብ መንእሰይና ፀገም ከም ዝፈጠረትልና ስለ ዝዝክር እዩ እምበር ካብ ዜሮ ተበጊስ እኮ ምስ ጎረቤት ሰላም ዘይደሊ እኮ የለን ማለት ኣይኮነን እቲ ዝግበር ዝነበረ ዘረባ እቲ ዓንዳር ዝኾነ ካይዳ ካብ መልሓሶም ዝወፅእ ዝነበረ እምበር ኣብ ኤርትራ ከይዱ እኮ ንትግራይ በዚ ዘሎ ህዝቢ ክመቕለይና ትበዚ ዘሎ ህዝቢ ከም ዝክንገብረይና ኣብ ሕመራ ስቡሕ መሬት ስለ ዘለዎም ንዑ ንዓና ክንወስደና ዝብል ኤርትራ እኮ የለን ኤርትራ ጠቕላላ ከመይ ይውዕልኒ ዋላቲ ፈንጣዝያ ዝኾነ ሓሳብ ዘለዎ ካብታ ደቡ ወፃኢ ካልኣይ ሓልምን እዩ ስለምንታይ ዝኸ ኤርትራዊ ኣይ ቲንክ እቲ ሜንታሊቲ ሻዕብያ ዝምሃሮ ወይ መንግስቲ ኤርትራ ዝምሃሮ ተሎ ናትና ይንህብን ዘይናትና ኣይንደልን ትብል ዘረባ ስለ ዘላ እዚ ዘረባ እዚ ሰብ ካብ ንእስነቱ እንታይ እዮም ዝብሉ ሶም ስእሊ ናይ ተጋሩ ምሂርዎ ንህዝቢ ኤርትራ እዮም ዝብሉ መንግስቲ ኤርትራ ዝምሃሮ ሓንቲ ቃል ተላ ናትና ኣይንህብን ዘይናትና ኣይንደልን እዩ ዝብል እጂ ዝኾነ ኤርትራ ዝጥቀመላ ቃል ተሎ ናትና ኣይንህብን ዘይናትና ኣይንደልን እዚ እጂ ልቦና እዩ that's why ኤርትራዊ ኣብ ዝኾነ ቦታ ከይዱ ወላ ካርታ ማኒፋክቸር ገይሩ ብጀካ ታናቱ ናይ ካል ኣይደልን እዩ ቦም ወገን ግን ንነዊሕ ዓመታት ብድሕሪ መጋረጃ እቲ ዓባይ ትግራይ ዝበሃል ዝነበረ ባሕር ናይ ኤርትራ በዚ ጌርካ ተምፅኦ ትኽእል ኢኻ ከምዚ ክትገብር ትኽእል ኢኻ እናበልካ ዝረብ ዝነበረ ኣብቲ መንእሰይ ከይዱ ስለ ፀንሐ እዚ እቲ ፀገም ፈጢሩና ነይሩ ብዝኾነ ኣብ መወዳእታ በፂሕናዮ ዘለና ደረጃ ህዝቢ ኤርትራ ኣብ ፅቡቅ ዝኾነ ደረጃ ኣብይ ኣሕመድ ምስቲ ኩሉ ዕንደራ ናቱ ንህዝቢ ኤርትራ ፅቡቅ ነገር ዝገብረላ ዘሎ እንታይ እዩ ንህዝቢ ኤርትራ ክውሕጥ እየ ስለ ዝብል ዘሎ ህዝቢ ኤርትራ ኣብ ጎኒ ሃገሩ ንክኸውን ይገብረሎ እቲ ኣብ ጎኒ ሃገሩ ዘይኮነ ድማ እንታይ መርገፅን ዕላማን ከም ዝነበሮ ድማ ይንፅረልና ኣሎ ኣብ ግዜ ትግራይ ትዕወት ገዛውቶም ላዕሊ ደይቡ ዶላር ካዕበ ዶላር ረኺቦም ሸይ ዝብሉ ዝነበሩ ሎሚ ግን ገዛውቶም ፀልሚት ኣሎ ዋይ እቲ ግዜ ዕግርግር ግዜን ገይሮም ስለ ዝነበረ ሎሚ ግን ትክክለኛ ሰላም ክመፀሉ ዝኽእል ኩናት የለን ተኽሲ የለን ሰብ ይቕተል የለን ተዋሓደ ተኻሊ ቀሲሉ ክመፅእ ይኽእል ሕጂ ኩናት የለን ካብዚያ ዘላታ ድማ ንሰላም ገፃ ትሕለፈልና እሞ ፅቡቅ ዝኾነ ሰላም ኮይኑ ዓድና ክንሃንፅ ሃገርና ክንሃንፅ እንተተኻኢሉ ድማ እቲ ጎረባብቲ እውን ካብ ዝገይር ጎረባብቲ ስለ ዝኾነ ኪንኡ ሓሊፎም ዝጎረባብቲ እውን ክስርሓሉ ዝኽእል እንተሎ ኣነ ካብኡ ዝበፅሐ ሕልሚ የብለይን ራይት ናው ሕጂ ዘላ ህዝቢ ኤርትራ ከመይ ገይሩ ሃገሩ ይሃንፅ እዛ 2015 ነዛ ኣጀንዳ ናይ ኣብ እንተደይ ትመፅእ ብዛዕባ ቁጠባ ብዛዕባ ኢንቨስትመንት ብዛዕባ ቱሪዝም ጥራይና እናተዛረብና ክንሕልፋ እዩ ነይሩ መደብና ምክንያቱ 2014 ዳርጋ ብዛዕባ እዩ ነይሩ ኣብ ኣሕመድ ሳሚ ሶማሊላንድ ዶ ገለ ዶ ይድብል ነይሩ 2015 ግን እቲ ህዝቢ ኤርትራ ናብ ልምዓት ስለተበገሰ ይመስለና ይሕስድና እታ ኣጀንዳ ባሕሪ ዶ ኤርትራ ዶ ስግንጢር ዶ ትብል እጂ ከማንዛ ፅምዶ መፅያ ነዘን ክልተ ሰሙን ጠጠው ኣቢላቶላ እታ ፅምዶ ድማ ክንደፍኣላ ኣለና ባይ ዘ ወይ ናይ መወዳእታ ክበኩም እዛ ፅምዶ ትበሃል ኣቕሊሉ ዝርያ ሰብ ብዙሕ እዩ ኣብ ትግራይ እቲ ብርሃነ ዝበሃል ተኣሲሩ ከም ዝነበረ ትፈልጡ ኢኹም ኣብዘን ዝሓለፋ ኣብታ ለይቲ ንሱ ተኣሲሩላ ዝነበረ ኦልሞስት ኩናት ክጅምር ቀሪቡ ነይሩ ኣብ ትግራይ ኣብይ ኣሕመድ ፍሉይ ናይ ሴኩሪቲ ናይ ፖሊስ ነፈርቲ ምፅኡ ነቲ ወዲ ክወስዶ ነዚ ወዲ ምውሳድ ማለት ድማ ነታ ፅምዶ ትበሃል ከም ሓሳብ ክቐትላ ይደሊ ነይሩ እታ ነጥቢ ሕጂ ኣብይ ኣሕመድ ዶ ይዕወት ይኸውን ምስ ወዲ ወረደ ኮይኑ ዶስ እቶም ፅምዶ ዝደልዩ ዘለው ፖለቲካዊ ኤሊት ናይ ትግራይ ወታደራዊ ኤሊት ናይ ትግራይ ኣብ መንጎ ክልቲኦም ዝለዓለ ተፋጠጥ ተገይሩ ዳርጋ ናብ ኩናት ዝቐረበ ምፍታት ገይሮም ኣብ መወዳእታ ግን እቶም ፅምዶ ዝደልዩ ዘለው በፍንጫ በትዩ ደይኮነ በፍንጫ ሰራዊት ናቶም ኣብ መቐለ ስለ ዝመፀ እቲ ወዲ ክወፅእ ክኢሉ ስለዚ ፅምዶ ተራ ዘረባ ኣይኮነን ኣብ ትግራይ እቲ ሚድያ ሓሸውየ ከብሎ ይኽእል ግን ተራ ዘረባ ከም ዘይኮነ ዲፕሊ ፅምዶ ከም ዘገድስ ዝፈልጥ ብድሕሪ መጋረጃ ወፂኡ ክዛረብ ዘይደሊ ፖለቲካዊ ኤሊት ኣለዉ እቲ ምምቕቓል ናይ ፖለቲካ ኣብ ትግራይ ዘሎ ኣብ ግምት ብምእታው ድማ ኩሉ ትግራዋይ ፅምዶ ኢሉ ክዘርፍ ኣይንፀበ ግን ፅምዶ ዝደሊ ግጅፍ ክፋል ናይ ትግራይ ክህሉ እዩ ህዝቢ ትግራይ ድማ ኣብ ነዊሕ ግዜ ኩሉ ክብል ኣይክልኒ ግን ካብ ፅምዶ ክረብሕ ስለ ዝኽእል ህዝቢ ኤርትራን ህዝቢ ትግራይን
ጉርብትና ምግባር ክሳራ ዘይብሉ ሽርክነት ይኮኖም ዝኽልንዑ እንድሕር አዲስ አበባ ክኸዱ ከለዉ ጠጠው ዘበሎም ሓይሊ ናይ ኤርትራ እንተነይሩ እንተወሓደ ኤርትራ ሓንቲ ከይሓገዘቶም እንድሕር ዕላማኦም ሃገር ክኾኑ ደልዮም ንኣቢ ካርሞ ኮይኖም ብሕቆም ዝመፆም ፀላኢ የብሎምን ካብ ዝለዓለ ኣድቫንቴጅ የብሎም ስለዚ እቲ ዝግዕር ዘሎ ናይ ጌታቸው ረዳ ምስ ኤርትራ ክግበር ዝኽእል ኣላ ያንስ ንኣቢ ክንምንታይ ስግኣት ከም ዝኾነ ስለ ዝፈልጡ ንዑ ንምብታኽ ደኣ እዮም ፕሮፓጋንዳ ዝገብሩ ዘሎ እምበር ጥቕሚ ስለ ዘይብሉ ይኮነ ጥቕሚ ልዕሊ ማንም ኣለዎም ኣብ እንታይ ክገብር ድዩ ናብ ኤርትራ ዝመፅእ ዘሎ ባሕሪ ደሊት ኣይኮነን ኣብ ደገ ባሕሪ ክጥቀም ኣፍቅዱለይ እናበለት ኣይኮነን ዝግዕር ዘሎ ናይ ኤርትራ መንግስቲ ድማ ምንታን ሕርርኩም ትርክብል ንዓኻ ይንህብን ኢና ንትግራይ ግን ክንህቦ ኢና እዩ ዝብሎም ዘሎ እንኮላ ኢና ኣምሓራ እውን ክንህቦም ንኽእል ኢና እዩ ዝብሎ ዘሎ ጠላም ስለ ዝኾንካ ምሳኻ ናይ ባሕሪ ይኹን ናይ መሬት ዲል ክንገብር ኣይንደልን ኢና ዊ አር ናት ዊሊንግ ምሳኻ ክንዛረብ ኣይንደልን ኢና ወዲና ኢና ምሳኻ እንኮላይ ነቲ ንስኻ ተኣምኖ ዘለካ ሓሊፍና ነቶም ንዓኻ ክፍንቅሉካ ዝደልዩ ኣፍ ደገ ባሕሪ ክንከፍተሎም ተኽእለሎ እዩ ዝብሎ ዘሎ ይገብሮ ዳ ይገብሮን ካላርሲ እቲ ስቴትመንት ግን ኣቢ ጭንቀት ዝፈጥር እዩ ምክንያቱ ኣቢ ሓደገኛ መራሒ ምዃኑ ድሮ ኣብ ህዝቡ ንሪኦ ኣለና ህዝቡ ብድሮ እናቐጥቀጦ ከሎ ሃገር ሰላም እያ ዘላ ዝብል ዘሎ መራሒ ኢና ንድር ዘለና እዛ ብኤርትራ እንታይ ክገብር ከም ዝኽእል ምግማቱ ከቢድ ክኸውን የብሉን ስለዚ ኣብ መወዳእታ ኤርትራ ኣብ ኣገዳሲ መድረኽ ኣላ ኣብዛ ኣገዳሲ መድረኽ ኣይነው እዛ ሰሙን እዚኣ ኣወል ስዒድካ ካልእ ፕሮግራም ሒዙ መፅዩ ኣነ እኳ ደው ኢለሉ ነይረ ነጊረ ብዝተኻለ መጠን ካብቲ ኣጀንዳ ናይ ልምዓትን ናይ ምዕባለን ግስጋስን ኣይተውፃእና ኢለ ኣለኹ ኣይነው እቲ ፖለቲካዊ ኩነታት ርድኡ እዩ ክግበር ዘሎ ክትገብር ኢኻ ግን ብዝተኻለ መጠን ካብቲ ናይ ምዕባለን ግስጋስን መንፈስ ክንወፅእ የብልናን ካብኣ እንተወፂእና ኢና ኤርትራ ክትህሰት ትኽእል ናተይ እምነት እዩ እዚ ኤርትራ ኣብዘን ዝመፃ ዘለዋ 5 ዓመት ብፍላይ ኣብ ዘበነ ዶናልድ ትራምፕ ኣብ ድራማን ሓሸውየን ዓለም ኣብ ዘላትሉ ኤርትራ ኣገዳሲ ምንቅስቃስ ናይ ቁጠባ ክትገብር ተዘይክኢላ ንህዝባ ደገ ዘሎ ከኣትወሉ ዝኽእል ካብቲ ዘለዎ ብዝበለፀ መልክዕ ንክኸውን ፍልይ ዝበለ ስራሕ ክትገብር ተዘይክኢላ ሪስክ ናትና ከዓቢ እዩ ስለዚ እቲ ሪስክ ናትና ከነጉብል ተኮይና ነዚ ዘሎ ሬላቲቭ ሰላም ኤርትራ ብዝቐልጠፈ ክትጥቀመሉ ኣለዋ ኣብዪ ኣሕመድ ዲ ዋላ ስግንቲር ካብዚ ኣጀንዳ እዚ ድማ ሙሉእ ብሙሉእ ክፈልየና የብሉን ዝብል እምነት ኣለኒ ናይ መወዳእታ ነናትኩም ርእቶ ሃቡ ብያሱ ክጅምር እየ ኦኬ ሕራይ ኣሕዋት ኩልኩም ክቡራት ኣሕዋት ሕጂ እንታይ ድዩ ዘሎ ኣነ ልቦና ክህቦም ነዞም ተጋሩ ኣምላኽ ልቦና ክህቦም ተስፋ ይገብር እቲ እንኮ መፍትሒ ናይ መወዳእታኒ ሕጂ ስለምንታይ ኣብዪ ኣሕመድ ነዛ ናይ ፕሪቶሪያ ትበሃል መፃወቲት እታ ፈንጂ ኣብ ራያን ዋልቃይትን እያ ዘላ ሕጂ ነቶም ኣብ ትግራይ ገለ ቁሩብ እዚኦም ሕልይሉን እዮም ዝብሎም ኣብዛ ናይ ፕሪቶሪያ ሊቀመንበር ገይሩ የምፅኦም ንጌታቸው ከመይ ገይሩ ካብ ህዝቢ ትግራይ ከመይ ገይሩ ስሒቡ ውፅይዎ እዚ ንሪኦ ዘለና ማለት እዩ ወላ ሕጂ እውን ኣነ ንወዲ ወረደ እውን ልክዕ ከምኡ ክገብሮ ንወዲ ወረደ ህዝቢ ትግራይ ነዛ ናይ ተፈናቀልቲ ክምለሱ ዝብል ሕቶ ኩሉ ግዜ ኣብኣ ይዕገርግሩ ኣብ ኣሕመድ ከዓ ንኣ ኣየስልጣን እዩ ሕጂ እንታይ ይኸውን ወዲ ወረደ ካብ ህዝቢ ትግራይ ይንፀል መዕቁቢ ይደሊ በብሓደ ከምኡ ገይሩ ከጥፍኦም እዩ ስጉምቲ ክወስድ ኣለዎ ኢለ ይሓስብ ኣነ ወዲ ወረደ ምስ ህዝቡ ጠጠው ክብል ኣለዎ ኢለ ይሓስብ ማለት እዩ ከም ጌታቸው ቀልባዕባዕ እንድሕር ኢሉ መወዳእታ ኢዱ ሂባ ኣብኡ ማለት እዩ ከም ጌታቸው ክኸውን እዩ ማለት እዩ እዚ ከዓ እቲ ዝኸፍአ እዩ ማለት እዩ ድሕሪኡ ንሱ ምስ ከደ ከዓ እንደገና ካልእ ኣምፅኡ ክበሃል እዩ መን እዩ ኣብ ትግራይ ሓይሉ ዘሎ ሕጂ ሓደገኛ ሰብ ንሱ ክኸውን ኣለዎ ነቲ ፕረዚደንት እውን ንሱ እዩ ዝመርፆ እቲ ዘገርም ማለት እዩ ይፃወቶም እዩ ዘሎ ወዮ እዛ ህዝቢ ኤርትራ ወይ ከዓ ኣወል ስዒድ ወሲድዋ ዘሎ ተበግሶ ነዚ ሓደ ሰብኣይ ውሕጅ ወሲድዎ ይበሃል ውሕጅ ምስ ወሰዶሲ ይትካ ሃባ ኢሎሞ ጎዮም ከድሕንዎ ሰበይቲ ግን ሃባ ይትበልዎ እንካ በልዎ እምበር ሃባ ኣይፈቱን ኢላቶም ትምኢሉ ክኸይድ እዩ ብውሕጅ ከመይ እዮም ኮይኖም ዘለው
وأنا زحزن يو مرة أنا ما لسي ناي مودة عدلنا توم يا بزح عدلات اليوم تساويتهم حجي جيتاچو ኣብ ትግራይ ብኣብ ዓይኒ ናይ ኣበይ ኣሕመድ ሲ ሓደገኛ ሰብ ይኮይንዎ ነይሩ ስሕብ ኣቢሉ ናይ ፕሪቶሪያ ስልጣን ሂብዎ ካብ ህዝቢ ትግራይ ፈልይዎ ኣብታ ዕዳጋ ናቱ ምስ ኣሰሊፍዎ ወዲ ወረደው እንት ጽበየ ዘላ ነሳያ ንሱ ምስ ከደውን ካሊ ቶፕ ሓደ ካብዞም ናይ ተጋሩ እንደገና ሓለፍቲ ፕሬዝዳንት ናይ ፕሪቶሪያ ኣዘሳልጥ ተባሂሉ ከምኣ ኮይኖም እዮም ከጓሕ እዚያ ክፈልጥዎ ኣለዎ أنا خومي إلي إذا حسب داتي زناتي رديتي Yeah, it's قال very أيك أنت interesting. قناتي كم عشرين دي ولا أنتاي أنا قبله حزبي إريتراسي ناي أبا أحمد حدقا وريدو كي ورنا مخا كم زح حجز كخونونا إلنا قال ماله كم زبالي إلا أروم الله بلو تقرأ الله بلو عفار الله بلو نا بلو متيوم بريتو الجيريس يوم فريمو ولا حنت قبره يقولوني بجك هلقيت مالتين أنا قطبانان من إساينان جزينان يباخنونا نسومي هالكون حنان هال زمس وانا قر زفري وانا قر يلا بجك أدخنت يا وقي دخنت يو من إساي أفراي من إساي كوايو جزيناتو تردي كوالو كاب قدام يزور هجراوا أقلقلون دحر جميل كاب تسعنا 4 تنسي اتيومنا دا أبوتاتنا اتيوم جاقانو شم كيلوم يوم حجي زربا يلن أبرغان كيدوم مالو اتوم قد وارساي كان دقنا شم كيلوم مالو حجي مندلاي رأي سالساي ولدينا بس احنا زلنا أفراي من إساي إذا ناي سدت سحجنا أنا تقييماتنا أنا إيرترا تقييماتي يزبل أنا بأنصارو نفس وكف سب نسدرو يحجز له نفس وكف سدرا عندي حاجة تحجزها خاطر هجر زبهال التمريت أيكون أنت تهزبي نبرة له مزخول قدام مزخول مكران يجي نحنا أنا كم مثلا مالتيو نتا سلام كل جزية جرانت خنبا لنا سلام زمسلوه يلا زوم قربيتنا فا انت سمعوا نزي انت زرتهم نوم محشي نانا ون محشي يا سو تا بفلاي تا موداتا زبالكايا نسدرانا كنحجز كلنا جنزب كنحول كلنا سدرانا جنزب يكونن زبلعو جنزب تسديد كالوم سبيزا خاب من يوم تقصوه لذي هذا حنت جزية سي حسب نيراب قربيت ناسي هذا سدراسي سدت هاي نيرامسي انتي كون يقبرو خون قليل سي حسب نيراسي دا خصوصي كمي يالو إلى حتى اللغوسي وأسوم نيم دكان زلو وزخل جنزب تصدوه كابو بيتعف حكم دو داخل وصو تعطاتهم نلا تسديدنا زلنا أبقلنا بسيلنا تجذب ده حدا في تاب ممكن حولك أو غيركم كنت تحبابهم تجس انتي مالتيو اتي إيرترا ودك جوتي زلو دسدو زلو نابسدرو أمانا أقدا سنة تلوب تقطبا من البات بوق هاي تجلسن انت تجلس أقدا قبر وصل زغون نمبر أقدا سنة تلو نحن نسدر أنا نحجز كلنا جنزب ورقة هيكون نزبلا لازم أبتم أتوم دقدا يبلهم كاجردين اللوم جرات اللوم بات لامير اللوم قال اللوم سلازي تجي سرح وزلو من يقصلو اتنحنا نسود زلنا سدرانا نوتم كالوت لبم زبلو أبو كوف زبلو استتصممو نعتاتهم إذا تكون تبع بخميز انكسقس قبل عديو كنوسخ سلا نبلد لنا هنا حجنا بنت السبا نايدق أبو قاند حليف كتسن حنا أبو كمرعوا كي زبل تريفو أنس أبعد دي كمرعوا زبل منفس تمسيوزي جيم تشينجر already مرعا أبو بروجراميو مرعا خد قبر ناي محزودو ناي قالودو سلازي نتقول تبع أمن أقدا سيزي سلازي اتي كامبين كقبر زلو كل زنبلو زلنا إيرتراوي كل زقبرو بروجرامات ناتو أبعدو كخون بحرغيلو نتقول تبع أقدا سي كخون تأملاك قرب سلاد فتونا نسبة إيرترا قدو فايتو سيل كاكتو منا ما يتخلني غمغنياتا أب سويسرلاند أب أمريكا أب كندا كوفي لزر لما نسي أنا كوز خلو غيز كرني وأنا أب يونيفرسيتي تمهاركو قدمي حنت عمل زنبرو فتوى زنبركو زدنقو زنبركوسي أب وش تحت سيرك زي خيدو لندن أتيو أب مسنجر رخيبيو
بقى تسقير قلم سراغوس زياس هيوت كفيل كخبصح زلوا يا اب حنقوليسي ستامبت كويناس ازي اتمنى سي نخوت ات بوليتيكا ترا دي كنا كينو ريزن يزلوا ديغاني اجي بخمسه كنو منهم سلازي نخل سودان زي ترقص ساتو غمرا خوينا الله ኢትዮጵያ ውን ካብኡ ማይ ተሓይሽን እያ ተኸይድካ ውን ሪስክ ኣለካ እቲ ካልእ ውን ኩሉ ኤሮፓ ድማ ሰብሰብችይዎ ኣሎ ስለዚ ኣብ ዓድኻ ኮፍ በል ንበል ተኽኢልና ከምኡ ንበል ኣብ ሂወቶም ኣቲና ወሰንቲ ኮናን ግን ኮፍ በል ኮፍ ንኽትብል እንታይ ክገብረልካ ኽእል እንታይ ትካል ትደሊ ትሓስብ ኣለኻ ኢልካ ንርእሶም ውን ቻለንጅ ግበሮም እንታይ ክትገብር ትደሊ ኣብኡ ኢንቨስት ክንገብር ብሓደ ገለ ናበልካ ሓሳባት ንድሕሪብካዮም ከም ኣብነት ድማ ብሓደ ካብ ስዊድን ደው ኢልለይ ኤርትራ ክኸይድ ደሊ ኣለኹ እንታይ ቢዝነስ ክገብር ተማኽረኒ ኢልኒ ዋ ኣነ ከይከትኩሞ እንታይ ከማኽረካ ኢለዮሲ ጀርዲን ናይ ኣቦይ ነይረኒ ኢልኒሲ እንታይ ምኽሪ ደሊኻ ኸባይዳ እስኻ ፋብሪካ ዘለካ ዳሞ ምሳይ እንታይ ተዛረብ ኣለካ ነኮ ፋብሪካ ስለዘይብለይ ሓሳብ ክነግረካ እምበር ጀርዲን እንድሕር ኣለካ ግርያት ኣለካ ላይሰንስ ኣለካ እሞኻ ናይ ኤሮጳ ገንዘብን ወረቐትን ዘለካሲ እንታይ ሕቶ ደሊኻሉ ደንጊኻ ኸማን ኢለየ ምክንያቱ ሕርሻ ኣብቲ ዓዲ ክሰርሕ ዝኽእል እዩ ጀርዲን ዝነበረኩም ምስ ጀርዲን ዝተሓዝ ቢዝነስ ዝነበረኩም ናይ ጀርዲን ተመክሮ ዝነበረኩም እቲ ዓውድቲ ክብላዕ ዝኽእል እዩ ኣብ ውሽጢ ዓዲ ዘይመቸኣኩም እንተኮይኑ ኤክስፖርት ክትገብሩ ትኽእሉ ኢኹም ንሱዳን ኤክስፖርት ክትገብሩሉ ትኽእሉ ዕድል ክህሉ እዩ ንስዑድያ ክትገብሩሉ ትኽእሉ ስለዚ እቲ ሕርሻ ዝበሃል ሓደ ክብላዕ ዝኽእል ሴክተር እዩ እቲ ኤርትራ ጌራቶ ዘላ ድማ ምስ ዝተሓዝ እዩ ነዚያ ቪድዮ ሰሚዕኩም ፅባሕ ከይድኩም ፍላይ ግበሩ ማለት ኣይኮንኩም ግን ሓሳብኩም ኣቃንይዎ ፖቴንሻል ኣለኩም እዩ ኣራይቲ ካልእ ናይ ቴክኖሎጂ ካምፓኒ ክገብር እየ ናይ ኣይቲ ዌብሳይት ክገብር እየ ገለ ትብል መይቢ ስኻ ክፅበለካ ክንብል ንኽእል ኢና ከም ናይ ሕርሻ ድልየ ዘለኩም ሓንቲ ነገር ረሲዐ ጆርጆ ሓንቲ ነገር ረሲዐ እንታይ እያሱ ክምለሰከ እጂ ናብ እዘን ኣግራብ ናይ ባሕሪ ዝበልካየን ኣነ ኣጋጣሚ ኮይኑሲ ኣብ ደቡባዊ ቀይሕ ባሕሪ ፅቡቅ ኣፍልጦ ኣለና ኣብኡ ስለ ዝነበርኩ ብጣዕሚ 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 ክገርመካሲ ካብ ባፅዕ ንብፍሮ ቢልካ ማለት እዩ ኣብ ማርሰ ፋጡማ ምስ መፅእካ ፅቡቅ ጠሊ ትርኢ ማለት እዩ ፅቡቅ ካብኡ ምስ ሓለፍካ ንጢዖ ሰህራ ማለት እዩ እዚስ ለምለም ኮይኑ ክርእዮ ተስፋ ገብር ኣነ እንደገና በይሉል ምስ መፅእካ ኣልኮከባይ ትረክብ ባርካት እየ መፅአ ትብል ማለት እዩ ሕጂ ኣብ ዓሰብ ክትመፅን ከለካ ኣብ ዓሰብ በዓል መንካዕካዕ ድራስ ዳርማ መንካዕካዕ ክትመፅን ከለካ ከመይ ዝበለ ህውፃ በቃ ገረብ ዘይብሉ እንደገና ኣብ ውሽጢ ዓሰብ ምስ መፅእካ እንደገና ኣግራብ ሕጂ ገለ ሓቲተ ነይረ በዘን ኣግራብ እዚአንስ ሓደ ካብ የመን መፅኡሲ ከምዚ ገይሩ ብግዜ ደርጊ እውን ሽልማት ተዋሂብዎ ገለ ይበሃል እተን ኣግራብ ከመይ ዝበለ ኣግራብ እዩ ማለት እዩ ሕጂ ብጣዕሚ ደስ ዘብል እዩ ኣብዚኣ ዓቕምናሲ ክነበርክት ኣለና ልሙዕ ኣዝዩ ግርማ ዘለዎ ባሕሪ ኣለና ገማገም ባሕሪ ኣለና ኣብዚኣ ዓቕምና ናይ ብዙሓት ቁሩብ ብዙሕ እዩ እንተተኣኪቡ ኣብሶሉት እዚኣ ክብል እየ ደልየ ማለት እዩ የቐኒየለይ እንኳ ሃብኩኻ እዚያስ ትገርደይ ነበራ ዘረባየ ፅቡቅ ገበርካ እዚያሲ ክትበሃል ዝግባእ ዘረባ ኢኻ መድሃንየ ድሕሪኡ ገረዝ ክሄር ሓራይ የቐኒየለይ ጆርጆ ስለቲ ሓሳብና ንክነካፍል መድረክ ዝኸፈትካልና ብመጀመርያ ኣብዚኣ ሪቶ ዝሃበላ ንሕና እውን በብዓቕምና ዓቕምና ክነበርክት ኢና ከምኡ እውን ካብቲ ናትካ ዩቲብ ወሲድና ሸር ክንብላ ተስፋ ገብር ካልእ ንእሽተይ ክዛረበላ ዘድልየ ዘለኹ እዚኣ ተሰክፈና እያ ትበሃል ኣዕዋት ኢና መሰረቱ ምስ ትግራይ ትግርኝ ዝመፀት እያ ምስኣ ተቐናቢራ ዝመፀት እያ ሓደ ካብቲ ሜላ መሰረት ዝነበራ እዩ እዚ ሕጂ ኣብዚ ፅምዶ ሪቡ ዘሎ ብርሃነ ንባዕሉ ሓደ ካብቶም ቀዳሞት 4 ሰባት ዝተማሃሩ ነዚ ትግራይ ትግርኝ ዝብል ንምቅንባር 3 ኤርትራውያን ድዮም 2 ኤርትራውያን ምሳይ ነይሮም ዝበለሉ ባዕሉ ብኣፉ ዝደገሞ እዩ እዚ ሓደ ካብቲ ዘሰክፈካ እቲ ሓሳብ ፅምዶ ምስ መፀ ሱቅ ኢልና ጥራይና ሰሚዕና ኣውሬታ ፀገም የለን ኣብ ማኪና ስለ ዘለኹ ታሻ ቀፅል ኣብዚ ዓብ ተራይ ነይርዎ ሱቅ ኢልና ከም ህዝብና ናብ ገፁ ኸይድ መንግስቲ ገለ ናቱ ርእቶ ዝበሉ ኸውን ምእኩል ዲ ኣይምእኩልን እዩ እንዳበልና ከለና
ندري ناي حزب تግራይ كا سمعنا هذا اتي اب حسمن ولا نحنا ون اب كنعبيلو لوط خنمصالو حزبنا نرضالو غزي لا إن كان هابان غزي إلنا نمنيو غزي ولا انتخونه كابانا نلعلا اب حسم زلو ግን حزب تግራይ ንሱ ተገልቢጡ ነዚ ናይ ጽምዶ ብነድሪ እሞ ብሕነ እሞ ኣትዩ ከዓ ሳዕቤናት ክፈጥር ምስተማዕኻ ቁርብ ከም ሰብ ልብኻ እውን ኣብየ ካብ ዝተበገሰ ሓሳብ ናትና ዝድረብ ነዚ ከይተረኣየ ከዓ ካብኡ ዝተበገሰ ገለ ናይ ሜድያ ተጠቀምቲ ግብረ መልሲ ምስሃቡ ወይ ስክፍታታቶም ምስ ገለጹ ናብኦም ከዓ ምውጡ ዋጽኢት ከዓ ርኢና ማለት ሕጂ እዚ ኩሉ ድምር ካበይ ዝመጸ እዩ እንታይ ዓይነት ፋልልነት ኣካይዳ እዩ ኢልካ ስክፍታታት ትሕድር እንተ ብመንግስትና እስትጠጀአ እስተሓፀፀ ተኮይኑ ስክፍታ ይብልና ረጠቃዓሉ ኢና ኩሉ ግዜ መንግስትኻ ዝበሎ ወይ ቁኑዕ ይኹን ጌጋ ቅድም ሃገረይ ዝብል ሕቶ ኣሎ እዚ ኣብነት ስብዓት ፍሬም ናይ ስብዓት ፍሬም ሓሳባት ወይ ቃላት ዝድርበ ዘለዎ ይኮነን ቅድሚ 10 ዓመት ተዛረቡ ሕጂ ንሪኦ ኣለና ከምዚ ትንቢት ዳዊት ዶ ትንቢት ኢሳያስ ዝበሃል ናይ መጽሓፍ ቅዱስ ሕጂ ንሪኦ ኣለና እዚ ጎናዊ ግን ሕጂ ረይምቱ ኣድጊ ሓንክሽ ዝበሃል ነገር ግን ንግዚያዊ ላኼማ ሒዝካ ክትከይድ ኣገባብ ኣካይዳ ግን ስክፍታታትካ ክትገልጽ ክትዕንቅፎ ኣይኮነን ወላ እውን እቲ ካልእ ርእይቱ ዘቐምጥ ዘሎካ ክዕንቅፍ ስለ ዝደለየ ወይ ሰላም ስለ ዝጸልአ ኣይኮነን ካብ ኩናት ዝኾነ ይኹን ወዲ ኣዳም ዝረብሕ ሰብ የለን ንኽትተንፍስ ንኽትነብር ወይ ንኽትንቀሳቀስ ከምዚ ስብዓት ፍሬም ዝብሎ ወይ መሰልካ ንኽትሕሉ ጥራይ ክትዋጋእ ካብ ኢዳውካ ኣጣሚርካ ትጠፍእ ፈቲነ ክትጠፍእ ኢልካ ክትዋጋእ ትኽእል ኢኻ ከይፈተኻ ኣባ እቲ በድሃኔ ብሓፈሻ ሓሳብካ እቲ ስግኣትካ ኣነ ኣይቅበል ኮይኑ እየ ዝርዮ ኤርትራውያን ኣብ ሓንቲ ለይቲ ወይ እውን ኣብ ሓንቲ ሶምን ወይ እውን ኣብ ሓንቲ ወርሒ ናይ ዓመታት ዝነበረ ናይ ሓሳብ ፍልልይ ተጻብኦ ኣብ ውሽጢ ሓንቲ ሶምን ኩሉ ረሲዕካ በቃ ሌትስ ቢ ፍሬንድስ ዝብል ዓይነት ኣተሓሳስባ ክህሉ ከም ዘይክእል ገለ ሰብ ግዜ ክወስድ ከም ዝኽእል ፍሉጥ እዩ ዝርዱ እዩ ጥራይ እንታይ እዩ ወላታ ኣወል ኣዋዕ ዝበላ እውን ኣወል በይኑ ዝብሎ ዘሎ ጌርካ ዘይምውሳድ ማለት እዩ ኣወል ካብ ኤርትራ እዩ ዝገብር ዘሎ ስለዚ ኣወል ዝብሎ ዘሎ ናይ መንግስቲ መርገፂ ምዃኑ ክንርዳእ ኣለና መንግስቲ ብመንገዲ ኣወል ዝገብሮ ዘሎ ድማ ዕላማ ኣለዎ ኣናባ ፖለቲካ ኮም እዩ ኣን ኦፊሻል ስቴትመንት እዚ መንግስቲ ኤርትራ ክሕተተሉ ዘይክእል ግን ዕላማ ናቱ እንታይ ከም ዝኾነ ግን ይሕብር ኣሎ ስለዚ ኣብ ቤት ፍርዲ ክትከሶ ይትኽእል ኢኻ ምክንያቱ ኣብ ትዊተር ብመንገዲ ሚኒስትር ሓበሬታ ናይ ኤርትራ ይወፅን ወይ እውን ብመንገዲ መንግስቲ ናይ ኣሜሪካ መንግስቲ ኤርትራ ወግዓዊ መንገዲ ብዝበሎ ይወፅን ስለዚ ንኤርትራ ክትከሳ ይትኽእል ኢኻ ግን ይፍለጥ እዩ ድማ እዚ ኣቢብ ተደጋጋሚ ዝገብሮ ዘሎ እዩ ኪላታት ናይቲ ፖለቲካ ድማ ተደጋጋሚ ዕላማ ናቱ እንታይ ምዃኑ ይነግሩ ኣሎ ስለዚ ኤርትራ ትጥቀመሉ ዘላ ተመሳሳሊ ታክቲክ እዩ ናይ ኤርትራ ታክቲክ ግን ንሰላም ዝዕድም ብምዃኑ ኢና ንስዕቦ ዘለና ሰላም የድልየና እቲ ትብሎ ዘለካ ጥንቃቐታት ኩሉ ኣብ ቦቱ እዩ ክግበር ክኽእል ኣለዎ ካብ ዝሓለፈ ጌጋታት ክንመሃር ክንክእል ኣለና ሸበድበድ ኢልካ ዝግበር የለን ኤርትራውነት ኣብ ምልክት ሕቶ ክንእቱ የብልናን ዝምድናና ሕውነትና እቲ ኣብ ደንቢ ሃገራውነት ዘሎ ውዕውዕ መንፈስ በዚ ሓሳብ እዚ ክበታትን ወይ እውን ክልሕልሕ ኣይደልን ኣነ ናተይ ቀዳምነት ኣብዛ ቻነል ኣነ በዛ ዓቕመይ ክሰርሓ ዝደሊ ኤርትራውነት እቲ መንነት ይኹን እቲ ሓድነትና ዝትንክፍ ነገር ክህሉ የብሉ እሳ ጥራይት ሃገራንቲ ናይ ኤርትራ ካብ ትግራይ ክመፅእ ዝኽእል ሓገዝ ተወሳኺ እዩ ካብ ካልእ ክመፅእ እንተመፅኡ ማለት እዩ ተመፅኡ እዚ እምበር ዝተጨበጠ ክመፅእ ዝኽእል ንብሎ ነገር የለን ጥራይ እቲ ከምቲ በልናዮ እቲ ፕላን እቲ ሓሳብ ናትካ ግን ብወገነ ይቅበሉ እዩ ኩሉ ኤርትራዊ ኣብ መድረኹ እዩ ክቕበሎ ዝኽእል ኣብ ሓንቲ ለይቲ ብሓደ ኮይንና ኩልና ሓደ ግዜ ድማ ከምኡ እዩ ገለገለ ሰባት ድማ እናተጠራጠሩ ተፀኒሖም ባላንስ እዮም ዝሕልውዎ
شو الكات كده يدخلني خا قال سب سكبتيكال كون صبغيو اقداسي يون ترى انت يجن نسخه سلدي برهالكا منغستي مدب اندحرالو تطوك بلا يكلني سو نسخه خي برهالكا قسيل كخ برهالكا يخلي منغستي جن እቲ መድረክ ዘለዎ ንመጋየፂ ወይ ንንግዲ ይኮነን ዝግበር ዘሎ ኩናት ክፍኑ ዝኽእል ሓደገኛ ፀላኢና ንርኢ ዘለና ስለዚ ትሕቶ ዳርጋ መብርህ ኣለዎ እዩ ብከምኡ ስለ ንሪኦ ዘለና ምስ ግዜ ድማ ናነፀረ ክኸይድ እዩ መጠን እቲ ዝገበርናዮ ውዕውዕ መንፈስ ኣብ ትግራይ እኮ ሕጂ ንፁር ዝኾነ ፖለቲካዊ ካይዳ እዚ ውዕውዕ ዝኾነ ንርኢ ኣለና ኩሉ ትግራይ ብዛዕባ እዚ ፅምዶ እዩ ዲቤት ዝገብር ዘሎ እንዳስ ኢምፖርታንት ነዚ ናይ ኣቢ መጋበርያ ነገር ሰከንደሪ ቦታ ትሒዝዎ ኣሎ ولا ونتي قال لك فانا تግራይ እኮ ኤርትራ ሓጊዛትና ንኣቦ ክንሃርመይና ክሳብ ምባል ዘትፍሮም ዘሎ እዚ እኮ ኣብ ኢትዮጵያ እኮ ነዞም ከምኡ ዝብሉ ዘሎ እኮ ሓደጋ እዩ ብስ ናይ ወፃኢ ሓይሉ ኮይኑ ክሃርመና ኢና እዚኣ ናይ ከማ ዝበለ ዘረባ ናይ ኣቢ ኣዳኸርቲ ካድረታት ቆሪፆማ ናይ 10 ሰከንድ ኣቀናቢሮማ ምስ መራሕቲ ናይ ኤርትራን ገለን ገይሮማ ሃገር ክፍንቅሉ ይደልዩ ኣለዉ ብምባል ነዛ ዘረባ ይጥቀሙሉ ኣለዉ I know this abex ወሪዳ ስለ ዘላ እንታይ ማለት ግን ንምንታይ ከም ይብሉ ለው ዞም ሰባት እዚኣተው እዚ ብርሃነ ዝበሃል ዘበገሶ ቀደም ከመይ ነይራ ይኮነን እዚ ሕጂ ተበገሳ ናይ ሂወት ሕቶ ቀሪባትሉ ነይራ እያ ስቲል እውን ኣብ ከምኡ ኩነታት ኣሎ እዚ እቲ ዝግበር ዘሎ ተበግሶ ቀሊል ኣወል ምስ ብርሃነ ተራኺቡ ገለ ኖ ኖ ኖ this is a big thing ዓበ ነገር እዩ ድሕሪ መጋረጃ ብዙሕ ነገር እዩ ዘሎ ደይ መደይ ተባሂሉ ድማ ብድሕሪ መጋረጃ ኮይኑ ዘሎ ኣወልን ብርሃነን ናይቲ ልዕሊ ማይ ዘሎ ንሽተይ ክፋል ናይቲ በረድ ኢና ንርኢ ዘለና ኣብ ትሕቲኡ ገጅፍ እዩ ዘሎ ምስ ግዜ ድማ ክበሪ እዩ ኣይ ሪሊ ሆፕ ከም ዘለዎ ናብ ሰላም ገፁ ከይዱ ናብኡ ክውዳእልና ምክንያቱ እቲ ኣቢ ዝህቅኖ ዘሎ ድሕሪ ናብኡ ገፁ ከይዱ ኣይንደልዮን ኢና ኤርትራ ፍርሃ ስለ ዘለዋ ኣይኮነትን ናይ ኩናት ምስልቻው ስለ ዘለና ወላ እኳ ድልውነት ኣለዋ ነቲ ኩናቱን ክትዕወቶ ያየልና እምነት ኣለና ኣነ ኤርትራ ናይ 2018 እስራታት ዝነበረ ኩነታት ተተዓዊታ ሎሚ ዝበለፀ ሓይሊ ዘለዋ بكل ملكي جن وجه من يدليو أنا كعوتي كان وجه زخيات نجاري يلا أيكوننا أنا أب يمن زكبر زلو كنا نسأل الله غاف السودان زكبر زلو كنا نسأل لنا أب يوكرين زكبر زلو كنا نسأل لنا باكستان زكبر مسندي نسأل لنا كنا تايندلنا بعالم سلام كل اللي وين نبل جن زيادة نخنا برهايلة جرز غير نايم وداتا حتى بالكا قبل دقيقة انتهيت بالناس كنتات مزاز ما خبر له دهرينا سافيلنا بزاكن خير هراي بطعمي صبق أمتينا صبق حساب أمتيهم أنا كوا كاباهم كم معاري لند أتي أو تأيوتي مجمرتان جوروتي قدامي كجبر زلوا كم ناتي إمنات مالتي ننحد حدينا بفلاي زوم أبلع على لهم زوم يتبرات بهالو كتناوبو وتقولوا لكم زبلات حساس باي زلني معناته نحناون ابت ميديا مسخم علينا ددحريكم ينازلنا مالته من تايبلالو سلمتايكم زلو قربسين نفلتنا ولا خندقم تزي فلتنا قربسين يردانا مالته ስለዚህ ካባ ሚዲያ መጽኻ ነተኸማ ካድ ሰርሕ ደሎ ድጎይ ደሎ ካባ ሚዲያ መጽኻ እንከላይ ነቲ ህዝቢ ጊር ዘብል ነገራት ክንትሰخعሉ ኣብ ርእሱ ተዳዋዊልካ እዛ ከምዚኣ ዝበለትስ ከም ተዓንቶ ሳም ዝበላ ማለት እዩ ተዳዋዊልካ ክዝረብ ዝግቦይ እንታይ ኣኸ ሓሲብካ ነርካ ምክንያቱ ብዙሕ ስለ ተሰርሑ ዘለኹም ትዛረብዎ ንጽቡቕ ስለ ዝኾነ ኣብ ገለ ክመጽእ ክእል ይኸውን ግን እዚ ስለምንታይ መጽኢ ከዓ እቶም ንዕዘበኩም ዘለና ኢና ንህበኩም ማለት እዩ ከምዚኣ ሲልካ ነርካ ዝብል ክንብለኩም ከለና እቲ ተመራጺ ኮይኑ ይስማዓኒ ንዓይ ማለት እዩ ብደገ ካልእ እዚ ኣወልድ በሎ ንብሎ ዘለና ከምዚ ትብልዎ ዝጸናሕኹም እዩ ብመደብ ዝኸይድ ዘሎ እዩ ንሰላም ክሳብ ዝኾነ ከዓኒ ብትኽክል ሰላም ናይ ኤርትራ እንድሕር ደኣኒ ዝርዳእና እንድሕር ኮይኑ ወይ ዘድልየና እንድሕር ኮይኑ ኣብ ደገ ኮይኑ ይኮነን ዝብሎ ዘሎ ዝኾነ ሽፋን ትበሃል እዩ ኣብ ውሽጢ ዓዲ እዩ ዘሎ ኣብ ውሽጢ ዓዲ እንድሕር ሃልይዎ ብዘለዋ ጥራይኻ ክትቅበላ ዝግባእካ ኮይኑ ይስማዓኒ ንዓይ ምክንያቱ ብዙሕዮም ዝፈልጡ ታይሞ ብዙሕዮም ዝፈልጡ እዞም ሻዕብያሲ ብዙሕ ነገር እዮም ዝፈልጡ ብዙሕ ነገር ገይሮም እዮም ሕጂ ከዓ
ካብኡ እንድሕር ዝወፅእ ሃልዩ ኮይኑ ከዓ እቲ ኦፊሻል ዝበሃል ከምዚ ዝብሎ ዝፀናሕኩም እኳ እንተኾነ ግን ብዳይሬክቲ ብኣወል ገይሩ ከዓኒ ይመፅእ ኣሎ ማለት እዩ። እቲ ብኣወል ገይሩ ዝመፅእ ዘሎ ሕጂ እቲ ክበሃል ዝግብኦ ኣብ ደገ ኮንካ ዝዝረብ ዘረባ ገደብ ክግበሮ ከም ዘለዎ ክብል ከሎ ትክክል ኮይኑ ዘሎ ስማዓና ካልእ እዚ ሕዋት ኢና ዶ ገለ ዝበሃል ዘረባ ኣዘራርባ እዚ ዘምፅኦ ቀንዲ ሽግር መን እዩ እንድሕልና ስለደይ ንዛረብ ኢና ምክንያቱ ሻዕብያ ዝመሃረና እዩ እዚ ክንሓወይ ንኽእል ኢና ምክንያቱ ይገብር እምበር ኣይዛረብን ዝበሃል ነገር ሕጂ ግን ዝዛረበሉ ግዜ እምበር መፂ ኢሎ ቀንዲ ከፊእና ዘሎ እኮ ንሕና እኮ ዋላ ንሕና ኢና ለሚድናዮ እኮ ዋላ ብደገ ወፂና ሕጂ እዚ ክንዛረብስ በቃ ዘይንኽእል ኮይና ንዛረብ ዘይንኽእል ብዙሕ ነገር ኣሎም ሓውካ እንድሕር ኮይንዳ ሓደ እግርኻን ሓደ እግርኻ ሓይድካን ቆሪፁ ዶ ይሰደድካ ኢላ ሓውካ እኮ ከማ ኣይገብርን ንመፃኢ ዋላ እንድሕር ክሓስብ ኮይኑ ማለት ሕግና ይምሩኻን ኣለዎ ሕጊ ምሩኽ ኣሎ ሕጊ ምሩኽ ዘይተማልኣሉ እኮ ጥራይ ኤርትራ ኮይኑ ይስማዓና ብኡ ስለ ዝፈልጦ ማለት ስለዚ በእንዳይ ትሕውነት ሕጂ ስለዘይተዘርበ ግን ስለዘይተዘርበ ከምኡ ገይሮም ይሽፍንዎም ኣለዉ ከምኡ ገይሮም የምፅዎ ስለ ዘለዉ ዋላ ሓንቲ ዝፈልጥዎ ነገር እኮ የለን ክትብሎ ትኽእል እቶም እንዳፈለጡ ዝዛረቦ ዘሎ ኣብዚ ሕጂ ከዓ ዘይፈልጥካ የለን ከዓ ዊን ክንብል ንኽእል ኢና ምክንያቱ በዓል ገብሩ ኣስራቲ እንታይ ዝዛረብ እቲ ቀዳማይ ንኤርትራ ሲንጋፖር ናይ ምዃን ዕድል ቀንዲ መባእሲና እንድሕር ኢሉሲ ሕሙም ጥራይ እኮ ርእሲ ዘይብሉ ምናሲ ጥዕና ዝጎደሎ ጥራይ እኮ ዘይርድኦ እምበር ርድእ እኮ ኢኮ ንትግራዋይ በሎ ንኣምሓራይ በሎ ዋላ ንኤርትራ ንኩሉ ማለት ስለዚ ገበነኛ መን እንድሕልካ ንሳቶም ባዕሉ ዝምልሶ ዘሎ እየ ዝበለኹ ባዕሉ ተዛረቡ ስለዚ እቲ ቀንዲ ናይ ውሽጥና ጌርና ከምቲ በዓል ሳሙ ክብሎ ፀኒሑ ንሕና ናህና ናይ ውሽጥና ረብሓ ርኢና ዝኾነ ይኹን ነገር ከዓኒ ንኣብነት ኣባኻ ኣብ ጆርጆ ሓውና እንድሕር ኣነ እንድሕር ዛረብ ሃልየ ኮይነ ናይ ሓደ ውልቀ ሰብ ኣብዚኣ ዘየሎ ኣልዒለ ክዛረብ ከለኹ ጠጠው ክተብለኒ ትክእል ኣለካ ኮይኑ ይስማዓና ምክንያቱ ካልእ መንገዲ እዩ ዘምፅእ ምክንያቱ እዚ ቆልዓ ኣብዚኣ ዘሎ ኣነ ጀርመን እዩ ዘለኹ ኦልሬዲ ፅቡቅ ገይረ ዝፈልጦ ማለት ስለዚ ዝዛረቦ ዝነበረ ዘረባ መሰረቱ ጠጠው ክብል ዝግብኦ እዩ ማለት ተዓፅዎ ነርካ ኢኻ ሪስፔክት እውን ትህቦ ነርካ ኢኻ ግን ንሱ ክስርድኦስ ክሳብ ዘይከኣለ ቶታል ጠጠው እዩ ክብል ዝግብኦ ማለት እዩ ብዛዕባ ውልቀ ሰብ ኣምፂኻ ኣብ ሚድያ ምዝራብ ንዘየለ ፅቡቅ ስለ ክኸውን ስለ ዘይክእል ከምዚ ዝዓፁ የቀኒየለይ ከዓ ዝበልከ እሳታ ንሶሎ ሚድያ ከምኡውን ኣለና ዋልታ ሃገር ዝነቐፈላ ኣብ መንጎ ዘረባ ክኸልፎ ስለ ዘይደለ ቁጥራ ሱቕ ኢለ እምበር ትክክል ስለ ዝነበረ ይኮነ እንታ ዘረባ እውን ኣብ ቦታ እያ ፅቡቅ ኣለኻ ኣብዚ ቦታ ናተይ መፅኡ ሰብ ርእቶ ከብ ይኽእል እዩ ምክንያቱ ሓሳብ ክገልፅ እዩ ኣነ ግን ነቲ ናቱ ርእቶ ከም መፃድቀሉ ዝደልየሉ ምክንያት የብለይ ስለዚ ፅቡቅ እዩ ኣይ ቲንክ እቲ ምርድዳእ ኣብ ኩሉ ኣሎ ኩሉ እቲ ዝበልከያ ነጥብታት እውን ገጀፍትን ኣገደስን ነጥብታት እዩ የቀኒየልና ገር ዝገሄር ዛኪ ኖ ብርሃን ሳሙኤል ሶሪ ድሕሪ ዛኪ ميت الله قسامي اوكي سمع له يس تبغى تسمع له حاج اوكي ثانك يو انت يا خبل دليسي حدا نجر ابزي صبونا نراد امسينا ابز حج اوان وين بانديرا بدحريت سقيل كان ايرترا هاجراو اندا تمثلكا بزعل هاجر تجارب دلخ خونكا ጉዳይና ካልእ ሰባት ዕሱብ ኮይኖም ዝሰርሑ ብዙሓት እዮም ዘለዉ ኣብዚ ብሩኽ ኾነልና ምክንያቱ ዋላ ሽሕ ግዜ እኳ ሃገራውያን እንዳተባሃልና እቲ ናይ ባንዴራ ናይ ኤርትራ ናይ ሃገራዊ መንገዲ እንዳልዓልካ ግን ብድሕሪኦም ዘይፀረዩ ብዙሓት ሰባት ኣለዉ እንታይ ብል መፅሓፍ ቅዱሲ እቲ ድሕሪት ነበረ ቅድም ኮነ ብል ሕጂ ምናልባት ኣብ ቅድሚ ጆርጅ ከወቕሶ ምክንያቱ ጆርጅ ተቃዋማይ ነይሩ ኣብዚ ሕጂ እዋን ግን እንታይ ኣሎ ወርጠባውን ከምኡ ነይሩ ኣብዚ ሕጂ እዋን እንታይ ኣሎ ግን ንሰብ ኣብ ሓደ ከምዚ ቦታ ነይሩ እንዳበልካ ንድሕሪት እንዳተመለስካ ነቲ ዝሰርሖ ዘሎ ነቲ ጎየ ዘሎ ጉያ ድሕሪት ምምላስ እዚ ጌጋ እዩ ሕጂ ኣነ ሓደ ካብ ኣብነት ምናልባት ሎመዓቲ ናይ ብሓቂ ክንዛረብ ተዳ ኮይነ ኣነ ንጆርጆ ብጣዕሚ ፀሎ ሰብ ነበርኩ ሓደ ቀዳማይ እየ ሎሚ ግን ከመይ ኢልና ንዛረበና ንጆርጆ ኣነ 2016 17 ናይ ጆርጆ ቪድዮ ሰምዖን እየ ክሪኦም ክሰምዖን ኣይደልን ነይረ ሓቂ ክዛረብ ተዳ ኮይነ ማለት እዩ ምክንያቱ ትዛረቦ ነበረ ኣንፃር ሃገር ዛረብ ነይሩ እሞ ሎሚ ብከምኡ ድየ ክሪኦም
بوشعور زارب النبر دي خريو أول يمين ناي جورج درار أنا حدا خبط نجرت بركو فيديو ناي تقول كلام كيف مريوه أبز حجي دو درار دول فيديو خمر ريوه وسرح نيرو إذا حجي بس حوض الله تعيري ونافذ درجات بس أم بيبو ترديو نتقداي نابك اللي سوى الله تربو ترى كلهم تقاومتي كلهم حماقات مالتها كلهم طبقات مالتها يكون كلهم كحماقات مالتها يكون جن جورجو نزعج درجازي كابتي زنبرو نابتق مهاجر نابتق نابرحون خيروه بخمك أيروه سمارت نزغون غيروه بركب لك أنا سي أي بتعمي فتونير دحار أبزنا يوتيوب ناي إنفستمنت قبل مجمرة كل جزء يزارب كل جزء يزارب سمع نيره حدا أبكرش نكاد علينا بحطيره زعما جورج كم زندي خمسين بحنينا بزغونا جن دحار أبزنا إنفستمنت يزارب مع التاوية أنا إنفستمنت دو كتولى مجمرة أنا سبيني كنا أنزود زي كل شيء زعما إنفستمنت زارب الله أنس كل تاني يتحكسر كبر سي مو على إنفست خسر إلى والسينة إنفست مهر أتيه بس مهركو جن أبي درجة الله أنا بعرف الطاق حج خد غني في الجرجها نسب كيك أرب كايو كي زارب كايو جاش قبرو صباح كلام دون جاش بكابر المصحف حج بزخون أنت أخذ دليل نتي مرحو وبحقي نجنها كابلو بسرح دلو مثلا عكبين فتم ده حاجة كله بدحري بانديا أصدق الله مالت كله تعي مالتها كمان كندي كات قصيرات خفيفات توصل الله جزها خبرها الله خلاله جن أسوس زي كونه مجمرتان عن ما علنا كلنا حدنا كلنا له حدوخن ولا تبحث تكاجم تخدلو لافنا أنا ما قدنا نخمل صبدا هنصير على النمبر نعوم ممكن الحكم كنت صرفهم أجيبنا نيو نتحرق ارتاحت فيها ولون سلام تاني تقولوا ميراث تقولوا من نسيت أنصار مع الناس إننا أما أنصار أساسا خيروا دباسنا نيو بسنك زي مرنا عندي بسنك ميدار زي نحن ميدار زي معبالني بعد طاب ورطاب بعد جورج جوبرو نزمر سيف من شمد له قال لي صراحه كنت ساكت له صباح نقول حجي صباح نقول 4 تمص له راي كميك حل فيه من سرح له مين صيكا بهند بد مص غدا يكون መንግስት በሀገር ሰራሐሎ መልሰት ካብ ዘማው ኣብዚ ሚድያ ወደሎ ካሰርሕ ለው ኩሎም ዶ ኣይኮኑን ንፋዓት ኣለው ዶ ሕማቃት ኣለው ዶ ስለምንታይ ሰባት ስለ ዝኾኑ ሕጂታ ይኽብል ደለ ኣብዚ ክዝዝም እቲ ናይ ካልኣይካ ኣብ ሓንቲ ክበደሊ መንእሰያት ካብ ኤርትራ ክወፁ የብሎም ድብላ ተሓሳስባ ካብ በኣፍና ከምዛ ሕጂ ጆርጅ ድበላ ንሕና ኣብ ኤርትራ ኮልና ናብዚ ክመፅእ ኮልና ካልኣይ ነይሩ እቲ ኣብ ኤርትራ ዘሎ ሕጂ እውን ልክዕ ከምኡ ኣተሓስባ እዩ ዘለዎ ንሕና እቶም ኣብ ግዳም ዘለና ፕላን ቢ ጌርና ኢንቨስት ኣብ ኤርትራ ንገብር ክንክል ኣለና ኢንቨስት ተደኣ ጌርና ኣነ 50 ሽሕ ድዮ ተሓስኻ 50 ሽሕ ሓደ 40 ሽሕ ድዮ ዝኾነ ትካል ገብር ተጀሚሩ ሰብ ሰሪሑ ከዓ ተጀሚሩ ወፃ ይደልኒ ግን ስደት ሕማቅ እዩ ንሕና ዘለና ፅቡቅ ኣይኮነን እንታይ ኢልካዮ በዘት እዩ በዚ ይወፆ ጥዑም ሕማቅ ኮይንካ ካብ ዝብለ ትመፅእ ይኽለካ ንሕና ግን ስደት ርኢና ኣለና ናብራ ከመይ ከም ዝኾነ ርኢና ኣለና ኤውሮጳን እንታይ እንዳኾነ ኸይድ ንሪኦ ኣለና ገንዘብና ፍርቂ እግርና ኣብዚ ከምቲ ቀደም ሕጂ ድበሎ መንግስቲ ኤርትራ ኣብ ኢትዮጵያ ከለዉ ፍርቂ እግርኩም ኣብዚ ፍርቂ እግርኩም ዓድኩም ተባሂሎም ሰሚዖም ዶ ኣይሰምዑን ኩሉ ምስ ተጎጎምኩ እንታይ ኮይኖም ገሊኦም መሃርታ ኣንታይ ገሊኦም ደም ተሰሚሮም ተባሂሉ ይጎድኦም ሕጂ ንሕና እውን እዚ ከይመፃና ከሎ ፕላን ቢ ክንገብር ኣለና ትዕበት ንኣስ ኣብ ዓድና ሓንቲ ነገር ክንገብር ኣለና ኣትሊስት ተዋሓደሲ ገንዘብናስ ፍርቁ ባንኪ ኤርትራ ክኾን ኣለዎ ፅባሕ ንጎ ወፂኦም ብክሳድካ ካብዚ ዓዲ ሰጎም እንታይ ተኣትዉ እንዳመን ተኣትዉ ሕጂ ከም ኣኽብል ድኽእል ካልእ ትዘረባ ከይንውሖ ተንኪዩ ዞም ኣሕዋተይ وقت زغانا لبواي خايب كهذا اللي خان السبت نبي بحكي أجد السنة بيو ذاك حدا في تبوغيرو كأسرايو انتاين مالتيو زي بلوزلو أبزانا أبزي شارع لزا حدا زي كم زنا أوروبا نا أمريكان كم زلا نقولنش معهم سبات هالو كالو تهجرات نعدنا أتوكيرنا نسرح قبل خلو نورمال نجريو إيرتراون إيرترا كسرح قبل كلجن كم زي حجراو كحدا تفصم زلا هاكيرو زريا كاسب مهلاو نبي حكي سستمني ካልኦት ሃገራት እኳ ንሃገሮም ክሰርሑ ዝሓስቡ ዘሎ ኣብ ኢትዮጵያ እኮ ሓደ ኢትዮጵያዊ ኣብ ኣሜሪካ ወይ ኣብ ኬንያ ወይ ኣብ ኢንግላንድ ዘሎ ባዕላት ፈልጥ ኢትዮጵያ እንተይልኩም ያ ሓደ ካብ 100 ሚልዮን እዩ ሓደ ኤርትራዊ ንኤርትራ ኣይግደሰላን ክብል ከሎ ክሰራይ ንኤርትራ ውሕድ ህዝቢ ዘለዋ እዚ ነፍሲ ወከፍ ዘገድሳ ንኤርትራ ስለዚ ብዝተኻለና መጠን ምናልባት ኣነ ኩሉ ግዜ ዝብሎ እቲ ሓደ መዓልቲ እቲ መንግስቲ ኤርትራ ነቲ ዘሎ ፖሊሲ ኣነፂሩ ደጊሙ ነቲ ህዝቢ ኣድቨርታይዝመንት ገይሩ ንዓቶ ኣብ ዓድኻ ስራሕ ንዓበዚ ክሰርሕ ትኽእል ኢኻ እዚ ክግበር ይኽእል እዩ ዝብል ንፁር ዝኾነ ፖሊሲ ዝመፀሉ መዓልቲ
እሞቲ ትነገራትካ ክፍተነሉ ኣብዚ ካለ መዓልቲ ኤርትራውያን ተወዳደርቲ ህዝቢና ቀናኣቲና ቅዱስ ቅንእለና ስለዚ ከምዛ ንደገ ክንወፅእ ንፃረፈ ዝነበርና I can see one day ኣብቲ ኤምባሲ ሰብ ክባላዕ ክዕላው እቲ ኤምባሲ ኣብታ ነፋሪት ልክዕ ከምዚ ንባሕሪ ስለ ዝመፀና ገለና ኣብታ መርከብ ንጓየ ዝነበርና ኣብቲ ነፈርቲ ጉያ ከጋጥም ከም ዝኾነ ሓደ መዓልቲ ይረአየና ነ ምክንያቱ ኤርትራዊ ተሃላላኺ እዩ ካብ ሰቡ ክሓምቕ ኣይደልን እዩ ስለዚ እዚ ነጀው ዘምፃና ዝነበረ ኤነርጂ ሓደ መዓልቲ ንኤርትራ ገፁ ክምለስ እዩ ቡ መንፅር ድማ ማራ ተወዳደርቲ ስለ ዝኾና ህያው ኣብነት ኤርትራውያን ኣብ ትግራይ ኣብ ዘይጠቅም ቦታ ሽመልባ ዝበሃል ምስ ጓሓፍዎም እታ ሽመልባ ካብታ ጥቃ ዝነበረት ከተማ ዝበለፀት ገይሮማ why is that ኤርትራውያን ፈጠርቲ እዮም we have this gene እዚ ናይ ምስራሕ ክእለት ናይ ምፍጣር ክእለት ኣሎ እዩ ኣብቲ መንፈስ ናይ ኤርትራዊ ጥራይ እንታይ እዩ እታ መንገዲ ነታ በሪ ፅቡቅ ገይሩ ዝኸፍተሉ ይደሊ መጀመርያ ባሕሪ ምኻድ እኮ ውሕዳት ሰባት እዮም ጀሚሮም መድሓር እቲ ናይ ባሕሪ ሪስክ ይጎደለን ግን ሰብ ኤርትራዊ ተፈተነት መንገዲ እንተርእዩ ኣነ እኮ ብዙሕ ቅድሚ ሕጂ እውን ከምብል ነይረ ኤርትራዊ ኣክንዲ ካልእ ድኳን ዝፈጥር ድኳን ኣብ ጥቃ ሓወ ዝገብር እኮ እዩ ድኳን ትስራሕላ ተሰሚዑ ኣክንዲ ካልእ ነገር ትፍድን ኣብቲ ኣብ ጎላ ሓዉ ከፊትዋ ዘሎ ኣጣይቆ ኣብ ድኳን ዝኸፍት እንታይ ማለት እዩ እቲ ምውድዳር ኣለና ቁሩብ ሓንጎል ይጎድለና ግን እቲ ተበላሓትነት ይጎድለና ግን ናይ ምውድዳር መንፈስ ናትና እንድሕር ፅቡቅ ገይሩ ከተቕንዖ ጀሚርካ እዚ ኤነርጂ እዚ ብዙሕ ክሰርሕ ዝኽእል እዩ ኤርትራዊ ናይ ብሓቂ ክሰርሕ ከም ዝኽእል ይረኣየኒ ኣነ ጥራይ እንታይ እዩ ፅቡቅ ጌርካ ጋይድ ክትገብሮ ኣለካ ኣድቨርታይዝ ክትገብሮ ኣለካ ምቹእ ምዃኑ እቶም ኣብኡ ከይዶም ዝዕወቱ ዘለዉ ድማ ከም ሮል ሞዴል ክመፅእ ክኽእልሎም ድሕሪኡ ትረስት ሚ ኩሉ ሰብ ለታይ ቦርሳኺ ሒዝክ ድያ ለታይ ንዕናይ ንዓዲ ድያ ገለ ትብል ደርፍላ ንዓ ጌርካ ኩሉ ሰብ ክጓየ እዩ እዚ ከዓ ክብፃሕ ዝኽእል እዩ ኣብ ከምኡ መድረክ በፂና ኣለና ዛኪ ፅቡቅ ጌርካ ኣሳስራ ምናልባት ጌርና ንውድእ ሕራይ ደጊመ ንኩልኩም የመስግነኩም ከምኡ ነቶም መስመር ዝከታተሉና ዘለዉ ነዊሕ ሰዓታት ከድና ዳርጋ 3 ሰዓት ቀሪቡ ድዩ ሓሊፉም ሕጂ እንታይ ክብል ደላ ኣነ ሓንቲ እዚ ናይ ኣብይ ኣካይዳ ንዓና ይጠቕመና እምበር ኣይጎዳእናን ምክንያቱ ህዝብ መራሕ ሓደ ዓርካ ያለው እንታይ ይብለኒ ህዝብታት ንመራሒኦም እዮም ዝመፅሉ ሕጂ ኣብይ እንታይ ድግስጉስ ዘሎ ንሕና 130 ሚልዮን ኢና ቁጠባና ከምዚ እዩ ከምዚ ንሕና ባሕሪ ግን የብልናን ኤርትራ ግን ንእሽቶ ክልተ ወደብ ኣለዋ ስለዚ ከይድና ንዝመት ሓንቲ ንውሰድ እዚኣ ሕጂ ነቲ ታራ ህዝቢ እንታይ ይብሎም ዘሎ ኣነ 9 ቆልዑት ኣለውኒ ማኪና የብለይን ድኳን የብለይን ገለ የብለይን ኣብታ ጎረቤተይ ግን ሰብኣይን ሰበይትን ክልተ ቆልዑት ኣለዎም ሓንቲ ማኪና ኣላቶም ሓንቲ ብሽክለታ ኣላቶም ሓንቲ ፈረስ ኣላቶም ነቲ ህዝቢ ሕጂ እንታይ ይብሎ ዘሎ ተደይብልካ ካብቶም ዘለዎም ጎረባብታ መንዝዕ እዚኣ እዩ ዝብሎም ህዝብታት ሃገራት እኩብ ናይ ሕብረተሰብ ናይ ውልቀ ሰባት እዮም ኣነን ጆርጆን ሕጂ ሓደ መዓልቲ ንጆርጆ ድሕሪ ገለን ስራሕ ተባሂልና ጠሊመ ፈልጥ ኮይኑ ናብዛ ናይ ትግራይ ትብሎ ኣሎ ካልኣይ ግዜ በል እንዳ ሻሂ ከፊትና ነና ሕጂ ከዓ በል ናዕበል እንዳ ቤት ምግቢ ንፈተ ኢለዮ ዋላ ተኸፈተ ምስ ማለት እምነት ብኣዋጅ ኣይኮነን ዝመፅእ እምነት ባዕልካ ክትሃንፆ ኣብ ነዊሕ ግዜ ካ ትሃንፆ ስለዚ እንድሕሪ ዝተመዝገበ ኣለካ ብሓንጎልካ ዋላ መንግስቲ መፅኡ ኦይ ካብ ሕጂ ንንዮ ንእመኖ ዋትና እዮም ገለ ተበልዐ ከምዛ ትብሎ ዘምስኹም እየ ማለት ቀስ ኢልካ እዩ ዝወፅእ እቲ እምነት ብስራሕ እዩ ዝመፅእ ነቲ እምነት ጠልም ዘሎ ከዓ ዕዳ እዩ ሕጂ ንብል ኣለና እኮ ከምዚ ከመይ ጌርና ንኣምኖ ምብል ዝረኾነ ሰብ ስለዚ ሕጂ ዕዳ እዩ ነቲ ንዕኦም ዋላ ብሕጂ ንዝመፅእ ነቲ ወለዶታት ዋላ እዚ ናይ ኣብይ እንድሕር ርኢናዮ ንዕኦም ዕዳ ንህዝቢ ኢትዮጵያ ዕዳ ንዓና ኣድቫንቴጅ ክሳራ ይብልና ኢትዮጵያ ፈሪሳ ንንሕዶም ክባልዑ እዮም ሕጂ እዚ ዝኸድዎ ዘሎ ሃብታም ድኻን ሃብታም እዚዑ ካብ ጎረቤትካ እንዳመንዛዕካ ንበር እዩ ዘሎ ተረዲኩም ስለዚ እዚኣ ክብል ደሊ ሓንቲ ካልኣይቲ ኣሕዋት ኢና ትበሃል ከዓ መዓስ እያ መፅእ ኣሕዋት ትበሃል ንኣብነት እዚ ሕጂ ዝፅምዶ ዝበሃል ዘሎ ኤርትራ ኣብ ዝለዓለ ቅርዚ ብዘላትሉ እዋን እያ ንዕበሉ ፅምዶ ንግበር ንተዓራቕ ዛ ዓይነቱ ዝመፅእ ዘሎ እምበር ምስ ደኸምና ኣይኮን ብዘበንቲ ብናይ ትግራይ ሳይድ ክረአ ከሎ ግን እዚ ሕማቅ ክወርደና ክንእገድ ገለ ከሉና ኣሕዋት ኢና ይበሉና
حجي بزيام استخبابو بزين الحرف 4 عامات يوم حواتنا خمزدو مسي الصخمان كم زبولكم نتيب كبسادلو نعون بزن مع إلهم قال أنا أم بحاجة عادي مالسي ناي إرتراسي ودي كل قرن إرترانير أبزخد كيفا حنت من أختي أنيراتو صخانة النتبل كل خواجة خفيف لأنه كل خام ما عرف بصح إرترا مالك تجيب من التعب أمجرش أقول لك أقول دلي جورجيا كل جزء زمز أنا تبلا زفوت وخاصة بزعبا إنفست خنقبر أو حتى نحسب نزل خنقبر كأني حدا وعلى يقبر اللي يزدف مخنياسو كم سيمبوزيوم مثلا وعلى تتغيرو جورجيا نات ورات حزمت حدا خب أمريكانات حزمت حدا خب قالوا أنا عددلو كل سنة ناتو نديش حسب مسقرة إيو تي سلزمت سلازي أبتار ست بلاد لها دحرجها أنت حتى كمسلك جورجيا حوي ني ميديا زملكت كاني كوم سيمبوزيوم تزقبك فقط على بجحة مخنياتو إذا كنت لنا جزء ጋዜጠኝነት ሰብ ተማሂሩ ይዛቱ ተማሂሩ ተሞክሩ መጽሐፋን ቢቡ መርመራ ሓሊፉ ገለ እዩ ጋዜጠኛ ሒዙ ሚክሮፎን ዝዛረብ ሎሚ ግን 3-4 ባተን ዝተጠቅም ዩቱብ ኣለካ እንታይ ድሕሪ ባይታኻ እንታይ ፍልጠትካ እንታይ ደረጃኻ ብዘይገድስ ትዛረብ ሰብ ደስታ ይልዎ ሰው ይሰማዕ ሕጂ እቲ ቀጥዕታት እቲ ክግበር ዝግብኦ ክግበር ዘይግብኦ ኣይፈልጦን እዩ ሰብ ብዙሕ ኣሎ ዘይፈልጦ ኩሉ ሰብ ኣይኮን ክንብል ኣለዎ ስለዚ እንድሕሪ ንሜድያ ዝምልከት هاجرات كانوا بدرون يكون عند فرصة زلوا بميسايلات يكونان انت هذا حنقول ان فريس كاين حدثت ناب حشيش توصل تدخل كم تزبلود نبره ناب زي قبرس الدماونت حتيرو تي هاجراونت كحصه بخل كل حدقات تقودك سلازي اذا كمان عدلنياتات ينازو ابدق زلنا ميليان نتفسي بزح حما يتريلوني هاد سبتي درجه على لوي دما تعودتات استفعل نيش حيزلهم بر كمتي كونو زغبوح ما نجر አይጋጠምን ነዚ ግን ዝምእዝኖ የድልዮ ምሻለካ በጣም ብዙሕ ነገራት ይዝጎደል አውሽተ ዓድዋላ እቲ ማለት እዚ ፐብሊክ እንዲሁ ኣነተናተ ርእቶ ይኮማንክ ሕማ ኣይኮነን ወላቲ ኣብ ኤሪቲቪ ዝቐርብ መደባት ኣብኡን ብዙሕ ምሻለካ ኣብ ሚድያ ዓለም እንድሕራልካ ወይ ድማ ብዛዕባ ቁርብ እንድሕሪ ኣፅኒዕካ ብዙሕ እዚ ዘይበሃል ጉድለታት ይድረዓካ እሳቶም ዝከኣሎም ገብርሎ ኣይኖ እና ኣሶ ይኮን ክንደሎ ግን እንድሕሪ ዋዕላታት ተገይሩ እንድሕሪ ሰብነ ንእሽቱ ናቱ ኢንፑት እንድሕር ገይሩ እንድሕር ናቱ እታው ገይሩ ዝበለፀ ውፅኢት ክመፅእ ስለ ዝኽእል ንሜድያ ዝመልከት ምክንያቱ ሜድያ ሓደገኛ እዩ ውዒሉ ሓዲሩ ከዓ ከም ዝበልካ ጆርጆ ኢንተርኔት ክኽፈት ይኮፍታዲ ኢንተርኔት ምስ ተኸፍተ እዘን ብልጭ ዝብላ ዘለዋ ንሪአን ኣለና ብዛዕባ ወዲ ምስ ወዲ ጓል ምስ ጓል ዶ ዝተፈላለዩ ዓይነት ብዙሕ ሕማቅ ነገራት ንሰምዕን ንሪአን ኣለና እዚ ሕጂ ኣብቲ ዓዲ እቲ ቅጥዒ ናይቲ ሜድያ ከይተሓዘ ከሎ እቲ ዓዲ እንድሕር ተፈንዩ እሞ ከዓኒ ኮነ ኢሎም ገንዘብ ኣፍሲሶም ዝሰርሑ ኣሎ ሓደ ሰብ ኣሎ ቃሕ ዝበሎ ኣብነ ጆርጆ ዝኽእል የብሉን በዚ ኣይከይድ በዚ ኣይትከድ ዝብሎ የብሉም ካልኦት ግን ከምኡ ተባሂሎም ክመፁን ሰልጢኖም መሳርሕታት ተዋሂብዎም ገለገለ ሕጂ ነዚ እንድሕሪ ደያማ እዚንካዮ እዚ ሕጂ ተበግሶ ወሲዶም ጥርንፍ ኢሎም ዝኸድዎ ዘለዉ ቁርብ እንድሕሪ ዘይተሰሪሕሉ ዝኾነ ቅርፂ ተደሒዙ ሓደገኛ ክኾን ይኽእል ካብ ሚሳይል ካብ ወራር ናይ ኣብይ ንላዕሊ ኣብ ገዝኦም ኮይኖም ብኮምፒተር ኣብ ቴሌፎንና ሕማቅ መርዚ መዓልቲ እንዳሰደዱ ንየማን ክንከይድ ዝግባአና ንፀጋም ክወስዱና ስለዚ እዚኣ ነግሪ መንገድኻ ክትግስግሰላ ሓተካ ጆርጅ ሓወይ የቐኒለይ ብሩኽ ምሸት يس زاكي يغنيلنا سلت كله ذهب كحبريتان حسابن كالوت كلهم مسكنا نو ياسو غرز جهير ساميل مدهاني كالوت ابز زنبركم لعلو كله سانا ننوح ساعات طويل كنت كاتلونا زلون بلبنا مسكن انت تناي ميديا انتايو تزبلت مسيلك زاكي اكن دي نت ميديا كنترول مقبار حزبنا كنك حلو حزبنا ستاندرد نايتن السوز قبل حبريتا كديب كخلالو حماق حبريتا كاب قنوع ناي مماي مميخا مفلات أقدر سنة اللو نميديا خنو قاصرين خلينا we live in an age of من everybody تلفون تسكيمي زخيزلو اتي entertainment limit يبلون سلازي اتازبلت كن صرح الله زلنا حزبنا نقحيو تراش زخونه زربا بوتو كأمتك خلالو كابي صبح حبريتا تركب كسحق تدلي كابي تقيد نفسنا بوتاتات معكنا خقبرلو خلالو اجي انا بزوج زي مثلا زينا يتنقغي اندحري زي تجبط خوينو
يدنقي بقى هذا ما عاد تدنقي له جزيلا مكز عند حري على البيت نعايز نترن نجار تدي رغيبة كم حلالفو يسكفني قال نجار سكر بالك خلالنا أتليس أبقله ويب سايت دي أبقله نجار منزل بوتاع كرك خلاله انتهينا مالتيو أبزبنا بروباغندا نكويناتن بزح جبتون زدي كنا قالي ولا يفلت حق انه تكون كم زي كلجن عدلاينة علوي مورال له حزب خاصه قدس كسب زغونه دما اقداسي مخنياتو تم بنصارنا زلو كاب حكي شحات كيلومتر ريقوم زدلي ويم تقبروا حجز بحال يلن ناي زخونه يكون ناي سب يكون ناي املاح حجز خطولي يكون نفط بروباغندا ناتو لاي وز زخونه اجريسيف زخونه غوسغوسي مانصارنا زغبرو زلو تانكس غات بزحات امحرኛ يسمعنينا يحقوس أنا بخمو وأنا أتم تسأل لنا يرتزبنا ده يسمع مخانو حدا كلا يون تزبنا ميديا تودا دارن تدقير نايو نابهم خيديو سازي أفيلم تودا در تنكونا لنا موسيقى تودا در تنكونا لنا أب زينة تودا در تنكونا لنا من تان سينو نابو خيدو مقابر أنا تم كون معناته ناتم تسمع تلقى ناتم ما ينسى يبرز خاقات إذا كرنك مستوى السنة عمتات نايم حرنيا تراي فيلم زري بقى كم زمع بالة تقصيرو نايم حرنيا رياليتي شو زري نايم حرنيا زينا زري بزو ينيرو تانكس كاد لو مز تغيروا خيني سمعني إيرتراوي أبناتو فتراونت كم إيرتراو فتراوي يلن تحديد كم مسلكم ناي إيرترا درفي كندي زيدقي مملو بمحرنيا كل يتم عبيتنا تو نايم حرنيا درفي كندي زيدق جنب إيرترا إيرترا مقولوا لهم نيركابت بزح خدك ما إيرترا يمكن حدش كفترو يمسعرو بيك كومبلمنت كنا بامي قبازي ابي إثيوبيا جن نا إيرترا بحق إيرترا سلازي تحزوم ناي مليونات جنزب كسارا زقبو فيلمتاتنا يسرقوا درفتاتنا يسرقوا انتي كده يسرقوا انا اكو ازنا شنو زربلنا بإيرترا زمتات غير جلوكو كال نغري زي intellectual properties بالزي جبني جن انتايو إيرتراوي مفتار كلتالو تراينتي إيرتراو منفس نحنا خندقفلنا وعدات زبينا نحت عندنا انت ريت دقاقيفنا ناتنا طبب ناتنا حيلي ناتنا منسي كذا خمنا يغليو النابلكو نوح ساعات هذا حسكم يغني لنا انا نزل بروجرام دس النابل النمتي بيكاز بزو نغير كم مهاري خل مخنيات انا بمسمع هذا مهاره بزوانزي ولا كبودكاست كابكله يتسمع زياده سلازي از خار ريل لايف سلازي غورنا عاي كم زي انا تراي كونتريت قبل ده كونس كم مهاره ونعدل سلازي بني ازي دسبلني غزي هيبكم ابزو كفيلكم سايسم سخوم تم كالو دما كابني تخاتلكمنا يغني لنا أبز مصب خاله قطامي يرغبنا ببزلهم نقريهم بروح معلتي نقريهم بروح مشيت نقريهم بروح ليتي نقريهم دما وقعتهم قريب الغوني حنت درفق دليلكم مفانوي تقولنا thank you everybody أكله قطامي دما يرغبنا نابلكم سلامتكم كفتني جك يبا يغني لنا جورجو Yes, thank you everyone. أنا كقول. لا كل جنت قبل كم دل يوم مسلك هاجر كتلمع ويكتف بمهوريا دي تيموراتنا خا كتستغاثوا قروب نايم تأثر بهريات كتريو لعلو كله هي جزا كابنا كاستاي سلالو تأساسيرنا ينزلنا قد يبلكم انتراي كتنا كسالو وتاقمت انبر تأساسيرنا لمسينا لنكنه أبزو بوتات سلازلو ينبر أبزين ويكند خمان مدب يهلونا غوني تساقبر. Okay, غني لهم سلام شت. Okay. Thank you everybody. عفنان كبابان لدي مساوك عفنان كبابان لدي مساوك أخنا فات سلام سمايات يسكر أخنا فات سلام سمايات يبرر دمسنا سلاميو بعودا زنقود قد عفنان كبابان لدي مساوك دمسنا سلاميو بعودا زنقود قد عفنان كبابان لدي مساوك سلام مفاتح ككم حبرو خوحي جدد مأكل سرسي ما يتعلوا وتروز زنب للي كرامات حلفا صر سلام أبلبنا تجنوعو هاي مسلمنا عماد نتاتنا يسافر مزمور سلام نزمر
عفنان كبابان بدي مزوجد أخنا مع السلام سمايات يسكت دمسنا سلاميو بعودا زنقود عفنان كبابان بدي مزوجد دمسنا سلاميو بعودا زنقود عفنان كبابان بدي مزوجد نفاس هلوا حيال شوشوتا سزفرارك ربوي كوربتا سلازي دما يواب كلو أبحبر السلام سنقلق زخلو السلام أبلبنا تجاوبيعو هاي مسدمنا أمات بابنا يسافر مزمور سلام زمر أمات